ደዊልና ኣብ ቤቱ እግዚኣብሔር ይመስገን። ደልዲልና እኳ ደኣ፣ ደልዲልና ደዊልና። ጎይታ ይባረኽ፣ ስሙ ንዘለኣለም ይባረኽ። ሃሌሉያ። ሕጂ ድማ እግዚኣብሔር ይመስገን። ሃሌሉያ። እንተተመለስኩም ኢሉ፣ እግዚኣብሔር ይመስገን። እንተተመለስኩም ጣዕሚ እዛ ምድሪ ክትበልዑ ኢኹም ኢልና እዩ። ሃሌሉያ። እዚ ቃል እዩ፣ ብርግጽ ናቱ ቃል እዩ። እግዚኣብሔር ኣብ ቃል እዩ ዝርከብ። እስኪ ብሓባር ንመለስ። ሃሌሉያ። እስኪ ተመለሱ። እስኪ ካብቲ ክፉእ ተግባራትና ሓሳባትና ንመለስ ሎሚ። ብሓቂ ማለትና ኮይኑ፣ ከምዚ ሩቲን ደይኮነና ክንገብርሲ ወይ ከምዚ ስሩዕ ኣገልግሎት ወይ ከምዚ፣ you know፣ ካብኡ ወፂና ማለትና ኮይኑ ብሓቂ ጎይታ ንዓኻ በዲልናካ ኢና፣ ንምለስ ኣለና። እንሆ ካብቲ ክፉእ ተግባራተይ ይምለስ ኣለኹ። እንሆ ካብቲ ክፉእ ሓሳባተይ ይምለስ ኣለኹ። ብሓቂ ከምቲ ግብርና እንተትኾን ሎሚ ኣይምሃለናን። ኣበይ ምሃለና? ብሓቂ እስኪ ዘክሩ። ኣነ ብዙሕ ግዜ፣ ብዙሕ ግዜ ክንሳሕ ከለኹ ኣዝዩ እዩ ዝገርመኒ። እግዚኣብሔርሲ በቃ ነንመዓልቱ ነንዕለቱስ ዕድል ይህበኒ። Still it's not too late ትብለኒ። በቃ ገና ኣይመሰየን ይብለኒ። ገና እዛ ጓለይ ኣለኪ ግዜ ተመለሲ ጥራይ ይብለኒ። ሃሌሉያ። እሞ ይገርመኒ፣ እግዚኣብሔር ይመስገን። እቲ ምሕረቱ መመሊሱ ይገርመኒ፣ መመሊሰ ይድነቕ በቲ ኣምላኽ እዚ። ሃሌሉያ። እስኪ ተመለሱ። ሃሌሉያ። እስኪ ንመለስ ኩላትና። ንመለስ፣ ንመለስ። ግዲ ይብልኩም ንኩላትና። ኣብ ሓጢኣት ንወድቕ ኢና። ኣብዚ ፐርፌክት እየ ዝብል ሰብ ተደኣ ኣሎ፣ ንሱ ሓሳዊ እዩ። ያዕቆብ ከምኡ ኢሉ ምሽ? ወይ ከዓ እቲ ንርእሱ ዝገትእ ሰብሲ ኣዝዩ ብፁዕ ኢልዎ በቃ። ግና ኣብዚ ኮራፕትድ ዝኾነ ምድሪ፣ ኣብዚ ኮራፕትድ ዝኾነ ስጋ እንዳነበርና ከምኡ ከም ደይንኽእል ስለ ዝፈልጥ ንወዱ ይሂቡና። እንሆ ክሳብታ ኣብዚኣ ዘለናያ ሰዓት ድማ ብንስሓ ክንምለስ ምሉእ ዕድል ሂብና። ዓመት ምሕረት ገይሩልና፣ እግዚኣብሔር ይመስገን። ዓመተ ምሕረት ገይሩልና። ናይ ምሕረት ገና ምሕረት ኣምላኽ ኣይተወድአን። ምሕረቱ ኣይተወድአን ኣሕዋተይ። ምሕረቱ ኣይተወድአን። ምሕረቱ ኣይውዳእን እዩ። ሃሌሉያ። ፍቕሩ ኣይውዳእን እዩ። እንሆ ኢዱ ዘርጊሑ ይጽበየኪ፣ ይጽበየኒ፣ ይጽበየካ ኣሎ። ሃሌሉያ። ተመለስ ጥራይ። ሓንትስ ምምላስ ጥራይ። ሓንትስ ኣብቲ ዘለኻዮ ኢድካ ኣልዕል ጥራይ። ክሕግዘካ እዩ። ክሕግዘኪ እዩ ሓፍተይ። ሃሌሉያ። ሓገዝ ናቱ እዩ ዘንብረካ። ሃሌሉያ። ረድኤት ናቱ ጥራሕ እዩ። ወላ ሓደ፣ ወላ ሓደ፣ ወላ ሓደ ብሓይሉ ዝብርትዕ ወላ ሓደ የለን። ሃሌሉያ። ሃሌሉያ። ንቕቡእ እግዚኣብሔር ከም ዘድሕኖ ሕጂ ይፈለጥኩ። ብናይ እታ የማነይቲ ሓይሊ ምድሓን ካብ ቅድስቲ ሰማዩ ክምልሰሉ እዩ ይብል ቃል ኣምላኽ። ሃሌሉያ። እግዚኣብሔር ከም ዘድሕኖ ንቕቡእ ንዓይ ንዓኹም እቶም ተቐብኣና ንሕና ኢና። ኣብዚ ምድሪ ቅቡኣት ንሕና ኢና። ብሓቂ ምድሓን ድማ ክህበና እዩ። ሃሌሉያ። ከድሕነና እዩ። ክምሕረና እዩ ብርግጽ። ሓንትስ ንመለስ፣ ንመለስ ኣብ ቅድሚኡ። ብትሕትና ንመለስ፣ ብትሕትና ንመለስ። ሃሌሉያ። በቃ እሱ ናይ እንደገና ኣምላኽ እዩ። እቲ ብድፍረት ዝገበርካዮ፣ ብዘይፍላጥ እውን ዝገበርካዮ፣ እንዳፈለጥካ እንዳተረዳእካ እውን ዝሓጣእካዮ፣ ሕጂ ተመለስ። ሃሌሉያ። እምለስ ኣለኹ ኣቦየ፣ ኣቦየ ምለሰኒ፣ እምለስ ኣለኹ። ሃሌሉያ። ምለሰና ንኹላትና። ሃሌሉያ። ካብ ዝወደቕናዮ ኣተስኣና። ሃሌሉያ። እቲ ዘይምንሳሕና ንድሕሪት መሊሱና። ሃሌሉያ። እቲ ዘይምንሳሕና ክንዓቢ ኣይገበረናን። በቃ ክንዓቢ ዘይከኣልና ዘይምምላስና ጥራሕ እዩ። እንተ ንምለስ፣ እንተ ንምለስ። ሃሌሉያ። ሃሌሉያ። እንተ ተመለስኩም ጣዕሚ እታ ምድሪ ዲኣ ክትበልዑ ኢኹም ኢሉ። ሃሌሉያ። ጥዕና ናትካ እዩ ተተመሊስካ፣ ምክንዋን ናትካ እዩ ተተመሊስካ። ኣብ ኩሉ እቲ ናይ ኣምላኽ ዘበለ ንዓኻ ዝበሎ ናትካ እዩ። ሃሌሉያ። እቲ ናይ ኣቦኻ ዘበለ ናትካ እዩ። ሃሌሉያ። ብሓቂ ድማ ክትዓቢ ነብስና ንሪኣ። እግዚኣብሔር ይመስገን። Thank you God። ሃሌሉያ። ተመስገን ስለቲ ዘይውዳእ ምሕረትካ፣ ስለቲ ኣብ ጸጽባሕ ትበና ሓድሽ ዕድልካ። ተመስገን ጎይታ፣ ስምካ ይባረኽ። የሱሰይ ተማረኽ፣ ተማረኽ፣ ተባረኽ፣ ተባረኽ፣ ተባረኽ። ሃሌሉያ። ተጠቐመልና፣ ንዓኻ ንጠቅም ጌርካ ተጠቐመልና ጌዜ። ከም ንጠቅም። ሃሌሉያ። መተሓላለፊ ክንኮነካ፣ መልእኽትኻ ከነመሓላልፍሲ ጎይታ ምለሰና፣ መሓረና ጎይታ፣ በቲ ዘይውዳእ ምሕረትካ ረኣየና። ምሕረትካ የድልየና ኣሎ። ምሕጻብካ ምጽራይካ ንደሊ ኣለና። እግዚኣብሔር ሆይ ተባረኽ፣ ተባረኽ፣ ተመስገን ጎይታ። ሃሌሉያ። ደው ዘበልካና ኣምላኽ ስምካ ይባረኽ። ስምካ የዕብዮ ኣለኹ ኢየሱሰይ። ኣታ ኣምላኽ ተመስገን፣ ተመስገን፣ ተመስገን። ሃሌሉያ፣ ሃሌሉያ። ኢየሱስ ተመስገን። ሃሌሉያ። እስኪ ተመስገን። ሃሌሉያ። እስኪ ስለ ዝመለሰና ኣመስገን። እቲ ናይ ምንሳሕ ዕድል ዝሃበና ኣምላኽ ኣመስግንዎ። ሃሌሉያ። ተመስገን፣ ተመስገን። ብንስሓ ኣብ ኣጸድካ ክንኣቱ፣ ብንስሓ ገጽካ ክንደሊ ስለ ዝገበርካ፣ ነዚ ስለ ዝገበርካ እዚ መዓልቲ እዚ ስምካ ይባረኽ። እዛ መዓልቲ እዚኣ ብርግጽ ንምምላስና፣ ንምምሓርና፣ ሃሌሉያ፣ በቃ ሙቭ ኦን ክንገብር ስለ ዝሃብካና ዕድል ጎይታ ነመስግነካ። እነሆ በቃ ኢድና ንላዕሊ ክንገብር ስለ ዝረዳእኻና ነመስግነካ። ተመስገን የሱሰይ፣ ተመስገን። ሃሌሉያ፣ ተመስገን። ሃሌሉያ፣ ተባረኽ፣ ኧረ ተባረኽ፣ ተመስገን። ረድኤት ሰብ ከንቱ ኮይኑ ረኺበ፣ እቲ ረድኤትካ ሪኦ፣ ለካስ ረድኤትና ኩሉ ክልወጥ ንሱ ፍጹም ኣይልወጥን እዩ። ኩሉ ክለዋወጥ ንሱ ፍጹም ኣይልወጥን እዩ። ረድኤቱ ንዘለኣለም ይነብር። ሃሌሉያ። ሓገዙ ንዘለኣለም ይነብር። ሃሌሉያ። ለካ እቲ ሓገዝካ ዘለኣለም ይነብር፣ ኩሉ ክልወጥ ፍጹም ኣይልወጥ። ለካ እቲ ምሕረትካ ዘለኣለም ይነብር፣ ኩሉ ክልወጥ ፍጹም ኣይልወጥ። ለካ እቲ ረድኤትካ ዘለኣለም ይነብር፣ ኩሉ ክልወጥ ፍጹም። ሓገዝ ሰብ ከንቱ እዩ ኣሕዋተይ፣ ናይ እግዚኣብሔር ረድኤት ግን ዘለኣለማዊ እዩ። ሃሌሉያ። ለውሃቱ ግን ንዘለኣለም እዩ። ሃሌሉያ። ለካ እቲ ሓገዝካ ዘለኣለም ይነብር፣ ኩሉ ክልወጥ ፍጹም ኣይልወጥ። ለካ እቲ ለውሃትካ ዘለኣለም ይነብር፣ ኩሉ ክልወጥ ፍጹም ኣይልወጥ። እግዚኣብሔር ሓይለይ እዩ፣ እግዚኣብሔር ጸግዐይ እዩ፣ እግዚኣብሔር ከውለይ እዩ፣ እግዚኣብሔር ዕርደይ እዩ። ንሱ ኣምላኸይ፣ ንሱ ንዓይ ህይወተይ፣ ህይወተይ ኢኻ ንስኻ ብለ። ሃሌሉያ። ንስኻ ኣምላኸይ ኢኻ ብለካ ኣለኹ። ሃሌሉያ። ከውለይ፣ ጸግዐይ፣ ዕርደይ፣ መናገፍየይ። ሃሌሉያ፣ ተመስገን። ረድኤት ሰብ ከንቱ ኮይኑ ረኺበዮ፣ እቲ ረድኤትካ ዘለኣለም ርእየዮ። ለካስ ረድኤትካ ብር፣ ለካ እቲ ሓገዝካ ዘለኣለም፣ ለካስ እቲ ለውሃትካ ዘለኣለም ይነብር፣ ኩሉ ክልወጥ ፍጹም ዘይልወጥ። ሃሌሉያ። ፍጹም ዘይለዋወጥ፣ ፍጹም ገጹ ዘይክውል ኣምላኽ፣ ፍጹም ዘይክውለልካ፣ ፍጹም ሎምስ በቃ ዘይብለካ ዘለኣለም። ኦ ማይ ጋድ፣ ዘለኣለም በቃ ለውሃቱ ዘለኣለም፣ ምሕረቱ ዘለኣለም፣ ፍቕሩ ዘለኣለም፣ በቃ ደግነቱ ዘለኣለም፣ ዘለኣለም። ውይ ሃሌሉያ። ኧረ ከመይ ዝበለ ኣምላኽ እዩ። ተመስገን ኣታ ኣምላኽ፣ ተመስገን ኣምላኸይ። ሃሌሉያ። እግዚኣብሔር ፍቕሪ እዩ፣ እግዚኣብሔር ሰናይ እዩ፣ እግዚኣብሔር ፍቕሪ እዩ፣ ለውሃት እዩ፣ ኩሉ እዩ። ሃሌሉያ። ንሱ ንዓይን ንዓኹምን ኣምላኽና እዩ። ንሱ ህይወትና እዩ። ሃሌሉያ። ትርጉም ዝሃባ ንህይወትና ንሱ እዩ። ሃሌሉያ። ረድኤት ሰብ ከንቱ እዩ። ሎሚ ተሓገዘካ፣ ጽባሕ ገጹ ክውለልካ። ሎሚ ተፈተወካ፣ ጽባሕ ጸልኣካ። ሎሚ ሰማይ ስቕለካ፣ ምሸት ባይታ ይዝብጠካ። ሎሚ በቃ ሰብ ከምኡ እዩ። ከምኡ ኢና ንሕና በቃ። የሱስ ኢየሱስ፣ ሃሌሉያ። ኢየሱስ ግን ዘለዓለም፣ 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 ካብ ዘለዓለም ንዘለዓለም ዝነብር፣ ፍቕሩ፣ ምሕረቱ ዘለዓለም፣ ለውሃቱ ዘለዓለም፣ ሓገዙ ዘለዓለም፣ በቃ ኩሉ ግዜ። ሃሌሉያ። ኢየሱስ፣ ንስኻ ንዓይ ኣምላኸይ ኢኻ። ሃሌሉያ። ንስኻ ህይወተይ ኢኻ። ሃሌሉያ። ቀርኒ ምድሓነይ ኣለኒ ዝብሎ ድምክሓሉ። መልክዐይ፣ ጽባቐይ ንስኻ ኢኻ። ሃሌሉያ። ንስኻ ኢኻ። ሃሌሉያ። ኢየሱስ፣ ኢየሱስ፣ ሃሌሉያ። ሃሌሉያ። ረድኤት ሰብ ከንቱ ኮይኑ ረኺበዮ፣ እቲ ረድኤትካ ዘለዓለም ርእየዮ። ለካስ እቲ ረድኤትካ ዘለዓለም ይነብር፣ ኩሉ ክልወጥ ፍጹም ኣይልወጥ። ለካስ ተሓገዝካ እግዚኣብሔር ዕርደዩ፣ እግዚኣብሔር ሓይለዩ፣ እግዚኣብሔር ጸግዐዩ፣ ንሱ ህይወተይ ኢየሱስ። እግዚኣብሔር ፍቕሪ እዩ፣ ሃሌ። ንሱ ምሕረት ባዕሉ እዩ፣ ሃሌ። ንሱ ሰናይ እዩ፣ ሃሌሉያ። እነሆ ሕጂ ድማ እግዚኣብሔር ይመስገን፣ በዛ ሰዓት እዚኣ ነታ ዝሓደግናያ ምድሪ ንዝክር ኣለና። እነሆ ኣቱም ንእግዚኣብሔር እተዘክርዎ ኣይተረስዕዎ ተጻሒፉ እዩ እሞ፣ ሃሌ። ንምድርና ሰላም ክኾነላ፣ ንምድርና ደሓን ክኾነላ ንጽሊ ኣለና። ህዝብና ብምጽንናዕ እግዚኣብሔር ክበጽሖ ንጽሊ ኣለና። ሃገርና ምስዳድ ከብቅዕ ንጽሊ ኣለና። ደም ከብቅዕ ንጽሊ ኣለና። በቃ ጎይታ፣ በቃ በለና፣ በቃ በለና፣ በቃ፣ በቃ በሎ። ሃሌሉያ። ኢድካ ትመለስ ናብ እግዚኣብሔር። ኢድካ እንተ ደኣ መጽያ፣ ኩሉ ነገር ክቕየር እዩ። ናይ ምድርና ነገር ንዓና ነእምሮና ጭንቂ እዩ። ፍጹም እውን ሓንሳብ ሓንሳብ ክርድአካ ኣይክእልን እዩ፣ የጸልለካ እዩ። ንሕና ግን ኩሉ ካብ ዓቕምና ንላዕሊ ስለ ዝኾነ ንዓኻ ኣሕሊፍና ንበካ ኣለና ጎይታ። ንህዝብና ኣሕሊፍና ንበካ ኣለና። ንምድርና ኣሕሊፍና ንበካ ኣለና። በቃ ሽግር ንሽግርሲ፣ በቃ ሽግር ኣብ ርእሲ ሽግር፣ ሽግር፣ በቃ ካልእ ወረ ዘየለ። ጎይታ፣ እዚ ነገር እዚ ንስኻ ትፈልጦ ኢኻ። ኢድካ ኣቱ፣ ኢድካ ኣቱ ምድርና። ስደት የብቅዕ። በቃ ህፃናት ኣብ ምድሮም ተወሊዶም ኣብኡ ይመሃሩ፣ ይዕበዩ። ሃሌሉያ። መንእሰያት ድማ ኣብኡ ይመርዓዉ፣ ይኽበዱ፣ ይውለዱ፣ ሓዳሮም ይግበሩ። ሃሌሉያ። ምንባር ዝኽልክል መንፈስ ሎሚ ንግስጾ ኣለና። ኣይትነብሩን ኢኹም፣ ኣይትነብሩን ኢኹም እንዳበለ ደሳድድ መንፈስ ሎሚ ንግስጾ ኣለና። ኣታ ጎይታ፣ ኣይትነብሩን ኢኹም ዝበለና፣ በቃ ኣይትነብሩን ኢኹም። ማይ ልቺ ኸልኪሉ ድሰጉግ መንፈስ በጌታ በኢየሱስ ክርስቶስ ስም ምንባር ዝኸልክለና ሎሚ በቃ ንቃወሞ ኣለና። ሎሚ ተሰማሚዕና ንቃወሞ ኣለና። ሃሌሉያ። ሰላም ይኹን ኣብ ምድርና። ሰላም ይኹን። ሃሌሉያ። ሎሚ ጣዕማ ክንበልዕ፣ በረኸታ ድማ ክንቋደስ ጎይታ ንደሊ ኣለና። ሃሌሉያ። ንኤርትራ ንባርኽ ኣለና ኣብዚ ኮይና። ሃሌሉያ። ንኤርትራ ነፍቅራ ኢና። ሃሌሉያ። ስለዚ ድማ ንባርኽ ኣለና። ህዝባ ይባረኽ። መበኮርያ ጠንቋሎን ዓጠንትን ግን ንድንክሎ ኣለና። መሰውኢታቶም ነፍርሶ ኣለና። ብሽም የሱስ ክርስቶስ ንስኻ ጥራይ፣ ናትካ ጥራይ ኣብ ኤርትራ ይግዛእ እዩ። ካልእ ኣይመለኽ። ናይ ባዕድ ኣማልኽቲ ኣይመለኹ። እቶም ሰማያትና ደጸልመቱ ኣማልኽቲ፣ ዘለኣለም ክብሪ ድወሰዱ፣ ደም ዝጸገቡ፣ ብሽም የሱስ ክርስቶስ ሎሚ ግን በቃ ካብቲ ነትካ ሓይሊ ዝተለዓለ ሎሚ በቃ እቲ ደበና ይበተን፣ ይበተን ብሽም የሱስ ክርስቶስ ያው ስም። እነሆ ኤርትራ ሰላም ይኹነላ። እነሆ እግዚኣብሔር ኣምላኽ ይመስገን። ኣብኣ ኸለና ድማ ከምቲ ኩሉ ግዜ ንእግዚኣብሔር ነማዕቕቦ ንደቅና ድማ እግዚኣብሔር ይመስገን። ሎሚ ኣብዛ ሰዓት እዚኣ ኣብኡ ክንህቦ ኢና። ሃሌሉያ። ንሱ ሓልፎ ናይ ደቅና ነገር ኣነ ክሓስቦን ክሰምዕ፣ ክርኢ፣ ክሰምዕ፣ ከባቢየይ ክርኢ ከለኹ፣ ናይ መንእሰያት ነገር ክሰምዕ ከለኹ፣ ናይ ደቅና ነገር ብጣዕሚ ከቢድ ጾር ኣለኒ። ኩሉ ግዜ ድማ ንእግዚኣብሔር ጾረይ የራግፎ። ሃሌሉያ። ንምንታይስ ኣነ ስለ ዘይክእሎ፣ ኣነ ክስከሞ ኣይክእልኒ፣ ኣነ ብኡ እንዳሓሰብኩ ክነብር ኣይክእልን እየ፣ ምኽንያቱ ዓቕመይ ድሩት እዩ። ነገር ግን እቲ ናይ ንኽእሎ ዘበለ ኣቱም ጾር ዝኸበደኩም ናባይ ንዑ ኣነ ከዕርፈኩም ኢልና እዩ እሞ ሎሚ ጾርና ሒዝና ናብ ኣምላኽ ክንቀርብ ኢና። ናይ ደቅና ጾር፣ ሃሌሉያ። ናይ ደቅና መጻኢ ጾር፣ ሃሌሉያ። ናይ ደቅና ኣእምሮ ጾር፣ ሃሌሉያ። ናይ ደቅና ነገር ዘበለ ኩሉ ናባኻ ሒዝና ንመጽእ ኣለና ጎይታ። ክትዕርፈና ንደሊ ኣለና ጎይታ። እግዚኣብሔር ኣቦ ንስኻ በዞም ቆልዑ እዚኦም ክትከብር ንጸሊ ኣለና። ሃሌሉያ። እንሆ ካባና መምሃራን ክወፁ፣ ነቢያት ክወፁ፣ መዘምራን ክወፁ ንጽሊ ኣለና። እግዚኣብሔር ኣቦ ንስኻ ተጠቐመሎም። ሃሌሉያ። ኣብ ቤትካ ይንበሩ። ሃሌሉያ። ኣብ ቤትካ ከይወፁ። ሃሌሉያ። እግዚኣብሔር ኣቦ ንሕና በታ ቅንዕቲ መንገዲ ከንሕብሮም ከነርእዮም እሞ ጎይታ እሶም ድማ ክሳብ ዝሽምግሉ ካብኣ ከይእለዩ ንጽሊ ኣለና። እነሆ ርእሲ እምበር ጭራ ከይትገብሮም ንጽሊ ኣለና። ጎይታ ጸለውቲ እምበር ተጸለውቲ ከይኮኑ ንጽሊ ኣለና። እግዚኣብሔር ኣቦዬ ዕድሚኦም ብዝወሰኸ ቁጽሪ ጥዕንኦም ይወስኽ። ሃሌሉያ። ዝረኣዮም ዘበለ ይፍተዎም። ኣብ ቤት ትምህርቶም ሞጎሳም ይኹኑ። ሃሌሉያ። ሞጎስካ ምስኦም ይኹን። በቃ ካብቲ ሞጎስ ዝተላዕለ ሓደ እኳ ከይደፍሮም፣ ሓደ እኳ ከይድህሎም ብሽም የሱስ ክርስቶስ። ኩሉ ዝረኣዮም ዘበለ በቃ ሃሌሉያ። ኣብ ቅድሚኦም ኮንፊደንስ ይስኣኑ። ንዕኦም ከነኣእሳ ዝመጻ መልሓስ ይተዓጸፋ ብሽም የሱስ ክርስቶስ ያው ስም። ደቅና ኣታክ ክገብር ዝመጽእ መንፈስ ብሽም የሱስ ክርስቶስ ያው ስም በቃ ክመክኽ ንጽሊ ኣለና። ንዕኦም ምስ ረኣዩ ክመኩ ንጽሊ ኣለና። ብሽም የሱስ ክርስቶስ ብትምህርቶም ብሉጻት ኣብ ዝኸድዎ ዝረገጽዎ ቦታ ኩሉ ግዜ ጸብለል ክብሉ ንጽሊ ኣለና። እንሆ ርእሲ እምበር ጭራ ከይኮኑ ንጽሊ ኣለና። እንሆ እግዚኣብሔር ኣቦዬ ከምቲ ዳንኤል ኣብ ዳንኤል ዝነበረ ናይ ኤክሰለንስ መንፈስ ብኩሉ ብሉጽ ዝነበረ ኣብ ግዜኡ እሙን ኣብ ኣምላኹ እሙን ኩሉ ግዜ ድማ ደፋር ናይ ሞት ሪስክ ወሲዱ ዝነብር መንእሰይ ኩሉ ብኩሉ ነገሩ ድማ ብሉጽ ዝነበረ። ሃሌሉያ። ሓደ ነገር እኳ ከየፍርሖም ኣብዚ ምድሪ ንሓደ ነገር እኳ ዋጋ ዕዳጋ ከየእትዉኻ ጎይታ ብሽም የሱስ ክርስቶስ ንጽድቂ ዝጨከኑ ክኾኑ እሙናት ዓቂቶት ክኾኑ ንጸሊ ኣለና። እንሆ እግዚኣብሔር ኣቦ ካብ ዘለኣለም ንዘለኣለም ስምካ ይባረኽ። ጎይታናን ኣምላኽ መድሓኒና ንስኻ ኢኻ ጎይታ። ስምካ ንባረኽ ኣለና። ስምካ ንባርኾ ኣለና። እግዚኣብሔር ኣቦ ተመስገን፣ ስለ ውሉድና ተመስገን፣ ስለ ደቅና፣ ስለ ሓዳርና፣ ስለ ኩሉ ነገርና ተመስገን፣ ስለ ኣገልግሎትና ተመስገን፣ ስለ ዝተሪፍ ዘሎ ኣገልግሎት ድማ ተመስገን። ሃሌሉያ። ስምካ ይባረኽ። ሃሌሉያ ኢየሱስ፣ ኢየሱስ። እግዚኣብሔር ቃል ከምዚ ይብል፣ እግዚኣብሔር ይመስገን። እቲ ሕያዋይ ጓሳ ኣነ እየ፣ እቲ ሕያዋይ ጓሳ ህይወቱ በጃ ኣባጊዕ የሕልፋ። እግዚኣብሔር ይመስገን። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸዓ እለልየን፣ ንሳተን እውን ይሰምዓኒ። ኣነ ኸዓ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። እግዚኣብሔር ይመስገን። ካብ ኢደይ እንታይ ዝገብረ የለን? ዝምንዝዐን የለን። እግዚኣብሔር ኣምላኽ ይመስገን። ሃሌሉያ። እተን ኣባጊዐይ ግና ድምፀይ ይሰምዓ፣ ኣነ ኸዓ እለልየን፣ ንሳተን እውን ይሰምዓኒ። ኣነ ኸዓ ህይወት ዘለኣለም እህበን፣ ንዘለኣለም ድማ ኣይጠፍኣን እየን፣ ካብ ኢደይ እውን ዝምንዝዐን የልቦን። እግዚኣብሔር ይመስገን። ሃሌሉያ። ኢየሱስ ክርስቶስ ሕያዋይ ጓሳና እዩ። እግዚኣብሔር ኣምላኽ ይመስገን። ሃሌሉያ። ጨካን ጓሳ ዘይኮነስ እንታይ ደኣ? ሕያዋይ ጓሳ። ሃሌሉያ። ናብ ንዓርፈሉ ማይ ዝመርሐና፣ ናብቲ ክንበልዐሉ ዝግበአና ለሰ ዝመርሐና እግዚኣብሔር ንሱ ሕያዋይ ጓሳ ኢየሱስ። እግዚኣብሔር ይመስገን። ሃሌሉያ። ሃሌሉያ። ኦ ኢየሱስ፣ ኢየሱስ። ማዕበሉን አልፌዋለሁ፣ ኣንቲ ክንገረኹን፣ ኣንቲ ክንገረኹን፣ ክንገረኹን። ለቡንም ኣልፌዋለሁ፣ ኣልፌ ለበጎኹን፣ ኣልፌ ለበጎኹን፣ ኣልፌ ለበጎኹን። እበሉን ኣልፌዋለሁ፣ ኣንቲ ክንገረኹን፣ ኣንቲ ክንገረኹን፣ ኣንቲ ክንገረኹን። እቡንም ኣልፌዋለሁ፣ ኣልፌ ለበጎኹን፣ ኣልፌ ለበጎኹን፣ ኣልፌ ለበጎኹን። እበሉን ኣልፌዋለሁ፣ ኣንቲ ክንገረኹን፣ ኣንቲ ክንገረኹን፣ ኣንቲ ክንገረኹን። ወጀቡንም ኣልፌዋለሁ፣ ኣልፌ ለበጎኹን፣ ኣልፌ ለበጎኹን፣ ኣልፌ ለበጎኹን። ሃሌሉያ፣ ሃሌሉያ። ዮሴፍ ኣሕዋቱ ክሸጥዎ ከለዉ ናብ ግብፂ ሲ ንሳቶም ንሕማቕ እዮም ሓሲቦም፣ ንክፋእ እዮም ሓሲቦም፣ ንሞት እዮም ሓሲቦም። እግዚኣብሔር ኣምላኽ ይመስገን። ኣምላኽ ግን ንጽቡቕ ከም ዝኾነ እግዚኣብሔር ይመስገን። ህዝቡ ካብ ጥሜት ብኡ ክድሕን ከም ዝግባእ እግዚኣብሔር ኣምላኽ ይመስገን። ሃሌሉያ። ዮሴፍ ናብ ግብፂ እንተዘይወርድ ነይሩ ሲ እተን 7 ዓመት ዝመጻ ናይ ጥሜት ኣይምተፈልጣን ነይረን። ሰብ ድማ ብምንታይ መሃለቐ ነይሩ? ብጥሜት መሃለቐ ነይሩ። እግዚኣብሔር ኣምላኽ ይመስገን። ሃሌሉያ። ስለዚ እግዚኣብሔር ዝሓስቦ ንጽቡቕ ነገር እዩ። ኣሕዋቱ ግን ንምንታይ ሓሲቦሞ? እግዚኣብሔር ኣምላኽ ይመስገን። ንሕማቕ፣ ንሞት፣ ንጥፍኣት እዮም ሓሲቦም። እግዚኣብሔር ኣምላኽ ይመስገን። ቀቅድሚኹም ክሓልፍ ዝገበረኒስ እግዚኣብሔር ንጽቡቕኩም እዩ። እግዚኣብሔር ኣምላኽ ይመስገን። እቶም ኣሕዋቱ እግዚኣብሔር ኣምላኽ ይመስገን። ስለዚ ኣሕዋቱ ምስ ሰንበዱ፣ ንሱ ምዃኑ ምስ ለለይዎ ሰንቢዶም እዮም። ዝቐትሎም መሲልዎም ማለት እዩ። ኣምላኽ ግን እግዚኣብሔር ኣምላኽ ይመስገን ብጥበቡ ገይሩ ከም ገይርዎ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ ኢየሱስ፣ ኢየሱስ። እበሉን ኣልፌዋለሁ፣ ኣንቲ ክንገረኹን፣ ኣንቲ ክንገረኹን፣ ኣንቲ ክንገረኹን። ወጀቡንም፣ ወጀቡንም ኣልፌዋለሁ፣ ኣልፌ ለበጎኹን፣ ኣልፌ ለበጎኹን፣ ኣልፌ ለበጎኹን። ኦ ኢየሱስ፣ ሃሌሉያ። ሕያዋይ ጓሳና ኢየሱስ በዓል ናዝሬት፣ ስለ ኩሉ ዓለም ኢልካ ኣብ መስቀል ዝተሸንከርካ ክርስቶስ ወዲ ኣምላኽ፣ ንህዝብኻ እግዚኣብሔር ካብ ጥፍኣት ክትብጀዎ ኣብ መስቀል ስለ ዝተሸንከርካ ክርስቶስ፣ ናብ መጓሰኻ ከተእትወና እግዚኣብሔር፣ ምስጢሩ እቲ መስቀል ስለ ዝኾነ እግዚኣብሔር፣ ምስጢር ንሕና ናብ መጓሰ ኣምላኽ ምእታውናሲ ክርስቶስ ኣብ መስቀል ዝተሸንከረልና እግዚኣብሔር ኣምላኽ ይመስገን። ሃሌሉያ። ንሱ ኣብ መስቀል እንተዘይውዕል ነይሩሲ፣ ኣብ መስቀል እንተዘይሽንከር ነይሩስ፣ ኣብ ካልእ መጓሰ መሃልና ነርና፣ ኣብቲ ሓደ መጓሰ። ሃሌሉያ። ክርስቶስ ወዲ ኣምላኽ ሕያዋይ ጓሳ ኣብ መስቀል ብምሽንካሩ፣ ኣብቲ ንሓጥኣን ጥራይ ዝኾነ ርጉም ዝስቀለሉ ዕንጨይቲ ስለ ዝተሰቕለ፣ መርገም ኮይኑ ስለ ዝተሰቕለ እግዚኣብሔር ኣምላኽ ይመስገን። ሃሌሉያ። መርገምናን ኩሉ ነገርናን ኩሉ ወሲዱ እግዚኣብሔር ኣምላኽ ይመስገን። ብጽድቂ ክንመላለስ ኣኽኢሉና ኣሎ። እግዚኣብሔር ኣምላኽ ይመስገን። ሳላ ክርስቶስ ወዲ ኣምላኽ፣ ሳላ ሕያዋይ ጓሳ እግዚኣብሔር ኣምላኽ ይመስገን። ኧረ ብከመይ ዝበለ ዕጫ እዩ በጺሑና እግዚኣብሔር ኣምላኽ ይመስገን። ኣብ ባህ ዝብል ዕጫ በጺሕና፣ ጽቡቕ ርስቲ መጺእኒ ኢሉ ዳዊት፣ እግዚኣብሔር ኣምላኽ ይመስገን። ሃሌሉያ። ኣብ መጓሰ ኣምላኽ ክንመላለስ እግዚኣብሔር ኣምላኽ ይመስገን። ኣብ ትሕቲ መጓሰ ክንመላለስ እግዚኣብሔር ኣምላኽ ይመስገን። ኦ ኢየሱስ። ሕያዋይ ጓሳ ኣነ እየ፣ ንበግዐይ ይፈልጠን፣ እተን በግዐይ እውን እንታይ ይገብራኒ? ይፈልጣኒ ይብል። እግዚኣብሔር ኣምላኽ ይመስገን። ካልእ ጓና ዝኾነ እንተ ደኣ ጸዊዕወንሲ፣ ድምፂ ጓሳአን ስለ ዘይኮነ ኣይከደኡን እየን። የሱስ እንተ ደኣ ጸዊዑ ግን እግዚኣብሔር ኣምላኽ ይመስገን፣ ድምፂ ጓሳአን ይፈልጣ እየን። እሱ ድማ ይፈልጠን። እግዚኣብሔር ኣምላኽ ይመስገን። ሃሌሉያ። ድምፂ ካልእ እንተ ደኣ ሰሚዐን ይጓልባ። ሃሌሉያ። ብሓቂ ዘሐጉስ ዕጫ እዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን። ልብኻ ዘቕስነካ፣ ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ፣ ይነብር ኣለኹ ከም ዋልታ ብጸግኡ፣ ብጸግኡ ተኸቢበ። ብሓቂ ዘሐጉስ ዕጫ እዩ። መን ክጓስየካ? ኢየሱስ ክጓስየካ፣ ከም የሱስ ዝበለ ኣይርከብን። ልብኻ ዘቕስነካ፣ ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ፣ ውሑስ መጸግዒ ረኺበ፣ ይነብር ኣለኹ ከም ዋልታ ብጸግኡ ተኸቢበ። ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ጓሳ ኢየሱስ፣ ሕያዋይ ጓሳ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ፣ ሕያዋይ ኣቦ ኢየሱስ፣ ሕያዋይ ኣቦ። ለውሃቱ ካብ ህይወት ይበልጽ፣ ኩል ግዜ ዝርሕርን ዝተበጀዎ ህዝቢ፣ ንዝተበጀዎ ህዝቡ ብምሕረት ዝመርሕ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ የለን። ለውሃቱ ካብ ህይወት ይበልጽ፣ ኩል ግዜ ዝርሕርሕ ንዝተበጀዎ ህዝቢ፣ ንዝተበጀዎ ህዝቢ ብምሕረት ዝመርሕ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ ኢየሱስ የለን፣ ከም ጎይታ ኢየሱስ የለን። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናይ ዝደሊ ካብ ኩሉ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ሰናይ ዝደሊ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናየ ዝደሊ ካብ ክፉእ ዝሕልወኒ፣ ስሙ ኤል ሻዳይ እዩ፣ እቲ ናይ ህይወተይ መድሓኒ። ኣባታዊ ፍቕሩ ፈጺሙ ዘይጥዕም፣ ከም ኣደ ንውሉድ ገይሩ እዩ ዘሕንቅቕ። ተዓዲለ ውሉድ ኣምላኽ ምዃን፣ ዘለኒ ኩሉ ባዕሉ ዝሓለለይ። ተዓዲለ ውሉድ ኣምላኽ ምዃን፣ ዘለኒ ኩሉ ባዕሉ ይሓለለይ። ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ ንልቢ ዝመርሕ። ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ተዓዲለ ውሉድ ኣምላኽ ምዃነይ፣ ዘለኒ ኩሉ ባዕሉ ይሓለለይ። ተዓዲለ ካህን ኣምላኽ ምዃነይ፣ ዘለኒ ኩሉ ባዕሉ ይሓለለይ። ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮ፣ ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ተዓዲለ ውሉድ ኣምላኽ ምዃነይ፣ ዘለኒ ኩሉ ባዕሉ ይሓለለይ። ተዓዲለ ውሉድ ኣምላኽ ምዃነይ፣ ዘለኒ ኩሉ ባዕሉ ይሓለለይ። ሃሌሉያ። ኦ ኢየሱስ፣ ሃሌሉያ። ብሓቂ ዘሐጉስ ዕጫ እዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስነካ። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺቡ ይነብር፣ ይነብር ኣለኹ ከም ዋልታ ብጸግዒ። ብሓቂ እስከ ብሓቂ ዘሐጉስ ዕጫ እዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስን። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ ይነብር፣ ይነብር ኣለኹ ከም ዋልታ ብጸግዒ። እስከ ብሓቂ ዘሐጉስ፣ ብሓቂ ዘሐጉስ ዕጫ እዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስን። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ይነብር ኣለኹ፣ ይነብር ኣለኹ ከም ዋልታ ብጸግዒ። ብሓቂ፣ ብሓቂ ዘሐጉስ ዕጫ እዩ ኢየሱስ ክጓስየካ፣ ከም የሱስ ዝበለ ኣይርከብን ልብኻ ዘቕስን። ኣብ ትሕቲ ጽላል ናይ ኣኽናፉ ውሑስ መጸግዒ ረኺበ። ይነብር ኣለኹ። ይነብር ኣለኹ ከም ዋልታ ብጸግዒ። ስለዚ ሕያዋይ ጓሳ። ሕያዋይ ጓሳ፣ ኢየሱስ ሕያዋይ ጓሳ። ሕያዋይ ጓሳ፣ ኢየሱስ ሕያዋይ ጓሳ። ሕያዋይ ኣቦ። ሕያዋይ ኣቦ፣ ኢየሱስ ሕያዋይ ኣቦ። ሕያዋይ ኣቦ፣ ኢየሱስ ሕያዋይ። ሕያዋይ ጓሳ። ሕያዋይ ጓሳ፣ ኢየሱስ ሕያዋይ ጓሳ። ሕያዋይ ጓሳ፣ ኢየሱስ ሕያዋይ። ሕያዋይ ኣቦ። ሕያዋይ ኣቦ፣ ኢየሱስ ሕያዋይ ኣቦ። ሕያዋይ ኣቦ፣ ኢየሱስ ሕያዋይ። ስለዚ ለውሃቱ። ለውሃቱ ካብ ህይወት ይበልጽ፣ ኩል ግዜ ዝርሕርሕ። ዝተበጀዎ። ዝተበጀዎ ህዝቢ ብምሕረት ዝመርሕ። ከም እግዚኣብሔር። ከም እግዚኣብሔር የለን። ከም እግዚኣብሔር። ከም ጎይታ። ከም ጎይታ የሱስ የለን። ከም ጎይታ የሱስ። ከም እግዚኣብሔር። ከም እግዚኣብሔር የለን። ሃሌሉያ። ከም እግዚኣብሔር። ከም ጎይታ ኢየሱስ። ከም ጎይታ የሱስ የለን። ከም ጎይታ ከም እግዚኣብሔር የለን እወ። ከም እግዚኣብሔር የለን። ከም እግዚኣብሔር፣ ከም ጎይታ ኢየሱስ። ከም ጎይታ የሱስ የለን። ከም ጎይታ የሱስ የለን። ሃሌሉያ። ምእታወይ ምውጻእይ ብደቂቕ ወትሩ'ዩ ዝከታተለኒ፣ ካብ መፈንጠራ ጸላኢ ብስሙ ይባልሃኒ። ሰንደቕ ዕላምኡ ኣብ ልዕለይ፣ ዘለኣለም ፍቕሪ'ዩ ኣምላኸይ፣ ዘይታገስ ሓላዊ'ዩ፣ ብዙሕ'ዩ ዝጥንቀቕ። እስኪ ምእታወይ፣ ምእታወይ ምውጻእይ ብደቂቕ ወትሩ'ዩ ዝከታተለኒ፣ ካብ መፈንጠራ ጸላኢ ብስሙ ሰንደቕ ዕላምኡ፣ ሰንደቕ ዕላምኡ ኣብ ልዕለይ፣ ዘለኣለም፣ ዘለኣለም ፍቕሪ'ዩ ኣምላኸይ፣ ዘይታገስ፣ ዘይታገስ ሓላዊ'ዩ፣ ብዙሕ'ዩ። እስከ ምእታወይ፣ ምእታወይ ምውጻእይ ብደቂቕ ወትሩ'ዩ ዝከታተለኒ፣ ካብ መፈንጠራ ጸላኢ ብስሙ ይባል። ሰንደቕ ዕላምኡ፣ ሰንደቕ ዕላምኡ ኣብ ዘለኣለም፣ ዘለኣለም ፍቕሪ'ዩ ዘይታገስ፣ ዘይታገስ ሓላዊ'ዩ፣ ብዙሕ'ዩ። ስለዚ ሕያዋይ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ፣ እስከ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ ጓሳ፣ ሕያዋይ ጓሳ፣ ኢየሱስ ሕያዋይ፣ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ ኣቦ፣ ሕያዋይ ኣቦ፣ ኢየሱስ ሕያዋይ። ለውሃቱ ካብ ህይወት ይበልጽ፣ ለውሃቱ ካብ ህይወት ይበልጽ፣ ኩል ግዜ ዝርሕርሕ፣ ዝተበጀዎ ህዝቢ ብምሕረት ዝመርሕ። ከም እግዚኣብሔር፣ ከም እግዚኣብሔር የለን፣ ከም እግዚኣብሔር የለን፣ ከም ጎይታ የሱስ የለን፣ ከም ጎይታ የሱስ። ከም እግዚኣብሔር የለን እወ፣ ከም እግዚኣብሔር የለን፣ ከም እግዚኣብሔር፣ ከም ጎይታ ኢየሱስ፣ ከም ጎይታ የሱስ የለን፣ ከም ጎይታ የሱስ። ከም እግዚኣብሔር የለን እወ፣ ከም እግዚኣብሔር የለን፣ ከም ከም ጎይታ ኢየሱስ፣ ከም ጎይታ የሱስ የለን፣ ከም ጎይታ የሱስ የለን። ኣንጊሁ ጸጋ የጽግበኒ፣ ኣብ ልሙዕ ሸኻ የውዕለኒ፣ ጉስነቱ ኣዝዩ ምቹእ እዩ፣ ፈትየዮ ስለ ዝፈትወኒ። ከይተበገሱ፣ ከይተበገሱ ጸላእተይ፣ ይብሎም ኣይትተንኩዩለይ። ብኣይ ዝመጾ ይፈቱን እዩ፣ ይበቀል እዩ ኣንጊሁ፣ ኣንጊሁ ጸጋ የጽግበኒ። ኣብ ልቢ ሸኻዮ ጉስነቱ፣ ጉስነቱ ኣዝዩ ምቹእ፣ ፈትየዮ፣ ፈትየዮ ስለ ከይተበገሱ፣ ከይተበገሱ ይብሎም፣ ይብሎም፣ ይብሎም ብኣይ ዝመጾ፣ ብኣይ ዝመጾ ይፈቱን እዩ፣ ይበቀል። ስለዚ ብሓጎስ፣ ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸይ ንስኻ፣ ብዘይ ንስኻስ፣ ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። እስኪ ብሓጎስ፣ ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸይ ወ፣ ጎይታዬ ኣምላኸይ ንስኻ ኢኻ። ብዘይ ንስኻስ ወ፣ ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ወ፣ ናብ ዝዓርፈሉ ማይ ህይወት ዝመርሓኒ። ብሓጎስ፣ ብሓጎስ፣ ብሓጎስ ክግዛእካ ከምልኸካ፣ ጎይታዬ ኣምላኸይ፣ ጎይታዬ ኣምላኸይ ንስኻ፣ ብዘይ ንስኻስ፣ ብዘይ ንስኻስ መን ኣሎኒ ዝጓስየኒ? ናብ ዝዓርፈሉ ማይ ህይወት ዝመርሓኒ። ኣሎኒ ኣብ ስለይ ዝሓሊ፣ ኣሎኒ ኣብ ዘመነይ ዝባርኽ፣ ኣሎኒ ኣብ ዋልታ ዝኾነኒ፣ ኣሎኒ ኣብ ውሉደይ ዝብለኒ፣ ሰናየይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤልሻዳይ እዩ፣ እቲ ናይ ህይወተይ መድሓኒ። ሰናየይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤልሻዳይ እዩ፣ እቲ ናይ ህይወተይ ሰናየይ ዝደሊ ወ፣ ሰናየይ ዝደሊ፣ ካብ ክፉእ ዝሕልወኒ፣ ስሙ ኤልሻዳይ እዩ፣ እቲ ናይ ህይወተይ መድሓኒ። ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ ልበይ። ኣነስ የፍቅሮ፣ እስከ ብሓንሳብ። ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ፣ ሓለፋ ኣለዎ ንልብ። ስለዚ ተዓዲለ፣ ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየኒ። ተዓዲለ ወጣ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየኒ። ተዓዲለ ብሓንሳብ፣ ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ። እስከ ተዓዲለ፣ ዝተዓደለ፣ ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ። ተዓዲለ፣ እስከ ብሓንሳብ፣ ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየኒ። ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮ ነዚ ልዑል ኣምላኽ፣ ሓለፋ ኣለዎ ንልበይ። ስለዚ ተዓዲለ፣ ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። እስከ ተዓዲለ ወይ፣ ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ኩሉ ባዕሉ ይሓልየለይ። ተዓዲለ፣ ተዓዲለ ውሉድ ኣምላኽ ምዃነይ፣ ዘድልየኒ ይሓልየኒ ኩሉ ባዕሉ ይሓልየኒ። ኣባታዊ ፍቕሩ ፈጺሙ ዘይጸልም ከመድንውኑ ገይሩ እዩ ዘሕንቅቕ። ተዓዲለ ውሉድ ኣምላኽ ምዃነይ ዘልየኒ ኩሉ ባዕሉ ይሓልየኒ። ተዓዲለ ውሉድ ኣምላኽ ምዃነይ ዘልየኒ ኩሉ ባዕሉ እስከ ዝተዓደለ እንተሎ። ተዓዲለ ውሉድ ኣምላኽ ምዃነይ ዘልየኒ ኩሉ ባዕሉ ይሓልየኒ። እስከ ተዓዲለ፣ ተዓዲለ ውሉድ ኣምላኽ ምዃነይ ዘልየኒ ኩሉ ባዕሉ ይሓልየኒ። ኣነስ የፍቅሮ ነዚ ልዑል ኣምላኽ ሓለፋ ኣለዎ ንልበይ ዝማርኽ። ኣነስ የፍቅሮ፣ ኣነስ የፍቅሮ ነዚ ልዑል ኣምላኽ ሓለፋ ኣለዎ ንልበይ ዝማርኽ። ስለዚ ተዓዲለ፣ ተዓዲለ ውሉድ ኣምላኽ ምዃነይ ዘልየኒ ኩሉ ባዕሉ ይሓልየኒ። ተዓዲለ ውሉድ ኣምላኽ ምዃነይ ዘልየኒ ኩሉ ባዕሉ ይሓልየኒ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ ኣይጉደልካ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ ኣይጉደልካ። ስለቲ ጽቡቕ ግብርታትካ፣ ስለቲ ጽቡቕ ግብርታትካ ኣይጉደልካ ምስጋናይ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ ኣይጉደልካ። ዙፋንካ ይብዛሓለይ ምስጋናይ፣ ዙፋንካ ይብዛሓለይ፣ ዙፋንካ ይብዛሓለይ ኣምልኾይ፣ ዙፋንካ ይብዛሓለይ፣ ዙፋንካ ይብዛሓለይ ምስጋናይ፣ ዙፋንካ ይብዛሓለይ፣ ዙፋንካ ይብዛሓለይ ኣምልኾይ፣ ዙፋንካ ይብዛሓለይ። ስቓይን ከመስግን፣ ስቓይን ክባርኽ፣ ሰናይካ ኩሉ ዘኪረ፣ ስቓይን ከመስግን፣ ስቓይን ክባርኽ፣ ሰናይካ ስቓይን፣ ስቓይን ከመስግን፣ ስቓይን ክባርኽ፣ ሰናይካ ኩሉ ዘኪረ፣ ስቓይን ከመስግን፣ ስቓይን ክባርኽ፣ ሰናይካ ኩሉ ዘኪረ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ ብሩህ ተኸፊቱለይ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ ተተኸፊቱለይ፣ ወሸለ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ እንተተኸፊቱለይ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ እንተተኸፊቱለይ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ እንተተኸፊቱለይ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ እንተተኸፊቱለይ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ እንተተኸፊቱለይ፣ ወሸለ ኣብ ቅድሜኻ ብሩህ ተኾይኑለይ፣ ወሸለ ኣብ ቅድሜኻ እንተተኸፊቱለይ፣ ብሩህ ተኾይኑለይ፣ እንተኾይንለይ ወሸለ ኣብ ቅድሜኻ እንተተራእየለይ ወሸለ ኣብ ቅድሜኻ ብሩኽ ተኾይንለይ ወሸለ ኣብ ቅድሜኻ እንተተራእየለይ። ኦ ኢየሱስ፣ ኦ ኢየሱስ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ፣ ኣይጉደልካ። ስለቲ ሰናይ ተግባራትካ ኣይጉደልካ ኣምልኾይ፣ ኣይጉደልካ። ስለቲ ጽቡቕ ግብርታትካ ኣይጉደልካ ምስጋናይ፣ ኣይጉደልካ። ስለቲ ሰናይ ተግባራት ኣይጉደልካ ኣምልኾይ፣ ኣይጉደልካ። ዝፋንካ ይብጽሓለይ ምስጋናይ፣ ዝፋንካ ይብጽሓለይ። ዝፋንካ ይምልኣለይ ኣምልኾይ፣ ዝፋንካ ይምልኣለይ። ዝፋንካ ይብጽሓለይ ምስጋናይ፣ ዝፋንካ ይብጽሓለይ። ዝፋንካ ይምልኣለይ ኣምልኾይ፣ ዝፋንካ ይምልኣለይ። ወሸለ ኣብ ቅድሜኻ ብሩኽ ተኾይኑለይ፣ ወሸለ ኣብ ቅድሜኻ እንተተፈትዩለይ። ሃሌሉያ! ኢየሱስ ክርስቶስ ጎይታ እዩ። ወሸለ ኣብ ቅድሚኡ እንተተፈትዩልና፣ እንተተራእዩልና እግዚኣብሔር ኣምላኽ ይመስገን። እግዚኣብሔር ካብ ርግጽ ይርኢ እዩ፣ ይቕበሎ። እግዚኣብሔር ኣምላኽ ይመስገን። ጥራይ ብምንታይ ትኹን? ብመንፈስን ብሓቅን ጥራይ ትኹን። እግዚኣብሔር ኣምላኽ ይመስገን። እቶም ናይ ብሓቂ ሰገድቲ ሲ ይብሎ፣ እቶም ናይ ብሓቂ ሰገድቲ ማለት ብመንፈስን ብሓቅን ንጎይታ ከምልኾ ይግባእ። እግዚኣብሔር ኣምላኽ ይመስገን። ሃሌሉያ! ኢየሱስ ክርስቶስ ጎይታ እዩ። ምስዞም መንእሰያት ኮይና ከዓ እቲ ኣምልኾ ንቅጽልና። እግዚኣብሔር ኣምላኽ ይመስገን። ክብሪ ንኣምላኽ ይኹን። ከነመስግኖ ከዓ ኣክቹሊ ተጸዊዕና እምበር ካባና ኣይኮነን። ኩሉስ with his grace and all thing። ሕጂ ከዓ ከነመስግኖ ኢና ምስ ኣሕዋትና ንእግዚኣብሔር with Forever Holy ኢልና ብእንግሊሽ ክንዛረብ ኢና፣ ከነመስግን ኢና። ኩላትና ተሲእና ንእግዚኣብሔር ክብሪ ኣብ ቅድሚኡስ ዓቢ ኮይኑ ከነመስግኖ፣ ነዚ ኩሉ ጀነሬሽን ሒዝዎ ዘሎ ኩሉ ብኡ እምበር ብኣና ዘይኮነ ከቢርና ብኡ ስለ ዝኸበርና ነመስግኖ ኣለና ንእግዚኣብሔር። ሕጂ ከዓ ኩላትና ኢድና ዘርጊሕና ዓቢ ኢኻ ክቡር ኢኻ እንዳበልና ከነመስግኖ ኢና። ሃሌሉያ። ራእይ ዮሃንስ 1 ካብ 17 ስጋብ 18። ምስ ረኣኽዎ ድማ ከም ምዉት ኮይነ ኣብ እግሩ ወደቅኩ። ንሱ የማናይ ኢዱ ኣልዓለለይ ከምዚ እናበለ፣ ኣነ እቲ ቀዳማይን እቲ ዳሕራይን እየ፣ ሞይተ እውን ነበርኩ፣ እንሆ ንዘለኣለም ህያው እየ፣ መርሖ ሞትን ሲኦልን ከኣ ኣሎኒ። 1,000 generations falling down in worship, sing the songs of ages to the Lamb. All who've gone before us, all who will believe, sing the songs of ages to the Lamb. Your name is the highest, your name is the greatest, your name stands above them all. And all thrones and dominions, all powers and positions, your name stands above them all. And the angels cry, "Holy." All creations cry, "Holy." You are lifted high, holy, holy forever. If you've been forgiven, if you've been redeemed, sing the songs of ages to the Lamb. And if you walk in freedom, if you bear his name, sing the song forever to the Lamb. Sing the song forever and amen. And the angels cry, "Holy." All creations cry, "Holy." You are lifted high, holy, holy forever. ሃሌሉያ። ሕጂ ኸኣ ኢየሱስ ሎሚ እዩ ስሙ ኢልና ክንዝምር ኢና። ኣብኡ ስለ ዘለና፣ ስሙ ስለ ዘለና ናይ ብሓቂ፣ you know፣ እሱ ስለ ዘሎ እዩ ዘለና። You know፣ ኣብ ኩሉ ምምጻእና፣ ምእታውና፣ ኮፍ ምባልና፣ ደው ምባልና እሱ ስለ ዘሎ፣ እግዚኣብሔር ኣምላኽና ስለ ዝኾነ ናይ ብሓቂ ኩሉ ክብሪ ምስጋና ንዑ ይግብኦ። ሃሌሉያ። ተመስገን ኢየሱስ፣ ሎሚ ንስኻ ምሳና ኣሎኻ። ኣብ ምእታውና፣ ኣብ ምውጻእና እግዚኣብሔር ኣቦ ኣይሽግረናን እዩ። ጽባሕ ንግሆ ኣብ ዝኾነ ተኣትና እግዚኣብሔር ንስኻ ስለ ምሳና ዘለኻ ተመስገን። ኣቦይ ሕጂ ኸዓ ተባረኽ። ሃሌሉያ። የሱስ ኩሉ ትኽእል፣ የሱስ ዓቢ፣ የሱስ ክቡር፣ ኣብ ኩሉ ሽምካ ዝተባረኸን ተቐደሰን ይኹን። ዓቢ ክቡር ልዑል እግዚኣብሔር፣ ኩላቶም መላእኽቲ ኸማኒ ዝበኺኹልካ እግዚኣብሔር ኣቦ፣ እቲ ላዕሊ ናይ ላዕሊ ኸማኒ እግዚኣብሔር ዝፈቅድልካ ተመስገን። ሃሌሉያ። ተባረኽ የሱስ። የሱስ ሎሚ ኣሎ ምሳና ናይ ብሓቂ ኣብ ኩሉ ኣብ ምእታውናን ኣብ ምውፃእናን። ተባረኽ የሱስ፣ ኩሉ ፍቓድካ ስለ ዝኾነልና እዩ። ሃሌሉያ። ተመስገን። ሃሌሉያ። እዚ እኮ ስእኖን እግዚኣብሔር፣ እዚ እኮ ስእኖ እግዚኣብሔር ኣቦ፣ ሽምካ ዝተወደሰን ተቐደሰን ይኹን። ከም ዓቕምና ዘይኸድካና እግዚኣብሔር፣ ኣፍቂርካና ፈቲኻና ኣብቲ ዝወደቕናሉ ግዜ ኸማኒ ኢየሱስ ተባረኽ። ሃሌሉያ። ተባረኽ የሱስ። ክብሪ ምስጋና ንዓኻ ይኹን። ዓቢ ክቡር ልዑል እግዚኣብሔር፣ ማንም ከማነይ ዘይፍርሓካ እግዚኣብሔር ኣቦ፣ ሽምካ ዝተወደሰን ተቐደሰን ይኹን። ክጽውዖ እየ ክደጋግሞ፣ ክጽውዖ እናተባህለ ኣሎ እናበለ ከም ልማዱ የንብረኒ ኣሎ ኣብ በረኽቱ። ከም ልማዱ የንብረኒ ኣሎ ኣብ በረኽቱ። ሓወስ ዘልመደኒ ሎሚ እውን ምሳይ እዩ፣ ኢየሱስ ምሳይ እዩ፣ ኣንበሳ ምሳይ እዩ። ሓወስ ዘልመደኒ ሎሚ እውን ምሳይ እዩ፣ ኢየሱስ ምሳይ እዩ፣ ኣንበሳ ምሳይ የሱስ ሎሚ እውን ስሙ ሓይሊ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ፈውሲ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ፈውሲ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ቅብኣት ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ቅብኣት ኣለዎ፣ ክጽውዖ እየ ክደጋግሞ። ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ። ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ። ዝተባህለ ደበኽ እናበለ ከም ልማዱ የንብረኒ ኣሎ ኣብ በረኽቱ። ከም ልማዱ የንብረኒ ኣሎ ኣብ በረኽቱ። ሞይቱ እናተባህለ ኣሎ እናበለ ከም ልማዱ የንብረኒ ኣሎ ኣብ በረኽቱ። ከም ልማዱ የንብረኒ ኣሎ ኣብ በረኽቱ። ሓወስ ዘልመደኒ ሎሚ እውን ምሳይ እዩ፣ ኢየሱስ ምሳይ፣ ኣንበሳ ምሳይ። ሓወስ ዘልመደኒ ሎሚ እውን ምሳይ እዩ፣ ኢየሱስ ምሳይ፣ ኣንበሳ ምሳይ። ኣሎ በሉ፣ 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 ኣሎ በሉ። የለን ብዝብልዎ ኣይንሰናበርን፣ ናይ ኣብርሃም ኣምላኽ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የለን ብዝብልዎ ኣይንሰናበርን፣ ኣምላኽ ያዕቆብ ይስሐቅ ኣሎ ኣይተለወጠን። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። በሉ፣ ኣሎ በሉ። የለን ብዝብልዎ ኣይንሰናበድን። ኣምላኽ ኤልያስ ገና ኣሎ ኣይተለወጠን። ኣሎ በሉ፣ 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 ኣብ ዙፋኑ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣብ ዙፋኑ፣ ኣብ ዙፋኑ፣ ኣብ ማሕደሩ፣ ኣብ ማሕደሩ፣ ኣብ ማሕደሩ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። እንታይ ዝምባል እዩ ሰስናይ ዝመቱ ይለዓል ከበሮ ዓልሉ ጨድሩ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ይደርደር መሰንቆ ይወቓዕ በገና፣ የሱስ ወዲ ኣምላኽ ክስበኽ እዩ ገና። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። እንታይ ዝምባል እዩ ሰስናይ ዝመቱ ይለዓል ከበሮ ዓልሉ ጨድሩ። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። ይደርደር መሰንቆ ይወቓዕ በገና፣ የሱስ ወዲ ኣምላኽ ክስበኽ እዩ ገና። ኣሎ በሉ፣ ኣሎ በሉ፣ ኣሎ በሉ፣ ኣሎ በሉ። የሱስ ሎሚ እውን ስሙ ሓይሊ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ሓይሊ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ፈውሲ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ፈውሲ ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ቅብኣት ኣለዎ፣ ክጽውዖ እየ ክደጋግሞ። የሱስ ሎሚ እውን ስሙ ቅብኣት ኣለዎ፣ ክጽውዖ እየ ክደጋግሞ። ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ፣ ክጽውዖ እየ ክደጋግሞ። ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ፣ ስሙ ክጽውዖ እየ፣ ስሙ ክደጋግሞ። ይባረኽ። ኦ ሃሌሉያ። እግዚኣብሔር ተባረኽ። ብኹሉ ነገር ንባርኸካ ኣለና፣ ነመስግነካ ኣለና፣ ሽምካ ከፍ ነብሎ ኣለና። ኦ ጎይታ ተባረኽ፣ ተመስገን። ብሩኻት ተሲና ንዞም መንእሰያት ክንባርኾም ኢና። ሃሌሉያ። ኦ ኣቦ ንባርኸካ ኣለና፣ ነመስግነካ ኣለና፣ ብኩሉ ነገር ንባርኸካ ኣለና። ስለዚ መንእሰያት ንባርኸካ ኣለና ኣቦ፣ ሽምካ ከፍ ነብሎ ኣለና ኣቦ። እዚ ዝኸበረ ነገር ስለ ዘምረፅካዮም ነመስግነካ ኣለና ኣቦ። ብኩሉ ብዙሕ ነገር ይሓልፉ ኣለዉ፣ ግን እስኻ ስለ ፀበቕካዮም ነመስግነካ ኣለና ኣቦ። ጸጋ ስለ ዘብዛሕካሎም ነመስግነካ ኣለና። እዚ ዝኸበረ ነገር ስለ ዘምፀርካዮም ነመስግነካ ኣለና ኣቦ። ብኩሉ ነገር ንባርኾም ኣለና። ሓንጎሎም ንባርኾም ኣለና። መስተዋል ክህቦም ንባርኾም ኣለና። ትምህርቶም ክገልጸልኩም ንባርኾም ኣለና ኣቦ። ብኩሉ ነገር ጎይታ ምስኦም ክኾኑ ኣቦ። በዚ መጥፎ ግዜ ብኩሉም ነገር ኣፅዋር ዝሰደዶም ንሰብሮ ኣለና ብኢየሱስ ስም ኣቦ። ብኮምፒተራት ድዩ፣ ብሰባት ድዩ፣ ብኩሉ ብትምህርቲ ቤት ኣፅዋር ካብዚ ካብ መንግስትኻ ዘውፅእ ሓሳብ እንዳሰደዱ ጎይታ እዚኦም ከውፅኦም ዝመፅእ ናይ ጠላት ሓሳብ ንሰብሮ ኣለና ኣቦ። ብኩሉ ነገር ኣቦ ክትሕሎም ንፅሊ ኣለና ኣቦ። መንገዶም፣ ትምህርቶም ኩሉ እስኻ ተረከቦ። መስተዋል ክትርኸሙ ንፅሊ ኣለና በኢየሱስ ስም። ብሩኻት ኢኹም። ኣሜን። ሃሌሉያ። ክፍሉ ሓታ እግዚኣብሔር ይባረክ። ከመይ ሰሚትኩም? ከመይ ቀኒኹም? ጉዞ ምስ ኣምላኽ ከመይ ኣሎ? እግዚኣብሔር ይባረክ። ኣምላኽ ረዲኡና ድማ ይኸው፣ ኣብ ህይወትና ሓደ ሰሙን ወሲኹልና መፂና ኣለና። ክነምልኾን ምስጋና ክንህቦን ክብርና ንእኡ ይኹን። ኣቦ ንኩሉ ነገር፣ ምስጋና ንእኡ ይኹን። መተንባታት ኣለውኒ። ቅድሚ መተንባታ፣ ቅድሚ ምኻደይ ጋሻ እርኢ ኣለኹ እሞ፣ ተሲኻ ካበይ ከም ዝመጻኻ ሽምካ ተላለየና። በጣም ጥሩ። ሰመረ ካብ ካናዳ እዩ መጺኡ። ኣምላኽ ይባረኽ። ገዛኻ፣ እዚ ገዛኻ እዩ። ከም ዘለኻ እዩ መጺኻ ምሳና ክተምልኽ። ልብና ክፉት እዩ። ኣምላኽ ይባርካ። ብሩኻት፣ ፕሮግራምና ከም ዘለዎ እዩ። ሮብ ሰዓት 6 ንፈረቓ ንጅምር። ጸሎት ኣሎ፣ ትምህርቲ ነዳለው ኣለና። ሰንበት ሰዓት 10 እዩ ዝጅምር። ብጸሎት ጀሚርና ካብኡ ናብ ኣምልኾ ኣቲና፣ ካብኡ ድማ ይቕጽል ማለት ናይ ቃል ኣምላኽ። ናይ ህፃናት ፕሮግራም ከም ዘለዎ እዩ ዘሎ። ፍራይደይ፣ 6 ኦክሎክ ኩሉ ሻዕ ሰላም ሓፍትና፣ ብቫይበር ጌራ፣ ጽቡቕ ፕሮግራም ትገብሮም ኣላ እና፣ ቆልዑ ኣተባብእዎም። ሎሚ ናይ ኣባላት፣ ናይ ክፍሊ መራሕቲ ኣባል፣ ክስታይ፣ ስብሰባ ኣለና። መራሕቲ ስለ ዝኾንኩም ንእሽተይ ህፁፅ ኣኸባ ኣለና። ንእሽተይ መርዶ መፂኡ ኣሎ። ኣቦ ፌቨን ዓሪፎም ኣለዉ። ኣቦ ይዝሙ ዝበሃሉ ዓሪፎም ኣለዉ እሞ፣ you know፣ በዓል ፌቨን ኣብዚ ቸርች ዝመፁ ዝነበሩ ሰባት ስለ ዝኾኑ በቃ ኬድኩም ኣፀናንዕዎም፣ ኬድኩም ብፅሑ። ድማ ኣብ ቫይበር ድማ ክንጥቅዖ ኢና እቲ ኣድራሻን ኣበይ ኬድና ከም ለቅሶ ከም በፅሕ። ሎሚ ቃል ዘካፍለና ሓውና ጆሲ እዩ። ንበባን እሽር ድማ ሓፍትና ነፃነት ኣብዚኣ መጻእ ክጽልየልና። እግዚኣብሔር ይባረኽ። ክብሪ ንኣምላኽ ይኹን። እግዚኣብሔር ብሓቂ ኣብዚ ኣሎ። ደቅናሲ ኣብ ካልእ ክውዕሉ ዝግብኦምሲ ኣብ ቤተ ኣምላኽ ተተኺሎም ከምዚ ኢሎም ክንሪኦም ከለና ብጣዕሚ ንኣምላኽ ነመስግኖ። ብኦም ድማ እግዚኣብሔር ብጣዕሚ ይባርኸና ኣሎ። ሃሌሉያ። ሕጂ ድማ ንእግዚኣብሔር ብሞባእን ብዕሽርን ከነምልኾ ኢና። እግዚኣብሔር ኣምላኽና ነመስግነካ ኣለና። ስለ ዝጸንሓና ግዜ ተመስገን። ስለ መዘምራን የመስግነካ ኣለኹ። ስለ ናይ ጸሎት የመስግነካ ኣለኹ እግዚኣብሔር። ብደቅና እውን ከምኡ እግዚኣብሔር ብዝመጽእ እውን ናይ ቃልካ ዘካፍለና እግዚኣብሔር ነመስግነካ ኣለና። ኣባይ እቲ ዝሃብካና ህያብ ድማ ካባኻ ስለ ዝኾነ ተመስገን። ንዓኻ ድማ ንቤትካ መውዓሊ እግዚኣብሔር ኣምፂና ኣለና እሞ ንዓና ክትባርኸና፣ ነቶም ከምፁ ዘይከኣሉ ድማ እግዚኣብሔር ንስኻ ክትባርኾም፣ ብኩሉ ደገታት ክትከፍተሎም ብሽም የሱስ ክርስቶስ ስም ተባረኽ፣ ተመስገን። ኣሜን። እግዚኣብሔር ይመስገን። እግዚኣብሔር ይመስገን። እግዚኣብሔር ይመስገን። ዝተባረኸ ተሎ እስኪ ጣቕዕ። ሃሌሉያ። ኣሜን ዶ? ኣብ ህይወትና ክንገብራ ንኽእል ንየሱስ ኣኽቢርና ምሕላፍ ጥራይ እዩ። ካልእ የብልናን። ህይወት ሓፃር እያ። ኣሜን ዶ? ተኽቢርናዮ ከም ዳዊት፣ ከም ሙሴ፣ ከም ኩሎም ኣኽቢርናዮ ተኸድና መን ከማን። ኣሜን ዶ? እስኪ ንኣኻትኩም ካ ጣቕዑላ ክርስቲያን ስለ ዝኾንኩም፣ followers of Christ ኣይኮነን ድዩ? ብጅግንነት ኣብዚ ስለ ዝበፅሓና እግዚኣብሔር ይመስገን። ብጎይታ ብጣዕሚ ተባሪኸ። ሎሚ ካብ ጸሎት ጀሚሩ ክሳዕ መወዳእታ ኣምላኽ ብርክ ይበልኩም። ኣሩ ሓፍተይ በዓል ፍቱይ፣ ኩሎም ኳየር ከ ኣምላኽ ይባርኩም። ኣሜን ዶ ኣሕዋተይ? ኣብ ህይወት ካልእ ነገር የለን ኣሕዋተይ፣ ንእግዚኣብሔር ኣኽቢርካ ምኻድ። እዚ ባኮ ገዛ፣ ታኒካ፣ ማኪና ኣኪብካ ምኻድ is nothing። የድልየና ድዎ ኣብ ደቕመጠና ኣቕሚጥና ግን እንታይ ክንገብር ኣለና? ንኣምላኽ ኣኽቢርና ክንሓልፍ። ኣሜን ዶ ኣሕዋተይ? እስከ ቁርብ ንጸሊ። ሃሌሉያ፣ ሃሌሉያ። ጎይታ ንባርኸካ ኣለና፣ ልዕል ልዕል ነብለካ ኣለና። ጎይታ እዚ ካባኻ ኮይንና እምበር ንሕና ጸሊና፣ ጼምና፣ ጽዒርና ኣይኮናን። ጎይታ እዚ ቦታ እዚ ብኣኻ ስለ ተቆጻጸር ተመስገን። ጎይታ እዚ ቦታ እዚ እስኻ ስለ ደወነንካዮ ተመስገን። እግዚኣብሔር ደቅኻ ክንበሃል ስለ ደብቃዕካና ተመስገን። እግዚኣብሔር ኮሪዕና ንኸደሉ ሽምካ ተደይ ኮይኑ ካባና ድኾነ ነገር ስለ ደየለ ተመስገን። ጎይታ እስኪ ብርኽ ኣበልዎ። ሃሌሉያ። ኣብዚ ደብፅሓና ካብ ክንደይ ውቅያኖስ፣ ካብ ክንደይ ባሕሪ፣ ካብ ክንደይ ኣይኮነን ድዩ ኣሕዋተይ? ካብ ክንደይ፣ ካብ ክንደይ ኣምሊጥና። ኣሩ ዓንቶይ ክጽሊ ኮላ ግርም ድብለንስ the same thing እዩ ጎይታ ደጸለየኒ ነበረ። ድገበረለይ ብምሉኡ ኣይኮነን ድዩ? እዚ ናይ ሕጂ ግዜ ርኢና ነንጉረምርም። ጎይታ ግን ናይ ክንደይ ዓመታት ከርእየኒ ከሎስ ዋው ኢለ ኣሕዋተይ። ሶ እስከ ሎሚ ንጸሊ እስከ ኣይኮነን ድዩ? ካብ ደለኹም ክስታይ ጌርኩም ኮፍ ኢልኩም ኋላ እስከ ቁሩብ ንጸሊ፣ እግዚኣብሔር ነመስግነካ ነበልዎ። ኣይኮነን ድዩ? እዚ ሬሊጅን ኣይኮነን። This is ኢየሱስ። ሬሊጅን ኣይኮነን። ጸሎት በዚ ጅመር፣ ድሓራይ ኣምልኾ፣ ድሓራይ ገለ፣ this is not religion. We have Jesus, we have life። ኣይኮነን ድዩ? እስከ ኣጸልዩ እስከ በቃ ኢየሱስ ላይፍ ሁነኒ፣ ከምቲ ዝተባህሎ ላይፍ ኩነኒ በሉ። በቃ ጸልየ፣ ድሓራይ ኣምሊኸ፣ ድሓራይ ቃል ተሳቲፈ ከብደ ከይደ ኮነሲ ሎሚ ምሳኻ ክራኸብ እየ መፅየ በሉ። በቃ ምሳኻ ክራኸብ፣ ምሳኻ ክኸውን። ኣሕዋተይ ከምኡ እዩ ድብለን ደሎ ጎይታ። በቃ ህዝበይ ምሳይ ኣይራኸብን እዩ። በቃ ይበልዕ ይሰቲ ይኸይድ። ሎሚ ግን ንህዝበይ ኣፍልጦ ስለ ድበለኒ እየ ሎሚ ደው ኢለ ደለኹ። ኣሕዋተይ ኩሉ ክሓልፍ እዩ። ዓለም ክትሓልፍ እያ፣ ፍቶታውን ከምኡ። እቲ ፍቓድ ኣምላኽ ትገብር ግን እንታይ ንዘለኣለም ይነብር። ኣይኮነን ድዩ? እዚ መንፈስ ቅዱስ ንዘለኣለም ሕጂ ጀሚሩ ምሳና ድነብር መንፈስ ቅዱስ ኣሕዋተይ። ሶ በዚ ገልጠምጠም ክስታይ ከይተታለልና እስከ ቁሩብ 5 minutes ጸልዩ። በቃ ጎይታ ሎሚ ተራኸበኒ፣ ሎሚ ተራኸበኒ። በቃ ከም ፕሮግራም ከም ሬሊጅን ሎሚ ተጸልዩ፣ ሎሚ ከ ኣምልኾ ድሓራይ ገለ ደይኮነ፣ እዚ ሎሚ ሪል ምርኻብ በቃ ብኢድካ ሓዘኒ በልዎ ኣሕዋተይ። ጎይታ ከምኡ እዩ ትብለኒ ደሎ። ሎሚ ሪል ምርኻብ፣ ሎሚ ተዛረብ፣ በቃ ብቓልካ ተዛረበኒ፣ ምሳኻ ምትሓዝ ይኹነለይ፣ ህይወት ይኹነለይ። ኣሕዋተይ እተን ቃል እንታይ ህይወትን መንፈስን ኣለወን። ምስቲ መንፈስን ምስቲ ህይወትን እንተ ደይ ተራኺብካ እግዚኣብሔር ኣይፈልጠናን እዩ። ከም ሰብ ከም ተፈጥሮ ተደይኮነ ማለት እዩ። ሶ ሎሚ ሪል ኢንካውንተር ክኸውን እየ መፅየ ዘለኹ። ሪል ኢንካውንተር ምስ ኣምላኽ፣ ምስቲ ጎይታ የሱስ፣ ምስቲ ኣብ መስቀል ተሸንከረልካ ምስኡ ሪል ድኾነ ኣይኮነን ድዩ? ከም ቀበሌ ምእካብ ይከኣል እዩ። ቸርቻት ከም ቀበሌ እየን ድእከባ ዘለዋ ሕጂ። የሱስ ደይብለን፣ መንፈስ ቅዱስ ኣብ ደገ ዓፂኻ ክፅሊ ትውዕል ዘይፈልጠካ። ሎሚ ግን እግዚኣብሔር ኣምላኽ ድብለና ደሎ ምሳይ ተራኸቡ። ኣሕዋተይ፣ እቲ ባርያ ተባህለ፣ እቲ ኣፖስትል እቲ ገለ ኣይኮነን። እቲ መወዳእታ እንታይ ኢልዎ? ንዓታ እሙን ባርያ እምበር ንዓታ ኣፖስትል ንዓታ ክስታይ ነበር ኣይኮነን። ኣይኮነን ድዩ? ኣብ ደገ ኳሕኳሕ ኮይነ ኳሕኳሕ እብል ኣለኹ ድበለ ኣብዚ ኣብ ክርስትያን እዩ። ሶ ኣሕዋትና ሎሚ እግዚኣብሔር ድብለና ደሎ እሱ እስከ ሎሚ እሱ እዩ ድብለና ደሎ። ኣብ ውሽጢ ከለኹም ምሳይ ደየለኹም ኣለኹም። ኣብ ውሽጢ ከለኹም ምሳይ ደይትዕልሉ ኣለኹም። ኣብ ውሽጢ ከለኹም ዋላ ሓንቲ ደይትብሉኒ ኣለኹም። መንፈስ ቅዱስ ንዓና ከገልግል መፅኡ፣ ንሕና ግን ነናብ ዋኒና ኸድና እግዚኣብሔር ኣይፈትወናን ኣሎ። እስከ ሎሚ ንጸሊ። ጎይታ ሎሚ ነፍሰ ወከፍ ሰብ ተንክፍ። ሎሚ ነፍሰ ወከፍ ሰብ ተንክፍ። ሎሚ መንፈስ ድጠፍኦ ካብ ውሽጡ ተንክፍ። ወይ መንፈስ ናብኡ ይመለስ። መሰዊኡ ድጠፍኦ ይመለስ። ሃሌሉያ። ጎይታ ሎሚ ርድኣና። ሎሚ ተተንኪፍና ክንከይድና ንግባ። ተተንኪፍና። ሃሌሉያ። ኣብዚ ከም ምእካብ ጥራይ ኣዋልድን ኣወዳትን ዘይኮነስ ከም ናትካ ጉባኤ፣ ከም ደቅኻ ኢና ተኣኪብና ዘለና። ሃሌሉያ። እዚ ኣነ ኣሕዋተይ ከምኡ እየ ድብሎ ዘለኹ። በቃ ነገ ጸበ ትእከብ፣ ትመጽእ፣ ትኸይድ፣ ከምኡ ይኮነ። ሎሚ ምንጋፍ ይኹን፣ ምንጋፍ ይኹን በኢየሱስ ስም። ፕሮፌሳይ ይብዝሓልና፣ ኢቫንጀሊዝም ይብዝሓልና፣ ኩሉ ይብዝሓልና፣ ፋይቭ ፎልድስ ኦፍ ክስታይ ይብዝሓልና። ተሰባቢኽና ኣይንኸይድና ጎይታ። ሎሚ ንስኻ ተንክፈና። ሎሚ ከም ብሓድሽ ይቀየር እዚ ቸርች እዚ፣ ከም ብሓድሽ ናይ ፈውሲ ቦታ ይኹን በኢየሱስ ስም። ሎሚ ትንካፍ ይኹን በኢየሱስ ስም። ምስ ኣቦና ምርኻብ ይኹን በኢየሱስ ስም። ካብቲ ንፈልጠካ ንላዕሊ ንፍለጥካ። ጎይታ ርድኣና። ብርሃን ቃልካ ህይወትና ይውረሶ፣ ቃልካ ይውረሶ። ንቃልካ ንደፋእ፣ ንቃልካ ንተኣዘዝ፣ ንቃልካ ንገዛእ። ብስም የሱስ ብቃልካ ንገዛእ ጎይታ። እስኻ ኢኻ ትገብሮ፣ ንሕና ክንገብሮ ይንኽእል ኢና። ብመንፈስካ ጌርና። ጎይታ ተዛረብ፣ ጎይታ ተራኸብ፣ ጎይታ ተዛረበና። ሎሚ ነዚ ጉባኤኻ ብኸንቱ ከም ደይ ኣከብካ ይፈልጥ ኣለኹ። ጎይታ ርድኣና። ከምቲ ጸሎት ዝበሃሎ ነበረ፣ ንመለስ፣ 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 ንመለስ። ክርስትያናት ኮይና ንኸይድ ኣለና። ክርስትያናት ተባሂልና ንኸይድ ኣለና። ከም ክርስትና፣ ከም ክርስትያናት ግን ንመዓባዛ ኣለና ዶ? ኣምላኽ ዶ ይንእደና ኸውን? እግዚኣብሔር ሎሚ እዚ ከረድኣና እዩ። ጎይታ ስለ ተረድኣና፣ መንፈስካ፣ ክብርኻ፣ ቅብኣትካ፣ ኩሉ እዚ ቦታ ስለ ተቆጻጸሮ ተመስገን። ልብና ክቆጻጸሩ ድመጹ ናይ ሰይጣን መላእኽተኛታት ኩሉ ካብዚ ተወገዱ ንብሎም ኣለና፣ ንኣስሮም ኣለና። ጎይታ እዚ ቦታ ተቆጻጸር። ኣሜን። ሃሌሉያ። ከመይ ቀኒኹም? ጎይታ ይባርኩም። ኣሜን ዶ? ቁሩብ ጎይታ ዶ ክዛረበና ጸኒሑ? ኣሕዋተይ፣ ናይ ብሓቂ ሎሚ ኸኣ ብሓድሽ ኣርእስቲ እየ መጽየ ዘለኹ። እስከ ብጥቓኻ ደሎ ብመንፈስ ተመላእ በሎ እስከ። ብመንፈስ ተመላእ። ብመንፈስ ተመላእ። ኣጸቢቕካ። ብመንፈስ ዲኻ ትመላለስ በሎ እስከ። ወይስ ብስጋ ድዩ ወይ ምስ ነብስኻ? That's how it is። እስከ ተዛረቦ፣ ጽቡቅ ጌርኩም ተዛረቡ። ሓው። ብመንፈሰይ ስለ ድሪኦ ደሎ እየ። ኣሕዋተይ፣ ሎሚ ትርድ በለ መልእኽቲ ደለኒ ካብ እግዚኣብሔር እዩ። ንሰብ፣ ንኣምላኽ እምበር ንሰብ ኣይፈርህን እየ ከም ዝድበልኩም። ሰብ ኮሪ ዋላ ሓንቲ ይገብረካን እዩ። እግዚኣብሔር ግን ምሳኻ ተኾይኑ ዋላ ሓንቲ። ሶ፣ ሎሚ ክዛረበ፣ ካብ ድሕጅም ክዛረበ፣ እግዚኣብሔር ብዙሕ ግዜ መልእኽቲ ይህበኒ እዩ። ሱቕ ኢለ ዓቂረ ነይረ። ሎሚ ክዛረበ፣ መወዳእታ ቀሪቡ እዩ። መንፈስ ቅዱስ ድዛረበ ንክዛረበ ጎይታ ይመጽእ ኣሎ። ኣሕዋተይ፣ ቤትኤል ቸርች ዕድለኛታት ኢና። ሲሪየስሊ፣ እግዚኣብሔር ደይብላ ቸርች ብዙሓት። እግዚኣብሔር ደይብላ፣ ናይ እግዚኣብሔር መስቀል ናይ ክርስቶስ ተሰቒላ ኮላ፣ እግዚኣብሔር ደይብላ ቸርች፣ እግዚኣብሔር ደይፈልጣ ብዙሓት እየን። ሲሪየስሊ ድብለኩም ዘለኹ። ሶ ሎሚ እግዚኣብሔር ንኣኻትኩምን ብፌስቡክን ብዩቱብን ትከታተሉንን ኣምላኽ ባርኩም። እግዚኣብሔር ድብለና ደሎ፣ እዚ መንፈስ ድብሎ ደሎ ንስማዕ። ኣሜን ዶ ኣሕዋተይ? ሶ መንፈስ ተመልኡ ይብል። ሶ መንፈስ ተመልኡስ ንሰምዕ ኢና፣ ኣይኮነን ድዩ? መንፈሳዊ ኢና፣ ምሽ? እስከ ነብስኹም ሕተትዋ፣ ብመንፈስ ዶ ትመላለሱ? ብመንፈስ ዶ ንመላለስ ኣለና? መንፈስ ቅዱስ ንእዘዞ ዶ? ዝበልካዮ ዶ ንብል? እ? መንፈስ መሊእና ደሎ ሸረኽረኽ ድብል ኣሎ ዶ? እ? ኣሕዋተይ፣ ናይ ሃዋርያት ግዜ ዘይምለስ ንምንታይ? መንፈስ የለን። ድርቀት ሜትና። ድርቀት፣ ድርቀት፣ ድርቀት። ቃል ጥራይ፣ ቃል ፊደል እቲ ድቐትል። ድርቀት፣ ድርቀት፣ ድርቀት። ሎሚ ካብ ድርቀት ከውፃና እዩ። ኣሜን። ኣሜን ዶ ኣሕዋተይ? ብፍላይ ኣሜሪካ ደለና። እግዚኣብሔር ኣብዚ ምስ መጻና ረሲዕና ኢና። ኣይኮነን ድዩ? ኣብ ኬንያ ኮይንካ ተደቢልካ፣ ካብዚኣ ቤተክርስትያን ኣይወፅን እየ። ኣይኮነን ድዩ? ምስ ዋርድያ እንዳተባኣስካ፣ ለይቲ መጺኻ፣ ክሳይ ትገብር ነርካ፣ ኣብዚ ምስ መጻኻ፣ ጸሎት ፕሮግራም ኣሎ። ሓንቲ ጉዳይ እንድያ ነይራትኒ። ረቡዕ ረቡዕ ይሓስባ እሞ ናብ ገለ ኸይድ። ኣይኪድኒ። ይሓስባ እሞ፣ በቃ እስኪ፣ ኣይትኾነለይን እያ። ኣይ ሲሪየስ። ኣንጠልጢሉ ደምጻእካ ኣምላኽ ሲ፣ ሰሙን፣ ክልተ ሰሙን፣ ወር፣ ኣዋርሕ ትድፋእ ነበርካ ኣብቲ ክስታይ ሲ፣ ኣብዚ እንታይ ኮንካ ኣለኻ? እኮ በቃ ሰንበት ክመጽእ ሓስብ እሞ በቃ ኣይትጥዕመኒ ገለ ትብጻሕ ገለ መጸኒ። Are you kidding me? ሎሚ ትላገጽ። Don't joke with Jesus. Seriously. ምስ መንፈስ ቅዱስ ኣይትላገጽ። ኣነ ኣብ መንፈሰይ ብዙሕ ነገር ንርኢ ኣሎ። ንመንፈስ ቅዱስ ተላገጸ ኣብ ቅድሚኻ ክትሪኦ። ኣይትሪኦ እንትኸውን ሕጂ ኣብ ቅድሚኻ ክንጸንሓካ እዩ። ሶ ሎሚ ንሕና ዕድለኛታት ኢና ንዓይ ንኣኻትኩም ኣብዚ ከም ዘራብና። ኣሕዋተይ፣ ሲሪየስሊ። እግዚኣብሔር ነዚ ቤት እዚ ደቀራረቦ ነገር ኣሎ ከም ደሎ ትፈልጡ ኢኹም፣ ምሽ? ክሳዕ ድሰገድና፣ ክሳዕ ደምለኽና፣ ክሳዕ ተኣዘዝናዮ፣ እዚ መንፈስ እዚ ኣብዚ ክመጽእ እዩ። ሲሪየስሊ ኣሕዋተይ፣ 2 ዓመት ኮይኑ ኣሎ ከምኡ ከም ዝበሃል። ተለይ ተኣዚዝና ይኾን ኣብ ካልእ ክንከይድ እዩ። መንፈስ ቅዱስ ድብሎ እዩ ዝዛረበልኩም ደሎ። ንሕና ድፍእ ኢልና ክንደልዮ ኣለና። ኣይኮነን ደድሕሪ ማኪና፣ ደድሕሪ ገዛ፣ ደድሕሪ ንብረት፣ ደድሕሪ ትምህርቲ፣ ደድሕሪ ናህና ተለይ ኮይኑ ንመንፈስ ቅዱስ ደድሕሪኡ ድኸይድ ሰብ ኣነ ይረኣኹን። ልክዕ ድዩ ኣሕዋተይ? ብፍላይ ኣብ ኣሜሪካ እሞ ግደፎ በቃ። ደይከኣል እዩ ድመስለና። እቶም ኣብ ኤውሮጳ ደለዉ እኮ ግዜ ኣለዎም። እቶም ኣፍሪቃ እሞ ግዜ ኣለዎም። ንሕና ኸ? ቀዳማይ ኣማን ከማን ዘኪርዋ ነይሩ። ቅድሚ ሕጂ ነገርኩም ኣምላኽ ዘከረኒ። 2 hours and 40 minutes ናይ ኢየሱስ እያ። መንፈሳዊ እንተተባሂልና ብመንፈስ ክንመላለስ ኣለና። ብዙሓፍ ኮፍ በዚሑና ደሎ፣ ምንጋፍ የለ፣ ፕሮፌሲ የለ፣ መልእኽቲ የለ። ቃሉ የናግፈና ደሎ፣ ጽቡቕ። ጸጉኡ ተተገልጸኸ፣ ናይ ቃሉ ህይወት ተተገልጸኸ፣ ናይ ቃሉ መንፈስ ተተገልጸኸ፣ ኣሕዋተይ፣ ጽቡቕ ኣይኮነን? That's why ሎሚ ልበይ ነፊሐ ኣቦይ ድበለን ዝዛረብ ኣለኹ። እስከ ጣቕዑ ንጎይታ። ኣቦይን ኣቦኹምን፣ እዚ ሰማይን ምድርን ከምዚ ገይሩ ኣንጠልጢሉ ደሎ ማለት እዩ። ሶ ሎሚ ትርር ዝበለ መልእኽቲ እዩ። እዚ መልእኽቲ ድወሰዶ ይውሰዶ፣ ሳክት ድኾነ መልእኽቲ እዩ። ከም ማንኛውም ድበሎ ከዓ እግዚኣብሔር ይሓግዝካ። ሶ ኣሕዋተይ እንታይ ድብል ኣለኹ? መንፈስ ቅዱስ ኣድሮ ዓንቶ ክሳይ ትገብር ከላ ብጣዕሚ ተወቂሰ በቃ። እዚ ኩሉ ድገበርና፣ ድገበረልና ኩሉ ረሲዕናስ፣ እዛ ሕጂ ደይብልና ነገራስ፣ ኣበሎ እቲ ገዛ፣ ኣበሎ እቲ ኣርማድዮ፣ ኣበሎ እቲ ፊስቶ ክንብል ንውዕለና። ሓቂ ድዩ? ቀደም ግን ኣብቲ እንዳ መዳዲ እንዳገለ በቃ ኣምላኸይ ኣሜሪካ ተደይ ወሲድካኒ ካብዚ ኣይወፅን እየ ንብሎ ነርና። ከም ያዕቆብ ተቐይርና። ተደይ ባረኽ፣ እስከ ባረኸካ ይወደይ ይደሓን። ኣብዚ ምስ ኣምጻእካ ኣምላኽ ቡሩኽ ከምቲ ኣንተ ይበሃሎ ነበረ። ብጣዕሚ ኣነ ኣሩ ዝዛረቦ ነበረት ግርም ይብለኩም the whole week ኣነ ሜዲቴት ዝገበርክዎ ነገር እዩ። ኣብዚኣ ምስ በጸና ኮይና ደኣ፣ እንዴ፣ የሱስ፣ የሱስ እሞ ሓንሳብ ሓንሳብ ዝክሮ። የሱስ ፈልጦ፣ ቀደም ፈልጦ ነይረ እንዳመዳ። ሲሪየስሊ፣ ኣሕዋተይ፣ መንፈስ ቅዱስ ብጣዕሚ፣ ብጣዕሚ፣ ብጣዕሚ ግሪቭ ኢና ንገብሮ። ነግዮ፣ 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 ነግዮ። ብምንታይ? ብኩሉ። ኣይንመጻደቕ፣ ሎሚ ልብና ከፊትና ንኣምላኽ ንስማዕ። ኣይኮነን ድዩ? ብዓና እዚ ነብስኻ ምምጽዳቕ ኣብዚ ዓዲ ብጣዕሚ በዚሑ ደሎ። ኣነ ዋላ ሓንቲ ጽቡቕ እየ ደለኹ ተይለ ዋላ ሓንቲ ክመሃር ኣይክእልን። That's why ሎሚ ኣሕዋተይ፣ ሎሚ ክግስጽ እዩ መንፈስ ቅዱስ ብኣይ ገይሩ፣ ክመክር እዩ፣ ክንሰምዖ ኣለና። እዚ ነቶም ዕድለኛታት እዩ ዝበሃል ዘሎ። እምበር ኣነ ክርስትያን እየ ኢለ መሰንበት መጽየ፣ ረቡዕ መጽየ ወዲኣኩ። ግን እግዚኣብሔር ደይፈልጠና ካብ ብዙሓት ኢና። ሎሚ ግን እግዚኣብሔር ጽቡቕ ገይሩ ክላለየና። ኣሜን ዶ ኣሕዋተይ? ሶ ብመንፈስ ተመልኡ ክበሃል ከሎስ እንታይ እዩ? ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ። ፍቓድ ጎይታ ተደይ ፈሊጥካ ሱቕ ኢልካ ናብዝን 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 ኣብቲ ስራሕ ትቕይር፣ ኣብቲ ትምህርቲ ትቕይር፣ ኣብቲ ገዛ ትቕይር፣ ዋላ ሓንቲ። ኣምላኽ ግን እዚኣ እታ ገዛኻ፣ እዚኣ እታ ሰበይትኻ፣ እዚኣ ክስታይካ፣ እዚኣ ኢሉ ደርእየካ ኣምላኽ ይደሎ። ልክዕ ድዩ ኣሕዋተይ? ኩላ። That's why ነዞም ደቅና፣ ነዞም ደቀይ፣ I love them so much that ኩሉ ሰብ የጠንቀቖም። ካብ ኣምላኽ ከይትፍለይ። ካብ ኣምላኽ ተፍለ ኣሂልካ እዩ። You're outside the circle, you're outside the Jesus ማለት እዩ። ሕጂ ኣሕዋተይ፣ እዚ ድብሎ ዘለኹም እንታይ እዩ? ምኽሪ ኣምላኽ ደይፈለጥና ጎይናስ እንታይ ይገብረልና? ታኒካ ማኒካ ክትዓሪ ትውዕል በቃ። ኣይኮነን ድዩ? ሙሴ ታኒካ ማኒካ ኣይዓረየን፣ ሙሴ ዳዊት ታኒካ ማኒካ ኣይዓረየን፣ ማንም ማን ኣይዓረየን። ኣይኮነን ድዩ? ንሕና ኢና ንኣሪ ደና። ኣይኮነን ድዩ? ኣብ ዘመኖም ናቶም ገይሮም ከይዶም። በዓል ጳውሎስ ነብሰ ቀተልቲ ዝነበሩ እንታይ ኮይኖም? ሰብ ኣድሓኑ ኮይኖም 13 መጽሓፍቲ ጽሒፎምናስ ብኦም ዋይ ጳውሎስ ክንብል ኣለና። እንታይ በሊዑ? ኣነ ከምኡ እየ ድብል። እንታይ ውሒጡ? እንታይ ዓይነት መንፈስ እዩ? ጎይታ ነዚ ድዩ ትበኒ እዚ መንፈስ እዚ? ቅብጽ ኣቢለ ካብዚ ሰልፊሽነትን ክስታይ እንደውጻኒ። ኣይኮነን ድዩ? ካብ ዕሽነትን ካብ ዕሽልነትን እንደውጻኒ። ኣሕዋተይ፣ ኣብ ክርስትና ኣይሕባኣልኩም ብዙሕ ነገር ኣሎ። ዳይፐር፣ ብዳይፐር ኣሎ፣ ፕሪኬ፣ ኪንደርጋርደን ኣሎ፣ ቀዳማይ ክፍሊ ኣሎ፣ ካልኣይ ክፍሊ ኣሎ፣ ሳልሳይ ክፍሊ ኣሎ፣ ራብዓይ ክፍሊ ኣሎ፣ ሃይ ስኩል ኣሎ፣ ዲግሪ ኣሎ፣ PhD ኣሎ። እቲ ግሎሪ ኣይውዳእን እዩ። ንክርስቶስ ኣይንበጽሖና፣ ግን ክንከይድ ኣለና። ኤቭሪ ዴይ ግሮ ክንገብር ኣለና። ሶ ኣሕዋተይ እንታይ ኢና ንብለና? ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያሱ ኣይትኹኑ። እንዴና ብፍቓድ ኣምላኽ ንመላለስ። ክልተ ግዜ ምስ ሓተትካዮ ከላ በቃ ብናተይ ይኸይድ ኢልና ኢና ንኸይድ። ልክዕ ድዩ? ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ብምስጋናን ብመንፈሳዊ ቅኔን ብልብኹም ንጎይታና እናተቓነኹምሉን እናሰገድኩምሉን ንሓድሕድኩም እናተዛረብኩምን እናተዘራረብኩምሉን መንፈስ ይምላእኩም። ኣሕዋተይ፣ እዚ ንዓይ ኢልኩም ስምዕዎ። ኣነ ቀዳማይ ክሰብኽ ከሎ ንዓይ ኢለ ዝሰምዖ። ኣህ ኢለ። ምኽንያቱ ጎይታ ኢየሱስ ብኣና ተዳሂሙ እዩ። በዚ ናይ ዘመን ዘለና ክርስትያናት ተኣድም። Follower of Christ፣ ስመ ክርስትያን በዚሕና ኢና። ስመ ክርስትያን በቃ ትመጽእ ክስታይ ትገብር በቃ ኮኔክሽን ኣለካ ዶ? ኣብ ዓለም ዝነበረ ኣብ ቀረባ እዋን ኣሎ? እዚኣ ክገልጸልኩም እየ። ዝርገት ኣለዎ እሞ ብወይኒ ኣይትስከሩ። ወይኒ እንታይ ማለት እዩ? ናይ ዓለም ኣይትስከሩ። በቃሕ ኣይትስከሩ፣ ብገለ ኣይትስከሩ፣ ብቢራ ኣይትስከሩ፣ ብገለ ጥራይ ኣይኮነን። ብዓለም ደበለ ነገር፣ ብንብረት ድዩ፣ ብሓዳር ሓልዮት ድዩ፣ ብገለ ኣይትስከሩ። ኣነ ቋንቋ ተወድኦ ኮይኑ ይስምዓኒ ጎይታ። ኣይትስከሩ። መመሊስና ንሰክር። መመሊስና ናይ ከለ ክበሃል ከሎ ናይ ዓለም ናይ ገለ፣ እወ፣ እንታይ ደኣ ገለ ኢልካ ብል ንጸሊ እሞ ገለ ምስ በልካዮስ፣ ኣብ ሓደ ቦታ ደኣ ብጻሕለትኒ ደኣ ሕጂ ደኣ ብጽሒ ኢለ ክመጽእ እየ እምበር ናይ ብሓቂ ሓንቲ መዓልቲ ክንጽሊ ኢና ይብለካ። ኣሕዋተይ፣ we are joking with our life። ሰለስተ ወሊዱ፣ ኣርባዕተ ወሊዱ፣ በዛ ገይሩ ከይዱ ቀሊል እዩ። Trust me፣ ኣብ ቅድሚ ኣምላኽ ይነግረኩም ደሎ። ሰለስተ ወሊዱ፣ ተመርዕዩ፣ እከለ ትበሃል። That's it። ከምዞም ኣብ ዓለም ደለዉ ተጻሓፎስ እከለ እከለ ነይሩ፣ ከምዚ ነይሩ፣ ከምዚ ደቂ ነይሮሞ፣ ተወዲኡ። እዚ ድዩ ተስፋይና ወይስ ብክንደይ ብኣና ክንደይ ተዘይሩ? ኣይኮነን ድዩ? እዞም ፓስተራት ሕጂ ኣብ ዓድና ብጣዕሚ እዮም ደኹርዑኒ። ዋላ ክንደይ ነገር ንበሎ እምበር፣ ክንደይ ነገር፣ ኣነ ሕጂ ኣብ ደንቨር ከድ ከሎ እከለ ከምዚ እኮ እዩ ናይ ድሕነት ምሂሩኒ፣ እከለ ናብ ጎይታ ኣምጺኡኒ። ደስ ኣይብልን ኣሕዋተይ? ቀልል መስል ይኽእል። That's why ኣሕዋተይ ሎሚ እግዚኣብሔር ዝዛረበና ደሎ ዝርገት ኣሎ እሞ ብወይኒ ኣይትስከሩ። ኣነ ሕጂ ሪሰርች ክገብር ከለኹ ሲ ኣብቲ ናይ ጣዖት ኣብቲ ኤፌሶን፣ ናይ ኤፌሶን እዚ ትኽሳይ 5:17 18 ኣብኡ እንታይ ነይሩ? ጣዖታት ነይሮም። በቃ ክዘኽሩ ኣለዎም። ኣይገርመክን? ክዝምዉ ኣለዎም። እቲ መስዋዕቲ እዩ። ክዝምዉ፣ ክሰኽሩ፣ ገለ ክብሉ፣ ነታ ጣዖት ከሐጉሱ ማለት እዩ። ሕጂ ባክግራውንድ ተሪእኽሞ ንኦም እንዳረኣየ እዩ ኣይትስከሩ ድብሎም ደሎ። ነቶም ሰብ ኤፌሶን፣ ኤፌሶን ከዓ ምዕምርቲ ከተማ እያ ነይራ። ዝርገት ኣለዎ እሞ ብወይኒ ኣይትስከሩ፣ ግን ሃ ብመዝሙርን ብምስጋናን ብመንፈሳዊ ቅኔን ብልብኹም ገለ ድብሎ ትፈልጡ ዲኹም? ናቱ ሙዚቃ ነይሮም። እዚ ሂፕ ሆፕ ንስዕስዓሉ ነበርና ማለት እዩ። ሂፕ ሆፕ፣ ራፕ፣ ሮክ፣ ገለ መለ ኩሉ ዝስዕስዕሉ ነበሩ። በቃ ነታ ክስታይ፣ ነታ ጣዖት ንኣ እዮም ዝስዕስዑላ ነይሮም። ሕጂ እንታይ እዩ? ከምኡ ካብ ትገብሩስ ንኣምላኽ ሳዕስዑ ማለት። ሕጂ እዚኣ እንታይ ኣምፅኣ ኣሕዋተይ? ግን ሃ ብመዝሙርን ብምስጋናን ብመንፈሳዊ ቅኔን ኣብ ዓለም ድነበርኩም ትፈልጡ ኢኹም። ሰኽራም ምስ ገበረ፣ ቁሩብ ከዓ ክንስሕቕ። ሰኽራም ምስ ሰኸረ ኣየድልዮን እዩ። ብክላሲካል ስሕቕ። ብክላሲካል ስዕስዕ። ትልካዮ የለን እኮ፣ ክላሲካል እዩ። የለን፣ ኣብ ካልእ ዓለም እዩ ዘሎ። የለን፣ ልክዕ ድዩ? ብክላሲካል ይስሕቕ። ኣነ ስለ ዝነበርኩ ኣለኻ ርዳእኒ። እንታይ ደኣ ወይ መሪሳ፣ እቲ ቢራ፣ እቲ ገለ፣ እቲ ኮነ እንታይ ኣስኪርዎ ኣሎ። ንሕና ኣብ ምንታይ ንከሰክር ኣለና? ብመንፈስ ቅዱስ። ብመንፈስ ቅዱስ ዝሰኸረ ሰብ ኣብዚ እግዚኣብሔር ሲ ክበሃል ከሎ ገና ከሓሰብካዮ ሲ ዳዳዳዳዳዳዳዳዲላላ ኣይኮነን። ኣብ ነገር እታ መዝሙር እኮ ተረዲኣትካ እዩ እግዚኣብሔር ሲ። ሓዊ ኣይሕባእን እዩ፣ ቅብኣት ኣይሕባእን እዩ፣ መንፈስ ኣይሕባእን እዩ። ልክዕ ድዩ? ኣይሕባእን እዩ። That's why ሓንሳብ ሓፍ ንብል፣ ሓንሳብ ከዓ ፈጠቕ። እዚ መዝሙርስ ከመይ እዩ በጃኻ? ከመይ እቲ መዝሙር፣ ከመይ እቲ ዘማራ፣ ከመይ እቲ ክስታይ? ካብ መን እዩ? ካባኻ። ረሲንካ ተመጺኻ ኣብዚ እንታይ ማለት መንፈስ ቅዱስ ስለደለካ ንኩሉ ኣዐርዩ እዩ ዝሰምዓካ። ንኩሉ፣ ነቲ መዝሙር፣ ነቲ ቃል ኣምላኽ፣ ነቲ ጸሎት፣ ኩሉ ማለት እዩ። ሓወይ ልክዖም ድዩ? ዝሰኸረ ሰብ ብመንፈስ ከዓ ከምኡ እዩ። ዝሰኸረ መንፈስ በቃ ኣብዚ ዋዓይ ከለ መዝሙር ኣይጅመርን እዩ፣ ቃል ኣምላኽ ኣይጅመርን እዩ፣ ጸሎት ኣይጅመርን እዩ። ፍቕሪ ብፍቕሪ ኣታ ሓወይ ከመይ ደኣ ጠፊእካ? ኣሕዋተይ፣ this is serious message። ሰኽራም ብኻልእ ነበርና ቀደም፣ ሎሚ ከዓ ብምንታይ ክንሰክር ኣለና? ብመንፈስ። This is serious ኣሕዋተይ። ብመንፈስ ተቋጻጺናስ ኣየናይ ደኣ እዩ እቲ ክርስትያና? ኣይኮነ ድዩ? ክርስትናስ ኣበይ ደሎ? Seriously፣ ሎሚ መንፈስ ቅዱስ ጽቡቅ ጌርካ ዛረቦም ስለ ዝበለኒ ናይ ብዙሕ ዓመታት ክዛረበኩም እየ። ዛረባ እየ። ኣበይ ነርካ ኢለዮ። Every day ኣምላኽ ክድይብ ከለኻስ ኣበይ ደኣ ነርካ? ከምዚ ፓስተር ጎይቶም ድበሎ ድይብ ምስ በልካስ ካልእ መንነትካ ርእየካ። ጻዲቀ ገለ መለ ኣነ እኮ ደሓን እየ ክትብል ደርካስ ግለ ሃቢሉ ምስ ረኣኻ የለኹን ትብል። እንታይ ኢና ንብል ኣሕዋተይ? ብዝርገት ደይኮነስ ብምንታይ ክንገነ? ብመንፈስ ክንሰክር ኣለና። ሕጂ ነዚ ኣርእስቲ ደምጻኹሉ ምኽንያት እንታይ ኣሕዋተይ? ሎሚ እዚ ንህይወትኩም ትመሃሩሉ እየ። ኣነ ንህይወተይ እየ ተማሂረሉ። ሰሚዕና ክንከይድ ቀሊል እዩ በቃ። ኣነ ሓንቲ እንታይ ድብል ደሎ ግን ንህይወትና ነገርና። ኣነ ነዞም ቆልዑ ከምኡ እየ ድብሎም። ብመንፈስ ቅዱስ ተላጊጽኩም፣ ብቃል ኣምላኽ ተተላጊጽኩም፣ ብኢየሱስ ተተላጊጽኩም ኣኺልኩም እዩ። ካብ መስመርኩም ኣውፂኡ ዘጽድፈካ ሰይጣን መሊኡ ደሎ። ልክዕ ድዩ? That's why every time ንኣና ኮይና ንሰብ ክንከውን ድሕር ኮይና እንታይ ክንገብር ኣለና? መንፈስ ክንምላእ ኣለና፣ ብመንፈስ ክንቀጻጸል ኣለና። ምውዳቕ ኣሎ ደወ ትስ ኢልካ ንግፍ ንግፍ ኣቢልካ ኻ ሽዑ ኣታ ድማ ዕብያት ደሓን ኣለኹ ኢልካ ኻ ሕቆ ሓሒዝካ ኻ ትቕ ትብል። ልክዕ ድዩ ኣሕዋተይ? That's why ሎሚ ብምንታይ እዩ ጎይታ ነዚ ምጽእዎ? መንፈሳዊ ድርቀት ስለ ዝበዝሐ። መንፈሳውያን ተባሂልናስ ብመንፈስ ዘይንመላለስ ስለ ዝበዛሕና። መንፈሳውያን ከናት ብስጋ ስለ ንመላለስ። ብመንፈስ፣ መንፈስ ኣቐቢሉ ንብል ሰብ ኣሎ ዶ? ኣብዚኣ ሕጅስ ኣምላኽ ይባርኩም። ካብ ሕጂ ኣምላኽ ከምኡ ኢልኒ። ምስክርነት ቀደም ከማን ገለ ገለ እዋን ግበር ነይሩ። ምስ ተወደአ እዚ ፕሮግራም ሲ ኣብዚ መጺኡስ ከምዚ ኢልኒ ጎይታ፣ ከምዚ ኣድሕንኒ። ምስክር ደስ ኣይብልን? ከምኡ እዮም ነይሮም እኮ በዓል ሰብ ቆሮንቶስ፣ ኣብ ኤፌሶን በቃ መጺና እግዚኣብሔር ዝገበረልና። ኣይኮነን። እሱ ጠፊኡ በቃ። ከምዚ ክላስ ድም፣ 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 ጸሎት፣ ጥናናልካስ ንገዛኻ ትኸይድ። ከምዚያ፣ ከምዚያ። ከምኡ ይኮነን ድብለና ደሎ ኣሕዋት። That's why ብመንፈስ ክንዲ ንመላለስ፣ ብምንታይ ንመላለስ? ብስጋ። መንፈሳዊ ድርቀት፣ ስፔሻሊ ኣብ ወስተርን ወርልድ። ፍልጠት በዚሑ ዶ? በዚሑ። ፍልጠት ከም ሎም ዘበን ፍልጠት ብጣዕሚ በዚሑ ኣሕዋተይ። ፍልጠት በዚሑ። ብፍልጠት ምኽንያት ኢና ደሪቕና። ኖውሌጅ ዋላ ሓንቲ ይገብረልካን እዩ። ካብ መጽሓፍ ቅዱስ፣ ካብ ጀነሲስ ክሳዕ ሬቬሌሽን ትሽምድድ እንታይ ክትገብር ኣለካ? ሓንቲ ሒዝካያ ሰሙን ኩለል። ኣነ መንገድን ሓቅን ህይወትን እየ ድብል ኩለል፣ ኩለል። ብመስትያት እንዳገበረ፣ ብሙቪ እንዳገበረ፣ ብገለ እንዳገበረ ተገሊጽ። ኣነ ብለኩም ኣሎ፣ ሓደ ከምዚ መንፈሳዊ ዶ ትብሎ ሲ፣ ሓንቲ ተገሊጻትሉ ርእየስ ካባይ በሊጹ ርእዮ። ሓንቲ ጽቡቅ ገይሩ ተርእዮ፣ በቃ እዚኣ ጥራይ ትርድኣኒ ኢሉ በቃ ክኸይድ። ኣይኮነን ድዩ? በገሪሙኒ። I was like፣ ከምዚ ባ ኢሉ። ሜዲቴት ንገብር ዶ? ፕሬይ ንገብር ዶ? ኣይኮነን ድዩ? እሱ ኣሕዋተይ፣ እዚ ድብለኩም ደለኹ፣ ንሕና ናብ ቦታና ክንምለስ፣ ከምቲ ኣሮ ትብሎ ነበረት፣ ናብ ቦታና ክንምለስ ብለኩም ኣሎ። ቅድሚ ሕጂ ነጊረኩም እየ። ብዙሕ ከቢድ ግዜ ይመጽእ ኣሎ። ጎይታ ብዙሕ ግዜ ከምኡ ኢሉኒ፣ ሎሚ ኸዓ ከምኡ ኢሉኒ ኢሉ። ምስ መንፈስ ቅዱስ ጠበቓ ጥራይ ድወጻ። ንደቅና ኸዓ ከይንልክም ካብኡ ንላዕሊ። ኣሕዋተይ፣ ሲሪየስሊ፣ ከምዚ ናይ ቀደም ናብዝን ናብትን በቃ እንዳ መዳ እንዳ ገለ ነይረ ገለ እንዳበልካ ኣይኮነን። ሕጂ ምስ ኣምላኽ፣ ነቲ ናይ ኣምላኽ ሰብ ደጽሪ ሓዊ እዩ ድመጽእ ደሎ። ምስ ኣምላኽ ተኾንካ ደዶክ ትብል ኢኻ። ሶ፣ ኣሕዋተይ፣ ኣይሕስወኩምን እየ ኣነ። ሎሚ መንፈስ ቅዱስ በል በለኒ ድብልና፣ ብስጋ ንመላለስ ንበዝሕ። ብመንፈስ ዘይኮነስ ብስጋ። ሎሚ ብስጋ ንመላለስ፣ ጽባሕ ብመንፈስ፣ ሎሚ ጽባሕ ብመንፈስ፣ ጽባሕ። እግዚኣብሔር ቀዳማይ ንመን ኢኹም ድብሎ ነይረ? እግዚኣብሔር ኣምላኽ ቀደም ኣብ ብሉይ ኪዳን ነይሩ፣ እሱ የመሓድር ነይሩ። ዳሕራይ ከ የሱስ ብስጋ ተገሊጹ። ሕጂ ኸ ናይ መንፈስ ቅዱስ ዘመን እዩ። ንመንፈስ ቅዱስ ኢግኖር ጌርና፣ ንነቢያቱ ኢግኖር ጌርና፣ ካብ ኩሉ ብዛዕባ ነቢያት ንዛረብ ሰባት ፕሊዝ ተጠንቀቑ። ንመንፈስ ቅዱስ ኣይተኾርይዎ። ኦሪጂናል ኣሎ ዶ? ኦፍ ኮርስ። ፌክ ኣሎ ዶ? ኦፍ ኮርስ። ነቲ ኦሪጂናል ክነለልዮ እምበር መንፈስ ቅዱስ ዶ ኣመሓዳሪ እንድዩ? ኣበይ ክኸይድ? ኣመሓዳሪና፣ ደብልዓና፣ ደስተየና፣ ኣብ ሳምቡእና ደሎ፣ ኣብ ልብና ደሎ፣ ኣብ ኣፍና ደሎ፣ ኣብ ዓይንና ደሎ፣ ኮፍ ደብለና፣ እሱ እኮ እዩ። ከምዚ ፍጥር ኣቢልና ደርቤና ከይመስለኩም። He is doing everything። ኣነ ብዙሕ ስለ ዝገለጸለይ፣ ቁሩብ ክነግረኩም እኽእል እየ። He is everything። ከምዚ ድርቢ ደበለናስ በቃ ንመንፈስ ቅዱስ ክሳይ፣ መንፈስ ቅዱስ ክነጉህ ኢና ንውዕል። ኣይከይድን እዩ። ንዘለኣለም ምሳኻትኩም ክነብር ተባሂልና ኣብዚ መጺኡ ደሎ። ግን እንታይ ንገብር ኣለና? ኢግኖር ንገብር ኣለና። ንርዳእና ኣሎ ኣሕዋተይ? That's why እዚ ካብ ልበይ ዝስዕብ እኮ ደለኹ፣ ስኢለ ክሓልፎ ክእል እየ። ባዕሎም ፍለጡ ኢለ። ኣነ ግን ኣምላኽ ዝጸውዓኒ ሰብ ስለ ዝኾንኩ፣ ከምቶም ኣብዚ ደው ደብሉ፣ ኣብዚ ደብለኻ ንባዕልኻ ዘይኮነስ ንክርስቶስ ስለ ትነብር ናይ ክርስቶስ ተዛሪብካ ትወርድ። ኣሜን ዶ ኣሕዋተይ? እምበር I don't care ክትኮን ትኽእል ኢኻ። ዘመን I don't care ኮይኑ ኣይኮነን። ዘመን ድፍረት ይኮይኑ ድላይካ። ላግጺ፣ ላግጺ ኮይኑ ኣሎ ኣብቲ መሰውኢ። ኣሕዋተይ ሎሚ እንታይ ድብል ኣለኹ? ብመንፈስ እዚ ክኣትወኩም ኣሎ። ብመንፈስ ተመላለሱ። ክንመጾ ኢና። ብመንፈስ ተመላለስ እሞ ግብሪ ስጋ ትፍጽሙ። ረደና ኣሕዋተይ፣ ኩሉ ሰብ ሕተትዋ ነብሶም። ኣነስ መንፈሳዊ እየ። ቁሩብ ዶ ናይ መንፈስ ኣለኒ ወይስ ቃል ጥራይ መሊአ ደለኹ? ቃል ዘቕቢበ። ገለ ሰብ በቃ ነቕነቕ እንዳበለ ድኸይድ ኣሎ። ቃል ዘቕቢቡ። ታኾስ ብቃል። ኣምላኽ ግን ኣሕዋተይ እብለኩም ኣለኹ። ብዙሓት ዓበይቲ ድረኣኹም ሓንቲ ተገሊጻትሎም ብኣኣ ኣትዮም። ሓንቲ። ኣብዚ ኩሉ እኮ እዩ። ሓንቲ። That's it። እዚ ኩሉ ክንሽምድዶ ገለ መለ ንውዕል ማለት እዩ። ሶ ኣሕዋተይ እንታይ ንብል ኣለኹ? እዚ ኢንትሮዳክሽን እዩ ገና። ብመንፈስ ተመልኡ ንምንታይ ኢና ንብላ? ምኽንያቱ ደሪቕና። ዘይሕሱ ኣይኮነን። ፌክ ክርስትያናት ኮይና ኣይኮነን። ኣምላኽ ርሕሩሕ እዩ፣ ከምቲ ድበሃሎ ነበረ፣ ርሕሩሕ እዩ፣ ይሓልየልና። ኣነ ካብ ድሃደምኮ፣ ካብ ድወደቅኮ ከምጻኒ ድውዕል ኣይኮነን። እምቢ ሎምስ መሪድኒ፣ እዚ ነዊሑ፣ እዚ ክስታይ፣ ኩሉ እንዳመጸ በቃ ወደይ እንዳበለ ድመጽእ። ሕጂ ኣሕዋተይ እግዚኣብሔር ከምዚ ብምባሉ ጳውሎስ ከማን ኢልዎ፣ ሕያዋይ ብምዃኑስ ዲስኣድቫንቴጅ ኣይንውሰደሉ። ኣይኮነን ሕዋይ ብምዃኑ፣ ሓዳግ ብምዃኑሲ በቃ ኢልናስ ኣይንኺድ። ኣሕዋተይ፣ ሲሪየስሊ ድብለኩም ዘለኹ። ሶ ዛትስ ዋይ ሎሚ እንታይ ኢና ንምሃር? ብመንፈስ ተመላእ። እስከ ሎሚ ሴልፎኑ ቻርጅ ከይገበረ ድመጸ ሰብ፣ ከብዱ ቻርጅ ከይገበረ ድመጸ ሰብ፣ ኦኬ። ማኪንኡ ቻርጅ ከይገበረ ድመጸ ሰብ፣ ኦኬ። ማኪንኡ ብነዳዲ ከይመልአ ድመጸ ሰብ፣ ተረዲና? የስ፣ ኩልና ባትሪና መሊኣ ዶ? ሃሎ ክንብል እባ። ሃሎ ኣስቴር ኣለኹ ዶ? ጽቡቕ። ሃሎ። ልክዕ ድዩ? ሃሎ፣ ኣብዚ ኮይንካ ምድዋል ኣሎ። ሃሎ ክትብል። ኣነ ይቕረ ተገይሩልኪ፣ ስራሕ ሓዲርኪ። ኣሕዋተይ፣ ሴልፎንና ከመይ ኢና ንጥንቀቐላ? ምልእቲ ድያ ኣይምልእትን? 100 ተደላ ደስ ኣይብለና፣ ንሽዑ ድደወለና። ዋላ ሓንቲ እኮ ሰሙን ከይተደወለላ እኮ ክትጸንሕ ትኽእል እያ። ከምዚ ኣልካ ትሪኣ፣ 100 ስለ ዝኾነ ጥራይ ትቐስን። ቻርጅ፣ ንሕና ኸዓ ቻርጅ ክንገብር ኣለና። ኣይኮነን? ኣብ ናይ ድሕነት ግዜ እንታይ ጌርና? ብመንፈስ ቅዱስ እንታይ ኢና? ተሓቲምና። ዛት ሚንስ ሎሚ ማይ ተተምጽእ ጽቡቕ ነይሩ። እዚኣ ማይ ኣሕዋተይ፣ መንፈስ ቅዱስ እንታይ ድገብር መስለኩም? መድሓኒ ከም ጎይታን ተቐቢለ ኣለኹ። ንጎይታ የሱስ ከም ናይ ግሊ መድሓኒ ተቐብለሉ። This much። በቃ ሓቲሙካ ኣሎ። ናይ የሱስ ገይርካ ኣሎ። ድሕሪ ማኖ ማኖ ኢድ ብኢድ ማለት እዩ። ድሕሪኡ እንዳመላእካ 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 ይባርኩም። ትመልእ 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 ትመልእ። ኣብዚኣ ትውስኽ ከይፈላለዩ ደሓን ኣፖስትል ኮነ ፓስተር ደስ ይብል ኩሉ ትመልእ። ኣብዚኣ ምሳሕ ምሳሕካ ደሓን እየ ትብል። ደሓን ክምልኣልካ። ጳውሎስ፣ ኣነ ጳውሎስ እየ ድብል። ከምዚኦም መሊኦም ሃዋርያት፣ ከምዚኦም መሊኦም። ናይ ጴጥሮስ ጸጋ ካብ ጳውሎስ ጸጋ ኩሎም ዝፈላለዩ ልጅ እዩ። ናይ ስምዖን ጸጋ ናይ ኩሎም ተጸጉ ብጀካ እቲ ዝፈጸማ ነብሱ ኣይኮነን። በዓል ሙሴ ኸዓ ኣብ ክብሪ ተሓቢኦም። ሶሪ፣ ማይክሮፎን ክሕዘ። በዓል ሙሴ ኸዓ ኣብ ክብሪ ተሓቢኦም ሓሙሽተ መጽሓፍ ደይነበረሉ። In the beginning ቀደምሲ ከምዚ ነይሩ፣ ሰማይ ዘርጊሑ። ኣበይ ነይርካ ሙሴ? እንዴ ኣበይ ነይርካ? ሰማይ ዘርጊሑ ክስታይ ገይሩ ኣዳም ተፈጢሩ ኣይነበርካን። ኣብ ክብሪ ማለት እዩ። ምልእ ምስ ኣበለ 40 ዓመት ዶ ሙሴ ትዝክሩ? 40 ዓመት ክንደይ ገይሩ? ወዲ 40 ዓመት ኮይኑ ናብ ሚድያም ወፂኡ ምሽ ቤተ መንግስቲ ገዲፉ 40 ዓመት ተሰሪሑ ተኳዒቱ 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 ኣይኮነን ኣሰንቢዱ ናብቲ በረኻ ወሲድዎ። ወዲ 80 ምስ ኮነ ተኳዒቱ ሙሴ ዝበሃል የለን። በቃ ሙሴ ጠፊኡ መፂኡ። ድምፁ ጥራይ ይስማዕ። ሽዑ ከምዚ ገይሩ ምልእ ኣቢልዎ ማለት እዩ። ምልእ ምስ ኣበልካ ባሕሪ ተሰንጠካ ሙሴ ኣብ ኢድካ እንታይ ኣሎ? በትሪ። በል ዘርግሓዮ። ኣሜን ዶ? ሙሴ ናብዚ ደመና እስከ ደይብ፣ ናብቲ ላዕሊ ደይብ፣ ድይብ ድይብ ኣምላኸይ ድይብ። ምስ ደየበ እንታይ ኮይኑ? ሽተ ቻፕተር ኢማጂን ኣይነበረን። ኣነ እኮ ገርምንን ገለገለ ሰብ ናይ ሂስትሪ ሓቂ ድያ ድብል ኣሎ። በቃ መሊእዎ። In the beginning ኢሉ ዘፍጥረት ዘፀፃት ዘሁልቁ ገለ መደ እዚ ሓሙሽተ መፅሓፍቲ ዘዳግም ከይትርስዑ ኢሉ ከዓ እዚ ኩሉ ኣብ ምንታይ ከምዚ ምስ መለአ ኣሕዋተይ? ሙሴ ካባይ ኣይበልፅ፣ ካባኻ ኣይበልፅ። ዳዊት ካባኻ ኣይበልፅ፣ ካባይ ኣይበልፅ። ወዲ ሰብ ሓደ እዩ። That's why ዮሃንስ መጥመቕ ስኻ ልዕል ክትብል ኣነ ከዓ ትሕት ክብል ይግባኣኒ ድበለ። ምክንያቱ ወዲ ሰብ ማዕበልኩ፣ ኣፖስተል ኮንኩ፣ ከምዚ ኮንኩ፣ ከምዚ ኮንኩ፣ ወላ ሓንቲ ሓደ እያ። ሱስ ልዕል በል፣ ንሕና ትሕት ብል። ኣሜን ዶ? እስካ ታቑዕሉ። ናይ ዘመን ዳዊት ንስኻትኩም ከኹም ኣሕዋተይ። ንሕና ኮይና ዳዊት ሙሴ ኢማጅን ደይነበረሉ ዘመን ኣነ ገርመክ እዩ። ብፍላይ ናይ ጀነሲስ ገለ ድብል መንፈስ ቅዱስ ስለ ዝሕግዘ ንበር ደይነበረሉ ዘመን ኣዳም ከምዚ ገይሩ ንሄዋን ክሳይ ገይሩ ኣነ ካብ ስጋይ ኮንኩ ካብ ዓፅመይ ድኾንኩ ከምዚ ተንሲኡ ገል መን ነጊርዎ? ከመይ ገይሩ ክፅሕፎ ኸኣል? እስከ ሎሚ ሓንቲ መፅሓፍ ዘትበና ካብዚ ናይ ሙሴ መፅሓፍና ዶ? እዚ ክብሪ ኣምላኽ ማለት እዩ። እዚ እቲ ምልኡ ድብለና ደሎ ሓዋ። ኣሜን ዶ? ንምላእ ዶ ኣሕዋተይ? ጳውሎስ ከዓ ከምኡ ሓደ ነብሰ ቀታሊ ነበረ። ብመንፈስ ምስ መልአ እንታይ ገይሩ? ምልእ ምስ በለ ነዚ ኩሉ ሰብ ቆሮንጦስ ከም ኣምላኽ እኮ እዩ። ርኢኹም ዶ? ከም ኣምላኽ እኮ እዩ ዳርጋ ድገብር ኣይኮነ ድዩ? ንኣይ ምሰሉ፣ የሱስ ምሰሉ ዘይኮነስ ንኣይ ምሰሉ ይብሉ። ካብ ምንታይ? ተኳዒቱ ተኳዒቱ ተኳዒቱ። ባይዘወይ ጳውሎስ ከዓ ከምኡ ኣረብያ ድዩ ገለ መለ ዓዲ ዕራብ ከይዱስ ዓመታት እዩ ተቐፂዑ ተሓቢኡ። ከምዚ ንሃና ኣምፃ ቢልካስ ከገልግል የሎም በቃ ናይ ሃዋርያ ሃዋርያ ናይ ሃዋርያ ተገሊፀ ኣለኹ ዘይኮነሲ ሕባእ ተሓቢኡ መፅዩ ድሕሪ ክንደይ ኣፍቂዶምሉ ከማን ኣብዮሞ እዮም ነይሮም እቶም ሃዋርያት ኣሕዋተይ። ተመሊኡ። ተወታ ሚስጥር እንታይ እያ? ምምላእ ምምላእ ምምላእ። ዝኾነ ሰብ ተሪኢኽሞ ዛስዋይ መንፈስ ቅዱስ ኣብ ብሉይ ኪዳን ኣይነበረን እዩ ዝበሃል ምሽ? ግን ሕሰብዎ እሞ ዳዊት ሲ ንመንፈስካ ኣይትውሰደሉ ኢልዎ ነይሩ ማለት እዩ። ኣይኮነን? ኣብቶም ሕሩያት ይመፅእ ነይሩ ኣይኮነን? ዛስዋይ ሕጂ ዳዊት ባይዘወይ ብጣዕሚ ድገረመትኒ ሳኦል ሲ ትሐሞ ከሎ ኣምፃ ኣቢሉ ኣቢስ ገብሮ ከሎ ቶርመንት ገብሮ ሰይጣን ንመን ደ ፀውዕለይ ድብል ነይሩ? ዳዊት። ዋይ ዳዊት ስለ ተመልአ ስለ ተቐበአ ቅብኣት በሎ ሓዊ በሎ መንፈስ በሎ መንፈስ ክብሪ በሎ ኩሉ የሱስ መንፈስ ቅዱስ። ኣሜን ዶ ኣሕዋተይ? ዳስዋይ ሎሚ ክንምላእ ሎሚ ተባሂግና ብሂግና ክንከይድ ኣለና። ቀስ ቀስ ኣነ ርእየ ኣምላኽ ቁሪብ ድበካ ክትፀሪ ከለካ ጥብ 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 እንዳበለ ድበካ። ሶ ሎሚ እንታይ ኢና ክንገብር ኣሕዋተይ? እዚ ምምላእ መንፈስ ምምላእ ማለት እዚ እቲ ምምላእ ካልእ ኣይኮነን። ከምዚ ፊሎዞፊ ሳይኮሎጂ ዋላ ሓንቲ የሱስ ሲምፕል ነይሩ። ኣብ ዘመን እዚ ብዕብራይስጢ ብኣራማይክ ብገለመ ብግሪክ ሰብ ኣሸቢሮም ኣለዉ። I don't like that by the way። ቁሩብ ሲምፕሊፋይ ጌርካ ተምፅእ ከም ኣቦና ኣይኮነ እንዲ? የሱስ ሲምፕል እዩ። በቃ ከምዚኣ ከምዚኣ ግበር እብለካ። ኣምላኽ ባርኩም እቶም ድገብሩ ግን ናተይ ኣይድያ ኣፍኩስ ኣቢልና ማለት እዩ። እንታይ ደኣ ተመልኡ። የሱስ እኮ በቃ እሳይ ድብሎ በቃ ተመልኡ ብመንፈስ ተመልኡ ኣይኮነ እንዲ? ቤስት ኤግዛምፕል መን ኣለና ኣሕዋተይ? የሱስ ክርስቶስ ወዲ ኣምላኽ ሙሉእ ኣምላኽ ሙሉእ ሰብ እዩ ነይሩ ምሽ? መብዛሕትኡ ግን 99% ዋላ በልዎ ብሰብነቱ እዩ ዝገብሮ ነይሩ። እንታይ ገይሩ? ኣብቲ በረኻ እንዳገበረ የሱስ ንከሎሲ ኣቦይ ምልኣኒ፣ መንፈስ ቅዱስ ምልኣኒ፣ ጸጋ ምልኣኒ፣ ጸጋ ምልኣኒ ክብል ይሓድር ኣይኮነን? ንግሆ መጺኡ ካ ክስታይ ይገብር። የሱስ ባዕሉ ኤግዛምፕል ኣሕዋተይ፣ የሱስ መብዛሕትኡ ዝገበሮ ጎይታ የሱስ ኩሉ ካብ ምንታይ እዩ? ባዕሉ ኣይኮነ፣ ካብ ኣምላኽነቱ ኣይኮነን። ማን እዩ ነይሩ? That's why እቲ ድኹም ድኾነ እንታይ ኢሉ? ብርቱዕ እየ በል ኢልዎ። ኣይኮነን ድዩ? So that means ኣምላኽ ኤምፕቲ ቨዝል፣ ጽሩይ ድበለ፣ እንታይ ድበለ ቨዝል እምበር ካልእ ኣየድልየካን እዩ። ካልእ ካብዝን ናብዝን ኣየድልየናን እዩ። So ኣሕዋተይ ንመሃር ዘለና። So እምበኣር እንታይ መንፈስ ምምላእ? ንምንታይ ከ ንምላእ ንብል ኣለና? ምክንያቱ እግዚኣብሔር እንታይ ኢልና? ኣነ ከዓ ነቦ ክልምኖ እየ ኢልና ጎይታ የሱስ። ኣይኮነን ድዩ? ንሱ ድማ ንዘለኣለም ምሳኻትኩም ዝነብር ካልእ መጸናንዒ ክህበኩም። ኣይኮነን ድዩ ኣሕዋተይ? ግና ከ እንተኸድኩ ከም ዝሕሸኩም ሓቂ እነግረኩም ኣለኹ። ኣነ እንተ ዘይከድኩስ እቲ መጸናንዒ ናባኻትኩም ኣይመጽእን እዩ እሞ፣ እንተኸድኩ ግና ንኡ ክሰደልኩም እየ ኢለ። ጎይታ የሱስ ኣብዚ ተትህሉ እኮ ኣሕዋት፣ ኣብዚኣ ሕቆይ ተሓሚመ መስርዕ ኣብ የሩሳሌም ደሎ ረእይዎ። ካብዚ ንየሩሳሌም ማለት እዩ። ካብዚ ንካናዳ ድኾን፣ ካብዚ ካናዳ ኣብዚ እንድዩ፣ ንኤውሮጳ ድኾን ኢና ክንዘራዕ ማለት እዩ። ጎይታ የሱስ ኣብዚኣ ጠው ኢሉ ኣይኮነን ድዩ? እስከ እንታይ ኣሓምካ? ኣዝማ፣ እስኻ ኸ? ካንሰር፣ እስኻ ኸ? ኤድስ። ነዚ ኩሉ ሰብዚ ክንደይ ምበጻሕና? ኣብ 50 ዓመት፣ ኣብ 100 ዓመት ምበጻሕና ማለት እዩ። ጎይታ ግን ሽኮር እዩ። ንመን ገይሩ? ነቲ መጸናንዒ። ንኡ ንኹልና ድበጽሕ። ንእዩ፣ ንኣማን፣ ንዮርዲ፣ ንፍቱ፣ the same time, the same thing። ዘይኮነስ different things ይገብር። ን8 ቢልዮን ሲ ድላዩ። ነቲ ሓደ ብላዕ፣ ነቲ ሓደ መክር፣ ነቲ ሓደ ሰቲ፣ ነቲ ሓደ፣ ነቲ ሓደ። ኣሲብኩሞ ዶ ትፈልጡ? ኣነ ብጣዕሚ ግድፍ እየ ደብላ እቲ ሓሳብ፣ ምክንያቱ ከም ከይትፈጠር ኣብ ሓንጎለይ። It's too much። ሓንሳ ሓንሳ ጠጠው ብለን መንፈስ ቅዱስ። You can't። ኣብዚ ምስ ዮርዲ ኣሎ፣ ምስ ኩሉ፣ ምስ ኩልና ኣሎ፣ ምስ ኣሮ ኣሎ፣ ገለ በለ። ነቲ ሓደ ይስሕቆ፣ ነቲ ሓደ ይመኽሮ፣ ነቲ ሓደ ክስታይ ይገብሮ፣ ነቲ ሓደ ሓሊፍ ድብሎ። ዋይ ደኣ እዚ ኩሉ? መንፈስ ቅዱስ ድልኣኸና እሱ እዩ በቃ። ኣይኮነን ድዩ? ተኸድኩ ሕሸኩም ኢልና። ተኸድኩ። ሃዋርያ ጳውሎስ ከማን ተኸድኩ ሕሸኩም። ንዓይ ተትኸይድ ምሓሸኒ ኢሉ። ጎይታ ግን ተትኸይድ። ምክንያቱ እንታይ እዩ? ምስ መጸ ድገብሮ ስለ ደሊ። That's why ክርስቲያን ድገብረና መን እዩ? መንፈስ ቅዱስ። ናይ ኣቦነት መንፈስ፣ ኣቦይ፣ ኣቦይ ክንብል ፊል ክንገብሮ ድገብረና መን እዩ? መንፈስ ቅዱስ። ኣነ ወዲ ምዃነይ ወይ ስኻትኩም ደቂ ምዃንኩም ድነግረና መን እዩ? መንፈስ ቅዱስ። ኣይኮነን ድዩ ኣሕዋተይ? This is a gift from God. That's why ሎሚ መንፈስ ቅዱስ ኣጽዒተ ብኣይ ገይሩ ክሳይ ድገብር ዘሎ። ኣይኮነን ድዩ ኣሕዋተይ? ቅዱስ ተጽዕኖ ንብሎ ማለት። ሄቨንሊ ዲቫይን ዝኾነ ተጽዕኖ ገብረልካ ኣሕዋተይ። ቅዱስ ሓሳብ፣ ቅዱስ ዘረባ፣ ቅዱስ ተግባር፣ ቅዱስ ባህሪ። እዚ ክርስቲያን ንብሎ በቃ ይሓጽበና፣ ይውልውለና። ኣሩ ከማን ኣንተ ኣምላኽ ባርኪ ብዙሕ ሎሚ ከም ዝበልኩም እንታይ ይብል ነይሩ ሲ? እታ ናይ ዮሃንስ፣ ቀዳማይ ዮሃንስ ደላ ማለት እዩ። ሓጢኣትና እንተ ተናዘዝና ንሓጢኣትና ይቕረ ኪብለና ካብኡ ኩሉ ዓመፃናን ከንጻህና እሙን ጻድቕን እዩ። If we confess our sins, he is faithful and righteous to forgive us the sins and to cleanse us from all unrighteousness. ብዙሓት ድኻም ኣለና ዶ? እናና ድኻም ኣለና። መንፈስ ቅዱስ እዩ እንዳሓጸበ፣ እንዳወልወለ፣ ነቲ ሕማቕ እንዳውፀአ። ክርስቲያን ድገብረካ እሱ እዩ። ካብ ሎሚ ጽባሕ እንዳዕበየ። መንፈስ ቅዱስ ኣሕዋተይ፣ መንፈስ ቅዱስ ብባዕሉ ታዲያ ሓደ መዓልቲ ክሰብኽ ክመጽእ እየ። እዚ ግን ብመንፈስ ተመሊኡ ስለ ዝኾነ ሕጽር ኣቢልና ኢና ንሪኦ ዘለና። መንፈስ ቅዱስ ክርስቲያን ደብለና እሱ እዩ። ኣነ እብለኩም ኣለኹ፣ ኣብ ቅድሚ ኣምላኽ ንኹሉ፣ ኩሉ ኣምላኽ ታኒካ፣ ባሕሪ ትፈልጡ ዲኹም? ታኒካ፣ ዋላ ሓንቲ፣ I'm nobody without him. Nobody, zero. እንፋሎት። እብለኩም ኣለኹ። እንፋሎት፣ ዋላ ሓንቲ፣ ዋላ ሓንቲ። ናብዝን ናብዝን ምባል ተደይኮን ዋላ ሓንቲ። ሓደ ሰብ ሲ፣ ሓንቲ ጆይስ ማየር ከምኡ ትብል ነይራ። I'm less than zero ትብል ነይራ። I'm nothing። ኣነ ግን ቅድሚ 2000 ዓመት ስለ ዝሞትኩ፣ ብቆልዲ መንነተይ ተደርብዩ፣ ኣነ ግን እቲ ሓድሽ መንነተይ ምስ ክርስቶስ ኣለኹ። ሕጂ ብክርስቶስ ክትምካሕ ትኽእል ኢኻ። ብባዕልኻ ደኣ ኣይትማካሕ እምበር። ባዕልኻ ተመኪሕካ ኳሕ ኣላ ማለት እዩ። ኣራቅሊጦስ እንታይ ማለት እዩ? ሄልፐር፣ ኣድቮኬተር፣ ፋይተር። ኣሕዋተይ፣ እዚ ጽን ኢልኩም ስምዑኒ። ንመዋእል ድኾን ትምህርቲ እየ ዝነግረኩም ዘለኹ። እዚ ድማጎተልና። ክንደይ ሰብ ብድሕሬኻ ኮይኑ ድሓሜካ፣ ቀትለካ ድደሊ፣ ገለ ድገብር፣ ክንደይ ነገር ብድሕሬኻ ሳይ ድገብር፣ ወደይ እያ፣ ጓለይ እያ፣ እንዳበለ እንታይ ድገብር? ከድሕነና እዩ ድውዕል። ሆሊ ስፒሪት ብዕድል ትወጽእ ትኣቱ ከይመስለካ። ኣነ መንፈሳዊ ህይወት ክትሪኦ ከለኹም ኣሕዋተይ፣ ናይ ሓደጋ መንፈስ ነናቶም ኣለዎም። ከምቲ ድበልኩም ሓደ መዓልቲ ኣንኤምፕሎይድ፣ ከምዚ ክላብ ኮፍ ኢሎም ይውዕሉ። ከምዚኣ ክብሉ ይውዕሉ። ንሕና ኸ ንሓምም፣ ንፍወስ፣ ንጽገን፣ ንወድቕ፣ ንትንስእ። ኩሎም they are not busy, they are unemployed። ኮፍ ኢሎም ክጽበዩና ንውዕሉ። መን ደኣ ክሕልወና ውዕል? ቅዱስ። ኣሕዋተይ፣ ንረዳዳእ ደለና? ሶ ቅዱስ ተጽዕኖ እንታይ ማለት እዩ? ቅዱስ ተጽዕኖ ይገብረልና ኣብ ህይወትና። ኣይኮነን ድዩ? ናብ ጽቡቕ። ነዞም ተምሃሮች ከምኡ እየ ድብሎም፣ በቃ፣ ጽቡቕ፣ እቲ ሰናይ ደበለ፣ ሎሚ ካልእ ፍቓድ ኣለዎ፣ ጽባሕ ከኣ ከምኡ። እቲ ፍቓዱ ቀስ ብቐስ እዩ ዝነግረካ። ሎሚ ተነጊርካ ዳ ሃዲምካ ክትከይድ እንዳ ኣይኮነን። ኦ፣ ከምዚ ኢኻ ገለ መለ ወዲእካ ተይልካ፣ "Thank you God" ኢልካ ባይ ኢልካ ትኸይድ። እንታይ ደኣ ቀስ እንዳበለ ድበካ። ሎሚ፣ ንጽባሕ ከኣ ጽባሕ፣ ድሕሪ ጽባሕ፣ ንወርሒ ኸማ፣ ንዓመት ድበሃል ሎሚ ይነግረካን እዩ። ኣነ ሓንሳ ሓንሳ ጎይታ፣ እንታይ ደኣ ቅድሚ ክንደይ ዓመት ድነገርካኒ? ኤይ፣ ወዲ ሰብ፣ ሒዝካ ምምላጥ፣ እ? ጨበጫ እንታይ ድበሃል እዚ በትሪ ሒዝካ ምጉያይ? ብኣምሓርኛ ይድፈጠ ነይረ። እዛ በትሪ እንዳተቐባበሉ፣ የንጨት፣ የንትን ቅብብል፣ የዱላ ቅብብል። እወ፣ ከምዚ ጌርካስ ሪሌ፣ ከምዚ ጌርካ ሃዲምካ ኢኻ ትኸይድ። ትምልጥ ኢልካስ መን እዩ ጎይታ የሱስ ክትብል ኢኻ፣ ተደፊእካ ትዝምር ነርካ። ሕጂ እንታይ ኢልና ኣሕዋተይ? ቅዱስ ተጽዕኖ ብለኩም ኣሎ ኣሕዋተይ። ቅዱስ ተጽዕኖ ተደየሎኸ፣ እቲ ክፉእ ተጽዕኖ ከምጽኣልና እዩ። ስትረስ ናቱ እዩ፣ ዲፕሬሽን ናቱ እዩ፣ ኣንዛይቲ ናቱ እዩ፣ ክብደት ናቱ እዩ፣ ኮንፊውዥን ናቱ እዩ፣ ኩሉ ነገር ናቱ እዩ ኣሕዋተይ። ወይ እቲ ጽቡቕ መንፈስ ክኣትወካ እዩ፣ ወይ እቲ ሓደ መንፈስ ክኣትወካ። Period. It's not a joke. Real life እየ ዝነግረኩም ዘለኹ። መንፈሳዊ ህይወት is real. That's why ኣነ ብተገዳስነት ዝሰብኮ ዘለኹ። ምክንያቱ ኣሕዋተይ፣ ንክንደይ ሰብ ክጻወተሉ ድዑል። That's why ቅዱስ ተጽዕኖ ግን እንታይ ማለት እዩ? መንፈስ ቅዱስ ተመሊእና ግን እንታይ ኢና ንገብር? ኩሉ ሰብ ናቱ ነገር፣ ሰናይ ነገር፣ ጽቡቕ ነገር። እቲ ተመሊእና ኸ ክንቅየም፣ ክንሕስውን ገለ ንውዕል ማለት እዩ። So ኣብ ገላትያ 5 ደሎ ማለት እዩ። እቲ ናይ ስጋ ግብሪ እንታይ እዩ? እዚ ምኹራይ፣ እዚ ምጥምማት፣ እዚ ሻራ ምግባር፣ ኩሉ እዚ ናይ ስጋ ማለት እዩ። እዚ ኩሉ እዚ ንገብሮ ንውዕል ማለት እዩ። ንወዳደር፣ ንሓሚ፣ ገለ እዚ ግብረ ስጋ ብምሉእ እዚ ናይ ግብርና፣ ናይ ስጋ ግብሪ ንብሎ ነገር ብምሉእ ሰይጣን ቀደም ብተመን ደልገበልና ማለት እዩ። እሱ እንታይ ማለት እዩ? እሱ ዶ ከልግበና ሓሽ ቅዱስ ተጽዕኖ ናይ እግዚኣብሔር ከየጨበጠካ ከሎ ምስ መንፈስ ቅዱስ ኣይኮነን ድዩ? ኣልግብ ይደብለልካ ሰይጣን። ኣልግብ ነዞም መንእሰያት ከምኡ ይብሎም። ኣልግብ፣ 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 ኮንፊውዝ ድገብር፣ ገለ ድገብር፣ ምስ መመነታ፣ ምስ ኩሉ ማለት እዩ። So ኣራቅሊጦስ፣ ፓራቅሊጦስ እንታይ ማለት እዩ? ኣሕዋተይ፣ እንታይ ኢና፣ ንምንታይ ኢና ንምላእ ኢና ንዛረብ ዘለና? ትእዛዝ ኣምላኽ እዩ። It's a gift from God. ህይወት ምስ ተረፉ እዩ። ኣይኮነን ድዩ ኣሕዋተይ? እ? ሰይጣን እንታይ ክገብር ድመጽእ? ክሰርቕ፣ ክሓርድን ከጥፍእን። ኣይኮነን ድዩ? ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻእኩ። ሕጂ ምስ መንፈስ ቅዱስ እንታይ ማለት እዩ? ህይወት ምስ ተረፎ ትረኽባ። ሰላም፣ ሓጎስ፣ ፍቕሪ፣ ሰላም፣ ዳይሬክሽን፣ ኮሬክሽን። ኣቶና ዶ ኣሕዋተይ? ብጣዕሚ በቃ መንፈስ ቅዱስ ሲ ኣነ ግርም ይድብለኒ በቃ። ንሕና ፈጺምና ኣይንግደስን ኢና ብዛዕባኡ ክንብል። ኩሉ ሰብ ግሪቭ ኢና ንገብሮ። ግን መንፈስ ቅዱስ ኣብ ስለ ተመደበ እንታይ ንገብር? ኣብ ዝሎ ግን ዘመን ይውዳእ ኣይደሎ ኣሕዋተይ። ናይ ጸጋ ዘመን ይውዳእ ኣይደሎ። God told me many times፣ ብዙሓት ምዛረቡ እዮም። ናይ ጸጋ ዘመን፣ ምኽንያቱ ክርስቶስ ይመጽእ ኣሎ። ጠቕላላ እዛ ዓለም። So ንረዳዳእ ኣለና ኣሕዋተይ። So እስኪ ነብስኹም እስኪ ሕተትዋ። እ? ቀዳምነት ንእግዚኣብሔር ዶ ንህቦ? ንመንፈስ ቅዱስ ዶ ንህቦ ኣለና? መንፈስ ቅዱስ በዚኣ ዶ ክኸይድ፣ በዚኣ ዶ ክሰርሕ፣ ናብዚኣ ዶ ክኸይድ፣ ከምዚኣ ዶ ስኬጁለይ ክትከውን? እ? ፍቓዱ ፈሊጥና ንኸይድ ዶ? ኣሕዋተይ፣ ጎራሕ ሰብ እንታይ ድገብር? እታ መጀመርያ ምእንቲ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር ዓያስትኹም ድመትካ። ፍልጠት ናይቲ ፍቓድ ኣምላኽ ምስ ነገረካ ተኺልካ ክትኸይድ። ኣብዚኣ ንበር፣ ኣብዚኣ ስቴት ንበር፣ ኣብዚኣ ክስታይ ንበር ብለኩም ኣለኹ። ብዙሕ ግዜ ሕጂ ጸገም ኮይኑ ደሎ ስጋ ናይ ኣካለ ክርስቶስ ከምዚኣ ምስ ስጋ ኣነ ኣብታ ሓንቲ ከምዚኣ በቃ ኣብዛ ዶት ምሻላ ኣብዚኣ ኣገይረ ጥራይ ድኸይድ። ሓደ ኸ ከም ሓደ ኣፍንጫ እዩ፣ ሓደ ዓይኒ እዩ፣ ዋላ ሓንቲ ፈን ጠርጠር ጠርጠር ባላይ በቃ እሳ ጌርካ ዓመት ቆጺርካ ትኸይድ። እንከይድና ልክዕ ድዩ ኣሕዋይ? ከምዚኣ ካልእ ፈንጠርጠር ኣይኮነስ በቃ እታ ፍቓድ ኣምላኽ ትጎራሕስ በቃ ፍልጥ ኣቢልካ ብኣ ትኸይድ ትውዳእ። ኣሜን ዶ ኣሕዋተይ? That's why ንመንፈስ ቅዱስ ኢግኖር ጌርናዮ ንኸይድ ዘለና ኣይጠመላን እዩ። ሎሚ ብመንፈስ ኮይነ ድሰብኮ ደለኹ ከምቲ ፍሱ ከማን እተራኸበ ርኢኽሞ ፍቱ ከማን ብመንፈስ ንሓቂ ንብል ነይሩ። ተራኸበ ኣሮኻ ከምኡ። ሕጂ መንፈስ ቅዱስ ኣይገብረ ነሩ ኩሉ ከም ተራኸበ ከረዳእና ይድፍትን በቃ። ኣይ መንፈስ ቅዱስ ኣነ መንፈስ ከመይ ከም ደስልችዎ ገርመኒ በቃ። ካብ ጎይታ ኣይስልችወካን እየ ድብሎ በቃ። ካብ ድወደቅካሉን ካብ ተስኣካሉን ካብ ድሓንገድካሉን ኣይመጽእን ካብ ድበልኩ እንዳመጸሲ ኮፍ ኣብለካ። እግዚኣብሔር ኣይስልችውን ኣሕዋተይ። So እንታይ ኢና ንብለና ኣሕዋተይ? እስከ ሪሌሽንሺፕ ሰብኣይን ሰበይትን ድኾን ኣውፁ። ሰብኣይን ሰበይትን ሰብኣይ ማለት ተመርዓኹ ማለት እዩ። ኣኻትኩም ወርክ ትረዳእኩም እያ ማለት እዩ። ሪሌሽንሺፕ ምስ መንፈስ ቅዱስ ከምኡ እዩ፣ ምስ ሰብኣይን ሰበይትን ብጣዕሚ ሴንሲቲቭ እዩ። እ? ሪሌሽንሺፕ ምስ ሰብኣይን ሰበይትን እንታይ ማለት እዩ? እታ ጸርፋ ተኾይንካ ቁልዋን ገለመለን ጌራ ከላ ግጥም ኣቢልካ ትኸይድ ተኾይንካ እዚ እንታይ ኢኹም ትብላና? ደንጎላ? እዚ ደንጎላ ክኸውን ኣላ ይርድኦ እንድዩ። እዚ ኩሉ ሰርሐ ገዛ ተወላዊሉ ማሕ በቃ ኣይኮነ ድዩ? ጸኒሑ መጺኣስ፣ ምሳሕ ኣሎ ዶ? ምስ ቦስካ ተባኢስካ ገለ መጺኻ ማለት። እንታይ ክትከውን? ስብር እያ ትብል፣ ኣይኮነን ድዩ? Holy Spirit is like woman እዮም ድብልዎ። ካብኡ ከማን ድገደደ፣ over sensitive እዩ። ኣይኮነን ድዩ? መጺኡ ኸ፣ ሽኮሪና ሰበይተይ፣ ዋው፣ እዚ ገዛ እዚ፣ ረእዮ እሞ፣ my goodness። እዚ ጸብሒ ግደፍዮ፣ ኢደይ ነኺሰ። ጻዕዳ ክዳውንቲ ኸ፣ God፣ በቂኡ ጻዕዳ እዩ ገለ ተልካ፣ መሊሳ ኣብ ላውንደሪ ተእትዎ። መሊሳ፣ እቲ ጸብሒ ሞር ኩክ ትገብር። ካልእ፣ seriously፣ እዚኣ ንሰብ ሓዳር ንመኽሮ። ካልእ ኣትገብር። That's what woman is. ዋው፣ ዋው፣ ዋው እያ ትነብር። Why? እቲ encouragement እንዳወሰኽ ምስ ከደ እንታይ ክትገብረልኩም? ዶክተር መሲ ከማን ትፈልጥዋ ከም ብዙሕ ግዜ ከመይ እያ ትብሎ። እሳስ ዶክተር ኮላ፣ እሞ ኸኣስ ናይ ከምዚ እያ ትዛረብ፣ ርኢኹም ኣለኹም እታ። ከምኡ ተይልኒ ኢላትክ፣ በቃ፣ እንታይ እሞ ከብርዎ፣ በቃ፣ ኣብቲ ኪችን እየ ድውዕል ኢላትክ። ጸብሒ ጥዑም ተይሉ፣ በቃ፣ በዚ እንታይ ክሰርሐሉ? ንስኻ ደቂስካ ከለኻስ እንታይ ክሰርሐሉ? ክዳውንቲ ከመይ ይኾን? ክሰብኽ ከሎ ከመይ? ከገልግል ከሎ ከመይ? እዚ ብሩኽ ኣይኮነን ድዩ? በንጻሩ ተመጺኻ ኸ? ተዓምጺጻ ደቂሳ ኣላ ኣብ ዓራታ። ጎይታ እንታይ ዓይነት ሰብ ኢኻ ሂብካኒ ይፈልጥኒ እየ። ደንጎላ ድዩ ሰብ? እንታይ ኢና ክንኣቱ? እከ ድሕ ኣንስቲ? እስኪ ንጎይታ ኣጣቕዕሉ። ኣንስቲ ጥራይ። ይሓስበልክን እዩ። That's why ድማገተልኪ ድዩ ደሎ ማለት እዩ በዚ ኣጋጣሚ። So ንንስትና እንታይ ክንገብራ ኣለና? ንፍዕቲ፣ ኣጆኺ። ኣይኮነ፣ ኔጌቲቭ ኣይትፈቱን እያ ባዕሊ ሰበይቲ በሊ። ኣነ ባዕለይ ቁሩብ እንዳፈለጥካ ደስ ክብለካ ስምዒትካ፣ ኔጌቲቭ ኣይትወስድን እያ። በቃ ጽብቕቲ፣ ንፍዕቲ፣ ደስታ፣ በቃ ጸምሑ ጥዑም፣ እሶ ጥዑምቲ፣ ኩለን ከዓ ለባማት እየን። ወንዶች ሰላም ለእናንተ ይሁን። ወዲ ክትመልእ ኣለካ፣ ስኡ ኢልካ ለባም ክትኮን ኣይትኽእልን ኢኻ። ብዙሕ ጓል ግን ክትፍጠር ኮላ ለባም። እስካ ጣቑዕለን ነዘን ብሩኻት። We love you so much። ጓል ክትፍጠር ኮላ ነዛ ሳራ ጓል ሪኣ ምሽ በቃ ሓሊፉ ገለ ኣቲ 5 ወርሒ፣ 6 ወርሒ ደይ መልኣክ ይብሉ። I don't know። ጸጋ በዚሑለን እዩ። ጸጋ በዛላቸው። ወንዶች ሰላም ለእናንተ ይሁን። ጸገም የለን። ኣጆኹም ከምቲ ፓስተር ዳዊት ዝበሎ ጸገም የለን። ወዲ እንታይ ክትኮን ኢኻ? ክሳብ ማቹር ትኸውን ብዙሕ ይወስደልካ። ክትመልእ ኣለካ፣ ክዘጽንዕ ኣለካ፣ ገለ ክትገብር ኣለካ። ጓል ግን በቃ ሕጂ እንታይ ክትገብር ኣለካ? ጎራ ክትኮን ኣለካ ማለት እንታይ ክትኮን ኣለካ? ሰበይተይ ሽኮሪና እያ። ክስታይ፣ በቃ ኣይኮነን። ተዋህበትካ ሽኮሪና እያ። Beautiful, inside, outside፣ ኩሉ ጌርካ ምስ ገበርካ ህይወት ትረክብ ማለት። ዋላ ኣብዚ እንዳሕመመካ እስኻ ትኽእለካ። ኣይኮነን ድዩ? ንኽንደይ ከም ደስ ኣገረና ኣምላኽ ባርክ። እስኪ ንጣቑዕና ንስግድ እሱ። ኣበይ ኣበይ ከም ድነበርኩ ማለት እዩ። መንፈስ ቅዱስ ብኣ ገይሩ ቀይሩ ነበር። ኣነ ህይወት ካልእ ደይመሳሰል ህይወት ነይርኒ። ብኸመይ ገይረ ኣብዚ ደው ኢለ ከማን ኣይፈልጥን እየ። ኣሕዋተይ እንታይ ማለት እዩ? ኣብኡ ከለና ነቶም ኣንስትና እንታይ ክንገብር? ኣፕሪሼት ንግበረን። ኣይኮነን ደኺመን ሊሚትለስ። ቱ ጆብ ብሎ እምበር ኣነ 10 ጆብ እየ ድብሎ። ኣነ ናተይ ደቂ ምሳይ ተልዮም ብጣዕሚ እዮም ትፈልጡኒ። ኖ ጆክ። ኣብዚ ኣላትካ እታ ጁስ ድያ እታ ገለ፣ that's it። ጉዳእ። ድሕሪኡ ምርግጋእ የለን። ሱቕ! እሳ ተልያ 10 ነገር እዮም ድሓቱ። ምስ በለት። ሓቂ ድዩ? ሽኮራት እየን እዘን ኣሕዋትና። So፣ ማእለያ ደይብሉ ነገር ይደልዎን ኣብ ውሽጠን። ማእለያ፣ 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 በቃ ተነጊሩ ደይውዳእ። ሓንቲ ዓሻ ትምሰልካ፣ ሓንቲ ለዋህ ትምሰልካ፣ ሓንቲ ገለ። ኣምላኽ ናይ ጓል ዓሻ የለን። ናይ ወዲ ብዙሕ ዓሻ ክህሉ፣ ናይ ጓል ዓሻ ግን የለን። ዋይ? ኣምላኽ ጸጋ ኤክስትራ ሂቡና እዩ። ልክዕ ድዩ ኣሕዋተይ? ኢኹም ኣምላኽ ኣለኩም ማለት እዩ። እዘን ኣዋልድ ተጸባቢዕክን ዶ? እዞም ሰብኡት እኳ እዛ ምኽሪ ትረስዕዋ። እሱ እንታይ ኢና ንብል? መንፈስ ቅዱስ ቬሪ ሴንሲቲቭ እዩ። እዚ ኩሉ ኣብሊዑካ፣ ኣስትዩካ፣ ኣስጊሩካ፣ ውቅያኖስ ክስታይ ገይሩልካ፣ ኣዘሚሩካ። ኣይኮነን ድዩ? ኣነ ካብ ሚልዮን ሞት ደይውሕድ ኣውፂኡኒ ኣሎ። ኣብዛ ላስት ይር ጥራይሲ ካብ 1000 ሞት ኣውፂኡኒ ኣሎ። ብደይ ሕሶት። ሲሪየስሊ። ከምዚ ኩሉ እንዳገበረለይስ ስቕ ተበልኮ። ሕጂ ንሄኖካሲ እዚኣ ኮካ ክስታይ ግበራ በሎ። እንካ ስተያ ትልዮሲ እያ ቢሉ። ኣይጉዳእናነ? ኮካ እየ ድብለኩም ደለኹ። ኣይኮነን ድዩ? ኢግኖር ገይርንስ። ዮሲ፣ thank you። ዋው። ኮንቨር ወዘር ከዓ ከይድ ኢሉ። ሆሊ ስፒሪት ከ ዘመንና ሙሉእ ኣብሊዑና፣ ኣስቲዩና፣ ኣውሊዱና። ኢማጂን ኣብ ኣፍሪቃ ክንደይ ነገር እዩ ደሎ ሚስጥራት። እዚ ኩሉ ኒውትሪሽን ገለመለ፣ ማል ኒውትሪሽን ገለመለ ገለ ብደይ ምግቢ እሱ እዩ ድምልኣልና። እቲ ኒውትሪሽን በልዕና ኣይኮናን። ክንድዚ፣ ክንድዚ ኮነና ኣምላኽ እዩ ደብልዓና ደስቴና። እቲ ኩሉ ቫይታሚን A፣ B፣ C፣ D፣ ማግኒዝየም ካበይ ክነምፅኦ? እዘን ኩለን ዕንጨይቲ ኣሬን ንቆልዖም ደጥዎ ጡብ ካበይ ይመፅእ? ኣሕዋተይ፣ እብለኩም ኣለኹ፣ ምንጪ ኩሉ እሱ። ኣና፣ እዚ ኩሉ ጌርካ ወርካሲ፣ እንታይ እሞ ኣበይ ኣሎ? እቲ ገዛ ኣበይ ኣሎ? ሳልሳይ ቆልዓ ኣበይ ኣሎ? እቲ ካልኣይ ቆልዓ ኣበይ ኣሎ? እታ ካልኣይቲ መኪና ኣበይ ኣላ? በዚኣ ክስታይ ኤሲ ደይብላ መኪና ንኸይድ ኣላ ክትብል። ኣሕዋተይ፣ this is serious። ስፒሪት ብጣዕሚ እዩ ድጉዳእ። ቬሪ፣ ቬሪ በቃ። ኢማጂን፣ ኣነ ባዕለይ እስኪ ሓምም ጀሚረ ንባዕለይ። ኣትስቕበል ገለ እየ ድብላ። ኣትስቕበል። ኣነ ሕጂ ኢለ እየ በቃ፣ ንኣምላኽ ኣብ ሕጂ እቲ ህይወተይ ተረፍ ግዜ ንኣኻ እዩ። ከም ድላየ ዓንዲረሉ እየ፣ ከም ድላየ ተጻዊተ፣ ከም ድላየ ኩሉ ከይደሉ እየ። ካብ ሕጂ ተማሂረሉ እየ፣ ክሳብ ማክሲማም ተማሂረ። ዓንዲረሉ እየ። ካብ ድሕጂ እዛ ተረፍ ግዜ ንኣኻ ግበራ፣ ሓግዘኒ ጥራይ ድብሎ ኣሎ። I just want፣ ኣይኮነን ድዩ? እዚ ኩሉ ገይሩላ ሲ ተሰብ። ሕጂ እንታይ ድብለኩም ደሎ ኣሕዋተይ? እስኪ ዘመንኩም ሙሉእ ርእይዎ እስኪ። ብቆልዓኻ፣ ኣዴኻ፣ ኣቦኻ ሜትካ ነርካ ተባህለ ኣለኻ። ኦልሞስት ሜትካ ነርካ ተባህልካ ሰብ ኣለኻ። ኣይኮነን ድዩ? ከምዚ ኮይንካ ነርካ፣ ቆሲላ ነይራ ኣብዚኣ፣ ኣብዚኣ ቆሲላ ነይራ። ከይደ ከይደ ተባሂሉ። እዚ ኩሉ ጥራይ ደይኮነሲ ኣሳጊሩ፣ ኣሳጊሩ ዓመታት። ኢማጂን እሞ ኤቭሪ ዴይ ክንደይ ደጋጠመና። እዚ ኩሉ ኣምፂኡ ኮፍ ከም ምባሉ ሲ፣ ኣይ ክድነቕ ኣይግብኦን ኣሕዋተይ። ኣነ ግርም ኢልኒ በቃ ከምዚ ድገበረለይ ብዕድለይ ብገለ ድመስለኒ ነበረስ። ወደይ ኣነ እየ ከምዚ ሳገረካ። ኣብ ኢሚግሬሽን ከምዚ ሞሊእካ ድወፃኻ ስኻ፣ ከምዚ ክትገብር ከለኻ ስኻ፣ ኣነ ከስታይ ክትገብር ከለኻ ስኻ። ዝተረኣኽዎስ ኩሉ እሱ ኮይኑ ጸኒሑ። እስከ ጣቕዕሉ መንፈስ ቅዱስ። ሃሌሉያ። ሶ ኣሕዋተይ፣ እግዚኣብሔር መንፈስ ቅዱስ ዘይገበረና የለን። ካብዚ ኩሉ፣ ካብ ሬፕ ክሕልወና፣ ካብ ምስራቅ ክሕልወና፣ ፈንኪቶም ካብ ስርቂ ክሕልወና፣ ኣብ ሳውዝ ኣፍሪካ ድዩ፣ ኣብ ገሊ፣ እዚ ኩሉ ዘመናት ዘሳገረና መንፈስ ቅዱስ እዩ። That's why እዚ ኩሉ ጌርካሉ ሲ፣ ኢማጂን፣ በቃ ዋላ ሓንቲ ሰላም ክስታይ የለ፣ ሰላም መንፈስ ቅዱስ ሰላም ኣይትብሎ፣ ኣይትክስታይ ኣይትገበሮ፣ ኢግኖር ጌርካዮ፣ ድገበርካሉ ድገበረልካ ኣይተመስግን፣ ኣይኮነን ድዩ? በቃ ኢማጂን፣ ሃው፣ ኢማጂን፣ ኣነ ግርም እዩ ድብለኒ። ነዞም ህንዲ ኤቲስት ንቡዳ እንዳምለኹ ይወልዱ፣ ይዘምዱ፣ ተኣማሚኖም ከዓ፣ ኣይኮነን ድዩ? እዞም ኩሎም ደይፈልጥዎ ሲ ተኣማሚኖም ይነብሩ፣ ተኣማሚኖም፣ ኣይኮነን ድዩ? እዚ ኩሉ ሪኢኸሞ ንየሱስ ክጻረፉ እንዳወዓሉ፣ ንየሱስ ነቲ ሰይጣን እንዳኣጠኑስ ኣምላኽ ክንደይ ናይ ብሩኽ እዩ፣ ኣይኮነን ድዩ? እቲ ለውሃቱ እሱ እዩ፣ እቲ ለውሃቱ ስለ ዝበዝሐ፣ ምሕረቱ ስለ ዝበዝሐ እንታይ ንኸውን መስልኩም? በቃ ወልድ ኮላኻ ወላ ሓንቲ። ኣነ ብፍላይ ሓበሻ ኸዓ ብጣዕሚ ንጠንቀቕ። ሓበሻ ብፍላይ ሲ በቃ ኩሉ ነገር ኣነስ ሕማም ኣብዚ የርኢ፣ ኣብ ዓድና ብዙሕ ኣይንርእን፣ ኣይኮነን ድዩ? ኣብዚ ነመስግን ክል ኣለና። ኣይኮነን ድዩ? ሓደ መዓልቲ ነጊረኩም እየ። ሓደ ቸርች ከይደሲ እንታይ ገይሩስ፣ ምስጋና ተልኩም ገለ ኢሉስ፣ ያ፣ ያ፣ ያ ኢሉ ሓደስ፣ ማይ ግራንድ ሳን ወዲ ክስታይሲ ንኡ ምስክርነት ክብል ተበለዎስ፣ ገና ከይተወልደሲ ናይ ሃርት ቫልቭ ሞሊቓ የላን ኣይነበረትን እሞ፣ ኢማጂን ከይተወልደ፣ በስመ ኣብ። ከይተወልደሲ እቲ ቆልዓ ማለት እዩ። ቫልቭ ሓንቲስ የላን፣ እቲ ሓንቲ ቫልቭ የብላን፣ እቲ ሓደ ሰራውር የለን ተባሂሉ ማለት እዩ። ከይተወልደ እኮ እዩ። ሕጂ ጸልዮም፣ ጸሊና፣ ገሌና፣ ገሌና። Thanks to God and to ኣምላኽ ሰባት፣ እዞም ዶካትር ነርስን ኣውፂኦም ሲ ገና ብሓድሽ ቆልዓ እኮ ኣውፂኦም ሰራውር ገይሮምሉ። ኒው ቨዝል፣ ኒው ቫልቭ። ኢማጂን ክንዚኣ ድኾን ኣውፂኦምሉ ከምዚ ገይሮም። ኣብዚ ኣውፂኦም፣ በቲኾም ሲ፣ ክስታይ ቫልቭ ኣውፂኦምሉ፣ ቨዝልስ ኣውፂኦም ኣራኺቦም ሲ፣ "He's alive, he's years old, I'm thank you" ኢሉስ ከምዚ ኢለ ጠሚተዮ። ኢማጂን እሞ ኣነስ ተፈዊሱ ክስታይ ኮይኑ ጥራይ እየ በቃ፣ በቃ ክስታይ ተረኣኻስ በቃ he's alive። ኩሉ እዚ ናይ ሰራውሩን ገለ ምቀያየሮም በቃ። ኢማጂን ዶክተራት ወዲ 0 ዓመት ማለት እዩ። ከምዚኣ ደኣ ኣክል ክንዱ ኩባያሲ ከምኡ ገይሩ ክስታይ ኢሉኒ፣ ገሪሙ። ኣይገርምን ኣሕዋተይ? I was surprised። ንሕና ከዓስ ተወሊዱ ተዋሂቡናስ እንታይ ንገብር? ወላ ሓንቲ በቃ። ገለገለና ከማን ኣብ ሕርስና ዋይ ከምዚ ኮይና ንገብር። ይገርመኒ ኣሕዋተይ? ስዋስ ገሪሙኒ ከምዚ ገይረ ርእዮ። ታንክፉልነስ በቃ ኣሎ ኢለዮ። ባጭ በቃ እቲ ቫልቭ ገይሮምሉ፣ ገለመለ ሰራውር ሓድሽ ገይሮምሉ። ቆልዓ እኮ እዩ። ዚሮ። ኣነስ ርዳእክ እንደሎ? ስታፍ፣ ኣነ ሕጅስ በቃ፣ ዋላ ሕጅስ ፊል ሴንስ ገብሮስ በቃ ሰንቢደ። This guy doing በቃ፣ thank God ገለ ኢሉ ማለት እዩ። ሕጂ ኣሕዋተይ፣ መንፈስ ቅዱስ ብታንኪዩ ክነጽግቦ ኣለና። ልክዕ ድዩ ኣሕዋተይ? ሎሚ ኣብ ደምና ደኣቱ፣ ኣብ ደም ሰርና ደኣቱ ኢና ንዛረብ። ኣሕዋተይ፣ እንታይ ኢና ንብል ዘለና? መንፈስ ቅዱስ ኣብዚ ንግዕር ዘለና ምስ መንፈስ ቅዱስ እንታይ እዩ? ኣኻትኩም ንኣና ክንጥቀም እዩ። ልክዕ ድዩ ኣሕዋተይ? ሶ እግዚኣብሔር እንታይ ክገብረና ደሊ? ኣገልጋሊ ኹን፣ ቢሊቨር ኩን፣ እንታይ ክገብረና ደሊ ኣሎ ማለት እዩ? ነብስና ክወርሶ ይደሊ ኣሎ። ኣሕዋተይ፣ ኣሜን ዶ? ክሰየርኩም ዶ? ሓደ ንእሽተይ ወዲ 0 ቆልዓ፣ 1 ዓመት ደይኮነስ፣ 1 ወርሒ ደይኮነስ፣ ከምዚ ገይሩ፣ ክስታይ ገይሩ፣ ኣይነይቲ እንታይ እያ እታ ልቡ ከማን ክንዲ ሳንቲም ድያ ትኸውን ድዒ? እንታይ ገይሩ ከምዚ፣ "Thank you, Lord." ጆኻ ኢልንስ፣ ዋው፣ እዚስ መንፈስ ቅዱስ ኢልያ። That's why መንፈስ ቅዱስ እንታይ ክገብረልና ኣሕዋተይ? ኩሉ ገዲፍና ንመንፈስ ቅዱስ እንታይ ንገብር ኣሕዋተይ? ብለኩም ኣለኹ። ኩሉ ገዲፍና፣ ኩሉ፣ ኩሉ። ኣነ ከመይ ድብሎ ኣለኹ? ኩሉ Holy Spirit possess me እየ ድብሎ ኣለኹ። ኩሉ ገዲፈ። ኣነ እዚ ደርገፍገፍ ተማሃርኩ፣ ተገበርኩ፣ 50 ዓመት ቴዎሎጂ ተማሃርካዮ ብሓንቲ ሰከንድ መንፈስ ቅዱስ ዳውንሎድ ገብረልካ። That's it። The Bible ዳውንሎድ ገይሩልካ ትኸይድ። That's why መንፈስ ቅዱስ ክንደልዮ ኣለና ኣሕዋተይ። መንፈስ ቅዱስ ንድለዮ። እዚ ብሩኽ ኣምላኽ፣ ዋህ ኣምላኽ፣ ናብቲ ሓቂ ድመርሕ ኣምላኽ፣ ዘጸናንዕ ኣምላኽ ኣይኮነን ድዩ? ደጓሃናሉ፣ ኣራን ኣብዝን ኩሉ ቦታ ኣሕዋተይ፣ እግዚኣብሔር ከመይ ከም ደሕልወና ተትሪኦ ግርም እዩ ድብለኒ። ኣብዚ ኩሉ ኢና። ዛትስ ዋይ ክርስቶስ ዝሞተሉ ሲ ንርስዕ ኢና ድልና ማለት። እዚ ኩሉ ዛትስ ዋይ ክርስቶስ ዝሞተ እቲ መንፈስ ቅዱስ ክወረድ ኣይኮነ ድዩ? ክርስቶስ ኣይተከበረ ነይሩ እሞ መንፈስ ቅዱስ ኣይወረድን ድበለ እንታይ እዩ? ምክንያቱ መንፈስ ቅዱስ ዝወርድ ክርስቶስ ምስ ተቐብረ ምስ ተንስአ እዩ። እዚ ኩሉ እንታይ እዩ? ዛትስ ዋይ ኣነ ሕጂ ኤቭሪ ታይም ይብለኩም ኣለኹ፣ ናብቲ ግሎሪ እንዳተፀጋዕኹም ስከርኩስ ዋው እየ ድብል። በቃ መወዳእታስ ኩሉ ካብኡ ብኡ ንኡ ምዃኑስ ይርድኣኒ ኣሎ። ብሓንሳብ ደለና ኣሕዋተይ? ሓንቲ እንታይ ይብል ነይሩ የሱስ ገርመኩም ሲ? የሱስ ግና መለሰ በሎን፣ ኣታ ዘይእሙን ቀናን ወለዶ፣ ክሳብ መዓስ ምሳኻትኩም ክነብር እየ? ክሳብ መዓስ ክዕገሰኩም እየ? ናብዚ ናባይ ጽዎ ኢሉ። እቲ ተኣስረ፣ እቲ ሕማቕ መንፈስ ዝነበሮ ሰብ ክሳብ ምስ ገበርዎ። ጎይታ ከምኡ እዩ ድብለና ደሎ ኣሕዋተይ፣ እብለኩም ኣለኹ። ክሳብ መዓስ? He's been here for a long time. ጎይታ የሱስ ናብ ድመፀሉ እዋን ብጣዕሚ እንዳቐረበ እዩ። ብጣዕሚ፣ ብጣዕሚ፣ ብጣዕሚ is very near እብለኩም ኣለኹ። ብጣዕሚ ክሳብ መዓስ እየ ድብለና ደሎ? ክሳብ መዓስ? ክሳብ መዓስ መንፈሳውያን እንዳኾንኩም ሲ፣ መንፈሳውያን ከለኹ፣ ኣነ ድፈጠርኩኩም፣ ኣነ ደብላዕኩም ደስቲኩም ከሎስ፣ ክሳብ መዓስ ኢግኖር ትገብሩኒ ድብለና? ክሳብ መዓስ ኢግኖር ድገበርክዎ ኢግኖር፣ ንደቅኹም ድገበርክዎ ኢግኖር? ካብ ሰይጣን ከምደይ ከነምልጥ ኣሕዋተይ፣ ናይ ሰይጣን ስራሕ ከነጋውሖ ኣይንደልና እምበር፣ ክንደይ፣ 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 ኣብዚ ካባና ክንደይ፣ ክንደይ፣ ክንደይ ሰብ ካብ ሰይጣን ደምለጦ ጎይታ ድገለጸለይ ብዙሕ ኣሎ። ካባና ኩልና ብክንደይ ነገር ንሓልፍ ጎይታ ገሊጽለይ። ኖርማል ጌርና ንሓስቦ። ሶ ኣሕዋተይ፣ እንታይ ድብለኩም ደለኹ? እዚ ጎይታ መንፈስ፣ ጎይታ የሱስ ጥራይ ድኮነስ፣ እታ መንፈስ ቅዱስ ምሳና ንዘለኣለም ክነብር ተዋህበናስ ኣለና። ሲሪየስ ሜሴጅ። ኣነ ሕጂ ጎይታ ኢልኒ እምበር ስቕ ክብል እኽእል እየ። ግን እግዚኣብሔር ክንጥቀም ደለና ኣይኮነን። ከምቲ ኣነ ተጠቀምኩ እስኻትኩም ክትጥቀሙ። ኣንቢበ ጸልየ ኢልካ ምኻድ ኣይኮነን ኣሕዋተይ። እዚ ፕሮግራም፣ እዚ ሪሊጅን እዚ ክንገድፎ ኣለና። ምስ ክርስቶስ ኣነ ከምኡ ድብሎ በቃ። መንፈስ ቅዱስ ከይመጽ ኣነ ሕጂ ኣይጽልን እየ። መንፈስ ቅዱስ ከይወረደ እሱ ኢለ ዝንበር ባይመጽእ። ምስ መጸ፣ ምክንያቱ እታ ሓንቲ ሰከንድ ትንክፈና፣ እሱ እዩ ድልውጠና። መጽሓፍ ቅዱስና ኣንቢብናዮ እኮ። ኣይኮነን ድዩ? ኣብ ክንደይ ካብ ክልተ ሰለስተ ግዜ ኣብ ዓመት 10 ግዜ ነንብቦ ኢና። ሎም ኣሕዋተይ፣ እግዚኣብሔር ከምኡ ድብል ኣሎ። ምሳይ ተራኸቡ። ይናፍቐና እዩ፣ የፍቅረና እዩ። ፍቕሪ ኣምላኽ እግዚኣብሔር ገርመኩም ኣሕዋተይ። ኣይውዳእን እዩ። ብፍጹም፣ ብፍጹም እቲ ክስታይ ሲ ታስፋ ይብለኩም ኣለኹ። ኣነስ ግርም ይብለኒ በቃ። እዞም ኩሎም ደየኽብርዎ፣ እዞም ኩሎም ኤቲስት ንየሱስ ክጻርፍዎ ድዕሎ ሲ ብስነ ስርዓት ፕሮግራም ገይሮም ይመርዖ፣ ብስነ ስርዓት ይወልዱ፣ ብስነ ስርዓት ጀነሬሽን የመሓላልፉ። ኣይኮነን? ንየሱስ ዘኪሮሞ ከይፈልጡን እዮም። ግን ደቁ ስለ ዝኾነ እንታይ? ኣነ ግርም ይብለኒ። ዋው፣ እዞም ኩሎም ዝጸርፉኻ፣ እዞም ኩሎስ ሓንቲ ከይጉደለ። ዛትስ ዋይ መንፈሳዊ ኮንካ ሓንቲ ከይጉደለልካ ክእል እዩ። ስጋዊ መንፈስ፣ ስጋዊ ነገር ማለት ብዙሕ ድጎድለና ኣሎ። ንሕናስ ንግሬትነስ ኢና ተጸዊዕና ኣይኮነን? ከም ጳውሎስ ክንከውን፣ ከም ሙሴ ክንከውን፣ ከምዞም ዓበይቲ ኮይና ክንሓልፍ። ጋድ ጀነራል እምበር ሰለስተ ቆልዑ ወሊዱ፣ ሓንቲ ሰብኣይ ሓንቲ ሰበይቲ ኮይኑ ከይዱ። ባል ከሎ ኩሎም እቶም ኦርቶዶክስ፣ እቶም ካልኦት ከዓ ከምኡ እዮም። በቃ፣ እቲ ተጸሪዕኹሞ ከምዚ ከምዚ ነይሩ ተወዲኡ። ንሕና ግን እንታይ? ነፍሲ ወከፍ ሰብ ደሎ ጸጋ እግዚኣብሔር ደቕመጠሉ ክጥቀም ደልዩ ኣሎ። እዚ ከዓ ክንጥቀም ድሕር ኮይና ምስ መንፈስ ቅዱስ ርክብ ክህልወና ኣለዎ። ኣሕዋተይ፣ መንፈስ ቅዱስ ክነኽብሮ ኣለና። መንፈስ ቅዱስ ክንጽውዖ ኣለና። ሓዊ ክጠፍእ ከሎ ሱቕ ኣይንበል። ባትሪና ናይ ሴልፎን ጠፊኣ ሱቕ ኣይንብላ፣ ተጓይና ንብላ። ባትሪ ክመጽእ ከሎ መንፈስና ኣሕዋተይ ክነግረኩም፣ ጠሜ፣ ጸሚኤ፣ ጠሜ፣ ጸሚኤ እንዳሰማዕ ምስማዕ ምስ ኣበናዮ፣ ሲሪየስሊ፣ ጠሜ፣ ድምፂ የብሉን። ዛትስ ዋይ ናይ መንፈስ ቅዱስ ድምፂ ከምኡ እዩ። ወደይ በዚኣ ኣይትኺድ፣ በዚኣ ኣይትምጻእ፣ በዚኣ ኣሎ፣ በዚኣ ኣይኮነን። ሰይጣን ዋላ ጽቡቕ ስራሕ የቀራርበልካ፣ ኣይትእተው፣ በዚኣ ኣይትኺድ፣ ነዚ ኣይትመርዖ፣ በዚኣ ኣይትኺድ። ሲሪየስሊ ከምኡ ይኹንና ድዑል። ኣብዚኣ ኖ፣ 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 ኖ እንዳበልካ ነጢርካ ትኣትዋ። እዛ ጓል እዚኣ፣ እዚ ወዲ እዚኣ ክትበሃል ትውዕል ማለት እዩ። ልክዕ ድዩ? ኩሉ ነገር እሱ ተመሪጹልና ሰላም እዩ። ሶ ኣቶና ደሎ ኣሕዋተይ፣ ኣሕዋተይ ብለኩም ኣሎ። ኣነ ከምዚ ሲሪየስ ስብከት ክሰብኽ ኣነ ክሳይ ርእየ ይፈልጥን እየ። ምክንያቱ this is end time። ዋላ ፌስቡክ ዩቱብ end time። ኣሕዋተይ ዋላ ሓንቲ ቃል ዓለም ደይብሉ። This is end time። ክርስትያናት እንዳተባሃልና ቁሩብ ኣነ ብለኩም፣ ጳውሎስ ከም ዝበሎ ሲ፣ ከምቲ ዝበጻሕኩሞ ተመላለሱ ምሽ ኢልና። ዋላ ሓንቲ እኮ ሎሚ ብንእሽተይ ትጅምር፣ ጽባሕ ከዓ ዳሕራይ ቀስ እንዳበላ ንዕበይ። በብቦታና ኣለና፣ ኣይኮነን ድዩ? ግን ንመንፈስ ቅዱስ መሃረኒ፣ እንታይ ግበረኒ፣ ናብቲ ሓቂ ምርሓኒ፣ ኩሉ እንዳበልና ክንከይድ ኣለና ኣሕዋተይ። ኣብቲ ተጸፍጺፎም፣ ኣነ ኣብ ደይ ጸለኹላ መዓልቲ ኣነ እየ ዝፈልጦ ከመይ ከም ዝጸንሓኒ። ተጸፍጺፎም እዮም ዝጸንሑኒ። ተዓጊተ በቃ። ሕጂስ ጳውሎስ ንምንታይ ዳ ተዓጊተ ድብል ነይሩ? መን ዳ ነጊርዎ ገለ ነይሩስ? ሰይጣን ዓጊቱ ንለካ ዓግተካ እዩ። ሲሪየስሊ፣ ሓንቲ በቃ፣ ካብ እዚኣ ናብዚኣ፣ ካብ ትሽዓ ትመጽእ ናብቲ ክስታይ ዋላ ሓንቲ ዝገብርና። እስኪ ናኒ ይኽን ሎምስ፣ ሎሚ ተሰኣኩን ለይቲ እየ ድብል። ኩላ ልኩትኩት ምስ ኣበልዋ፣ ስሚዝ ድሓሰብካዮ ኣልበርሰን፣ ኣልበርሰን ድሓሰብካዮ ዋልግሪንስ ትረኣይ ማለት እዩ። እንደተጠለፈ ኣይሮፕላን ኮለ ለብሉኻ ማለት እዩ። ንገዛ ሕሸን ኢልካ ምስ በልካ። ሲሪየስሊ። ማለት ርጉማት እካያት፣ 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 እካያት እዩ በቃ። ሲኪን ድዮም ዝበሃል፣ ሽዑ ዝብልዎ። በቃ ክፍኣት ጠርዚ የሞላ በቃ እዩ። That's why ኣሕዋተይ እግዚኣብሔር ይከላኸለና። ናይ ብሓቂ መንፈስ ቅዱስ ሽኮር እዩ። የጸለና ክንወፀና ክሳይ ኢና። ግን ናብቲ ግሬትነስ ኣሕዋተይ፣ the same ስራሕ፣ the same ህይወት፣ the same፣ the same፣ the same ሰብ ኮንካ ክትሓልፍ ቀሊል እዩ። ምክንያቱ ነቶም ሰብ ስጋ ይገብረሎም ኣሎ። ንሕና ግን ንግሬትነስ ተጸዋዕና። ክርስቶስ ክንመስል ተጸዋዕና ግን እንታይ ኢና? እንዳ ዓበና ክንከይድ ኣለና። That's why መንፈስ ቅዱስ ሎሚ ደቀይ እዩ ድብለና ዘሎ። ኣሜን ዶ ኣሕዋተይ? ደቀይ፣ I love you። ሃሌሉያ፣ ጎይታ ሓግዘና። ሶ ከመይ ከ እንታይ ክንገብር ኣለና ንድብል ካልኣይቲ ሕቶ እዚኣ ጌርና ክንውድእ ኢና። ከመይ ከ እንታይ ከ ክንገብር ይግባኣና ክንምላእ? ፈልጦ ይግባእ። ጣዕን ፍልጠት ህዝበይ ጠፈ። ደይ ትፈልጦ እንታይ ሞ ክገብረካ እዩ? ኣይኮነን። ደይ ትፈልጣ ሰበይቲ ትምርዖ ዳ? ወይ ሰብኣይ ትምርዖ ዳ? ኣይኮነን። ተፋሊጥካ ኣይኮነን። መንነታ ፈሊጥካ፣ ዓዳ ፈሊጥካ፣ ኩነታታ ርኢኻ፣ ኩሉ ርኢኻ ኢኻ ትፈልጦ ኣይኮነን። መንፈስ ቅዱስ ከዓ ክትፈልጦ ኣለካ። ደይ ትፈልጦ ትስዕቦ ዲኻ ኣይኮነን። ደይ ትፈልጦ ሰብሲ ደድሕሪኦ ትኸይድና ኣይኮነን። ኣይኮነን። That's why ጎይታ ናብኡ ቀሪብና እንታይ ኢና ክንፈልጦ ኣለና። መጽሓፍ ቅዱስ ብሓንሳብ ክንውዕል ኣለና። ብቃሉ እንታይ ክንረኽቦ ኣለና? ካልእ ኸ ክንቅበሎ ኣለና። ክንቅበሎ ማለት እንታይ ማለት እዩ? ነቲ ዝፈለጥናዮስ ክንቅበሎ ክንኣምኖ። መንፈስ ቅዱስ በዚ ኺድ ተይልኒ ልክዕ እዩ። በዚ ተኸይዱ ኣነ እብለኩም ኣለኹ። ኣብዚ ይውረድኒ፣ ኣብዚ ይውረድኒ መንፈስ ቅዱስ ልክዕ ረዲእኒ ኣሎ። ሓፍ ይበል፣ ፈጠቕ ይበል። ቀደም እንታይ እዚ ኩነታት ይብል ነይሩ። ሕጂ ግን ነቶም ንእግዚኣብሔር ዘፍቅሩ ከም ምኽሩ ዝተጸውዑ ግና ኩሉ ንሰናዮም ከም ዝድግፎም ሲሪየስሊ። ማዕጾ በዚ ሌፍት ነበረ፣ በዚ ክትኸይድ ንኣኻ ኢሉ በዚ ተኸይድካ በዚ ቀይረል። ቦታ የለ፣ ግዜ የብላ ኣብ ኣምላኽ። ድላይ ድገብር። ነዚ ማዕጾ በዚ ቀይሮ፣ ተደለ በዚ ቀይሮ። ወደ በዚ መጺልካ ሕጂ በቃ ተላዒለ ክእል ማዕጾ ቀይሮ እትዩካ ደሎ ግን ከዲ ኣሕዋተይ፣ that's why ሎሚ እንታይ ክንገብርና? ክንፈልጦ፣ ክንቅበሎ፣ ካልእ ኸ ሰረንደር ክንህብ። ሰረንደር ክንገብር። ብትግርኛ እንታይ እያ ትበሃል ሰረንደር? ወሃብ? እ? እ? ብዙሕ ሰረንደር ብእንግሊሽ እያ ሞር ክሳይ ትገብር። ሰረንደር ወይ ሰሚት ኢድካ ምሃብ ማለት እዩ። እናሃልካ እዚ ተማሂረ፣ እዚ ቢዝነስማን እየ፣ ከምዚኣ ፍልጠት ኣላትኒ፣ ከምዚኣ ክሳይ በልዓትኒ፣ ከምኡ ዝበሃል ነገር የለን። ኣሕዋተይ፣ ሰብ ከምዚ that's why ሃዋርያ ጳውሎስ ዶክተር እዩ ነይሩ ኣብቲ እዋን። He is a lawyer። ከምኡ ተማሃረ የለን። ንመንግስቲ ደማኽር ነበረ። እዚ ኩሉ ከም ጓሓት ቆጸርክዎ ምስ በለ እንታይ ማለት እዩ? እዚ ኩሉ ተምሃሮም ኣነ ብለኩም ኣለኹ። ኣነ ባዕለይ እዚ ፍልጠት ብዙሕ ስለ ዝኸድኩ እግዚኣብሔር ደሸግርኩ፣ by the way ምሁር የሸግሮ እዩ። ኩሉ ነገር ምስ ነዊሕ ዓመት ዝወሰደለይ እሱ እዩ። በቃ ኢደይ ክህብ ኣይከኣልኩን። ተማሃርክዎ ኸ መወዳእታ ምስ ፈለጥኩ ከምዚ እየ ደርብዮ። Just like dropping is like hot ምሻሎ ከምዚ ንምሳሌ ኖዮርዲ ስታይ ድሃብ ከምዚ ድንሽ ውዒ ተሂበኪ እንታይ ክትገብርዮ? ድርቢ ድርቢ ኣቢለ ወይላይ ናይ ዓለም ዝኾነ ሓንቲ ጠቕመና ዶ ክንነብረሉ? ግን ምስ ናይ ኣምላኽ ክረሃብ ከሎ ፍጹም ወላ ሓንቲ ይኩን። That's why ኢድና ክንህብ እዚ ማይንድና እሱ እዩ ደሸገረና። እዚ ድፈለጥናያ ዳእርክሳይ ድገበርናያ ክንገብረና ጎይታ መንፈስ ቅዱስ ምርሓና ክንበል ንኣምኖ ድና መንፈስ ቅዱስ እስከ ታቕዕሉ። He is the governor, he is the president, he is the savior, he is everything። ኣንጠልጢሉ ሒዙና ደሎ መንፈስ ቅዱስ ናብዚ ኸይዱ ምፂና፣ ናብዚ ኸይዱ ምፂና ንብለና ኣብዚ ኣይከይድኒ። ኣብዚኣ በቃ ስቴሽነሪ ሓንቲ ኮይኑ እዩ ከምዚኣ ዝገብረካ። ዶት እያ፣ ዶት። ካልእ ኸ ራብዓይ ከ ክንተሓባበር ኣለና ምስኡ። ወደይ ንከምዚ ጸዊዐካ ኣለኹ ተይልኒ ሕጂ ኣነ ካብዚኣ ክወፅእ የብለይን። ኣብቲ ካልእ ኣይተድምዕን by the way። ኣሕዋተይ ናብዚ ናብዚ ኣይድበል። እግዚኣብሔር ኣብቲ ዝጸውዓካ ኣብኣ ጥራይ ድሕግዘካ። ካልእ you are on your own። ራስ ወቅ ማለት እዩ። ልክዕ ድዩ ኣሕዋተይ? እንታይ ደኣ ይኽልክለና? ዘይምፍላጥ፣ ዘይምቕባል፣ the same thing። ኢድካ ዘይምሃብ፣ ዘይምትሕብባር። ኣነ ኣገልግሎተይ ደናዋሓ ኩሉ ምኽንያት ፈልጦ እየ። በዚ ኺድ እንዳበለኒ በዚ እየ ድኸይድ። ኣሕዋተይ፣ ናይ ኣምላኽ ብላይ ከምዚ ናይ ሰብ ኣይኮነን። ሓሳቡ ከምቲ ሰማይ ካብ መሬት ርሕቕ ድብል very different እዩ። Odd ንሰብሲ ዋይ that's why ሕልምኹም ሓንሳ ሓንሳ ተጠንቀቕሉ፣ ኣይትዛረቡ። ተጸሊልካ ይሃብለካ። እታ ስኻስ ከምዚ ክትከውን ከም ናይ ዮሴፍ ድበልዎ። መሓል ስኻ ንጉስና ክትከውን ጸሊልካ ኣለኻ፣ ከይዳትካ ኣላ። መሓል ስኻ ክስታይ ክትከውን ባ ባ ባ ባ ባ። ስኻስ ከምዚ ክትከውን ዋላ ያዕቆብ ከማን ይብሎምሽ ዋ ኣታ ወደይ እንታይ ደኣ ኾንካ? ኣነ ናዴኻን ክንደፋ ኢልካ ተደፊኡ ዶ? ወላ እምበር ኣብቲ ዘመን እቲ ኣሕዋተይ ግብፂ ማለት ናይ ዓለም መራሒ ናይ ኣሜሪካ ማለት እዩ። ነዚ ኩሉ ዓለም ተመሓድር እያ ፕራይም ሚኒስተር ገይርዎ እግዚኣብሔር። ኣሜን ዶ ኣሕዋተይ? ዋይ መንፈስ ቅዱስ ምስኡ ስለ ደሎ ኮነ እንዲ እግዚኣብሔር እንታይ ድብለና ደሎ? ምስ መንፈስ ቅዱስ ዮሴፍ ተዛሪቡ ድዩ? ብሒም ኢሉ ድዩ? ኣብዚ ቤት ማእሰርቲ ዝኣቱ ክንደይ ግዜ ማእት ማእሰርቲ ካብቲ ሰሪቕካ ብሎ ካብቲ ኣይገበረ ስቕ ኢሉ። ምክንያቱ እግዚኣብሔር ምሳኻ ተልዩ ዋላ ሓንቲ ከምደይ ትኾን ትፈልጥ ኢኻ። ኣሜን ዶ ኣሕዋተይ? ሶ እንታይ እንታይ እዩ ድብለና ደሎ? እንታይ ከ ይኽልክለና? ደይ ምፍላጥ፣ ደይ ምቕባል፣ ንኡ ሰረንደር ናይ ምግባር፣ ደይ ምትሕብባር ምስኡ ማለት እዩ። ካልእ ኸ ልቢ፣ እዚ ግብሪ ስጋ ንብሎ፣ እዚ ቂም፣ ኩራ፣ ናይ ስጋ ሓሳባት ማለት እዩ። ኩሉ ድፅኢነ እዩ። ምሳና እኮ ኣሎ ግን ኣይንቀሳቐስን። ተራደና ኣሕዋተይ? ምሳና እኮ ኣሎ፣ ምሳና ኣሎ ግን ኣይንቀሳቐስን። እንታይ ዳ? ምክንያቱ ኣሕዋተይ ኣነ ብቐዳማይ ነጊረኩም እየ። ሰይጣን ኣነ ብቐዳማይ ከማን ድፈተነ ብጣዕሚ ድገረመንስ ኢንቫይሮንመንት ድቕይር ቬሪ ሲስተማቲክ እዩ። ኣምላኽ ኣብ ኢንቫይሮንመንት ይነብር፣ ኣብ ፅቡቅ ኢንቫይሮንመንት፣ ኣብ ሰናይ ድኾነ፣ ፍቕሪ ድኾነ፣ ሓጎስ ድኾነ፣ ሰላም ድኾነ፣ ኣይኮነን ፔሽንት ድኾነ፣ ኣብ ከምኡ ኢንቫይሮንመንት ይነብር። ሰይጣን እንታይ ድገብር? ገለ መጠዊቓ ሃለኻ ነፍሲ ወከፍ ሰብ ጥውቐልካ፣ ጥዋቕ ምስ ኣበለካ ናይ ፓስት ድዩ ናይ ፊውቸር በጫ እብለካ ማለት እዩ። ድርግም ኢሉ ኣቱ ብደሎ ኣፅዋር ጸላኢ ልበሱ ትፈልጡ ዲኹም? ብዘሎ ኣፅዋር ጸላኢ፣ ብዘሎ ኣፅዋር ኣምላኽ ልበሱ። ናይ ኣፅዋር ጸላኢ ኮና ነፍርስ። እንታይ ቀዳመይቲ እንታይ እያ? ትሩዝ ሕሱ ምስ ኣበልካ ድርግም ኢሉ ኣቱ። ካልኣይቲ እንታይ እያ? ራይቸስነስ። ካብ ቅድስና ምስ ወፃኻ ድርግም ኢሉ ኣቱ። ሳልሰይቲ እንታይ እያ? ፌዝፉልነስ። እምነትካ ኣጉድል ምስ ኣበልካ ዋላ ናሓውካ እሰ ዶር ድርግም ኢሉ ኣቱ። ሰላምከ? ሰላም፣ ናይ ሰላም ጫማ ክሳይ ግበርሉ ምሽ ፒስ ተደብልካ ኸ? ሰላም ተወፂኻ ኸ? ድርግም ኢሉ ኣቱ። ትጭቕጭቕ ሰብኣይን ሰበይትን ሰላም ክፀንሕካ ገለ ዋ ስኹ እኮ ሰላም ሰልካ ድርግም ኢሉ ኣቱ። ቋንቋ ልውጥ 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 ልክዕ ድዩ? ኣነ ብሂወተይ ድረኣ ኮይኑ ነግረኩም። ሕጂ እንታይ ማለት እዩ? እቲ ብኣፅዋር ናይ ኣምላኽ ክንለብሶ ናይ ግድን ማለት እዩ። ካልእ ኸ ሄልሜት ድበሎ ማለት ናይ ርእሲ ኣተሓሳስባና ኸ እንታይ ክንገብሮ ኣለና? ቆፃፀሮ። ድርግም ኔጌቲቭ ተኣትዩ። That's why ጳውሎስ ተዛረቦ እንታይ? ብዙሕ ሰቡ ብሰናይ ዘበለ፣ ብፅቡቕ ዘበለ፣ ብደግነት ዘሎ ዘበለ እንታይ ማለት? ካብኡ ውፅእ ምስ በልካ ድርግም፣ ሕሜተ ጌርካ ኸ ድርግም ኢሉ ኣቱ። ካልእ ኸ ቃል ኣምላኽ፣ ቃል ኣምላኽ ከዓ እቲ ቃል ኣምላኽ ተሰይርናዮ ኸ ድርግም ኢሉ ኣቱ። መወዳእታ ሻምዓይ ብዙሕ ሰብ ደይዛረበላ ጸሎት ደይንጽሊ እንታይ ኣለኻ ድርግምግም ኢሉ ኣቱ። ጸሎት ደይጽሊ ሰብ ካብዚ ናብዚ ጌት እዩ፣ ማዕጾ ጥራይ ኣይኮነን፣ ካብዚ ናብዚ። He doesn't have to knock. He just come visit you uninvited. Holy Spirit ኣብለኩም ኣሎ ኣሕዋተይ። Holy Spirit ስለ ድከላኸለልና ተደይ ኮይኑ ኦፕን ዶር ብዙሕ እዩ። በቃ ማለት ትዛረብ። That's why ካብ ኣፍ መፅሓፍ ቅዱስ ሪኢኹም ኣለኹም፣ ኩሉ ሚስጥር እዩ። በቃ ተንቢብካ ዋላ ሓንቲ ርዳእካ የለን። ኣብኡ ምስ ኣተኻ ኢኻ እዚ ኩሉ ትፈልጦ ማለት እዩ። That's why ካብ ኣፍኩም ሕማቕ ነገር ኣይውፃእ፣ በዚ ቅዱስ ዝወፅኦ ሕማቕ ነገር ኣይውፃእ። ንምንታይ ድዩ? ሕማቕ ክተውፅኦ ከለኻ ድርግም። He has license. That's why ኣነ ሕጂ the hard way ተማሂረ እያ። ናይ ሓበሻ ከዓ ድላይና ክንዛረብ ንኽእል ኢና። መንፈስ ቅዱስ ሎምስ ምስትንፋስ ኢና። ከመይ ሓይሽ? ኣጆኻ ክግዘካ እየ። ንባረኽ ደልና ኣሕዋተይ። ሶ ንመንፈስ ቅዱስ ኣይነጉህዮ፣ ክሕልወና፣ ክሓዘለና፣ ከጸናንዓና እያ ንብል። ምኽንያቱ ካብ ኣምላኽ ምዃንና ብዘላ ዓለም በቲ እኩይ ትሕዝቲ ተታሒዛ ምህላዋ ንፈልጥ ኢና። እኩም ኣለኹ። እዚ ዓለም እዚ ናህና ኣይኮነን። እኩይ መሊእዎ ደሎ። Believe it or not። ኣብዚኣ መንፈስ ቅዱስ ተልዩ ኣብቲ ሓደ ካኽተ ከምዚ በቃ ዳርክ፣ ከምዚ ግሬ ኤርያ ንብሎ ኣብ ስኩል ኮልና ግሬ ኤርያ በቃ ኣብዚ ኣሎ፣ ኣብዚ ኣሎ። የሱስ ክርስቶስ ወዲ ኣምላኽ ጎይታ እዩ ምስ በልካ ጎይታ ኣብሉ በቃ። የሱስ ጎይታ እዩ። That's why ኣብ ድኾንኩሞ የሱስ ጎይታ ኢልኩም ኣውጁ። የሱስ ኣሎ። እቲ ካልእ ኸ ዋላ ጎይታ እዩ ኣይትበል፣ ነቲ ድፈትዎ ተጌርካሉ መፂኡ ክዓልብ እዩ። ከመይ እንዳበለ? እሰሌ እንዳበለ። ሓቂ ድዩ? እሰሌ ኣነ ዓሻ ድየ እንዳበለ ኣብ ግርዋ ዲኹም? እሰሌ እንዳበለ እዩ ድመፅእ። This is serious። ክንደየናይ ኦርጋናይዝድ ምዃን፣ ክንደየናይ ሲሪየስ ምዃኖም ክነግረኩም ኣይክእልን እየ። That's why ነገርና ተታሒዙ፣ ኩነትና ተታሒዙ ኣምላኽ ንብል። ኣምላኽ ወዲእዎ እዩ። ወዱ ኣብ መስቀል ተወዲኡ፣ ዘይተወደአ ነገር የለን። እንታይ ደኣ? ንሕና ንኸፍቶ ማዕጾ ብዙሕ። That's why ብዘሎ ኣፅዋር ኣምላኽ ልበሱ ክብል ከሎ ኣብቲኣ ውፅእ ተልካ ድርግም፣ ተሓሲኻ ድርግም፣ ኢምፒውር ተኾንካ፣ እከይ ተጌርካ፣ ወይ ከዓ ካብ ንጽህና ተወፂእካ ድርግም፣ ካብ ሰላም ተወፂእካ ድርግም። This is simple። በቃ እዚ ከም ንፋስ እዮም፣ ከም ንፋስ፣ ከም ንፋስ። That's why ኣምላኽ ስለ ድከላኸልና ኩሉ ኣብኡ ስለ ደሎ ግን እንታይ እዩ? ቀዳማይ ሰማይ ድዩ፣ ካልኣይ ሰማይ ድዩ፣ ሳልሳይ ድዩ፣ ኩሉ ሄቨን ምስኡ ስለ ደሎ ግን ይከላኸለና ማለት እዩ። ሶ ኣሕዋተይ፣ እዚ ኩሉ ድበልና እንታይ እዩ? ኣብዚ ዘመን እዚ ንሕና ንየሱስ ተኪእና ንመላለስ ሰባት ኢና። ንጴጥሮስ ተኪእና ንመላለስ ሰባት ኢና። ንጳውሎስ፣ እዞም ኩሎም ብምንታይ እዮም ሓሊፎም? መንፈስ ቅዱስ ድመልኦም ሰባት ኣይኮነ ድዩ? መንፈስ ቅዱስ ድመልኦም ሰባት ክሳብ ኣብዚ ስለ ድመልኡ ንኣምላኽ ወኪሎም ከማ ንዛረቡ። ካልእ በዓል ካትሪን ኩልማን ሕጂ ካብዞም ድነበሩ ተሪኢኻዮም፣ "Don't grieve my Holy Spirit" ትብሎ ሪኢኹም? ድኸፈትኩማ ካትሪን ኩልማስ ከመይ በቃ መንፈስ ቅዱስ he is my friend ኣይኮነን ድዩ? ኣይተኹርለይ ትብለካ ዋላ ሓንቲ። ዋላ ብኪችን እንዳሓለፈት ትዝክሩ ሪኢኹም ትኾንኩም፣ ኣብ ገለ ኪችን ሲ ሓቢኦም እዮም እንዳኣትዋ ነይሮም። ኣብ ገለ ሆቴላት ብድሕሪት እንዳኣትወት ሲ እቶም ኩክ ዱብ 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 ይብሉ። ሲሪየስ እኮ። ክሳዕ ሽዑ ክሳዕ ክንዲ እዚኣ ድሕሪኡ ኣይተራእየን። ዋይ ሰብ እያ። ግን the cost is እንታይ እዩ? Too much። ዋተይ the cost is too much። That's why እዚ ንመዋእል ድኾን ነገር ይነግረኩም ደሎ። The cost is too much። ኣነ ባዕለ ክንደይ ግዜ እንታይ እዩ ድበልኩሉ ኣሎ ኣሕዋተይ። መወዳእታ ግን ክሪኦ ከለኹ እንታይ መፂለይ? ኣብ ዓለም ፔን እዩ፣ ኣብ ዓለም ቃንዛ እዩ፣ ኣብዚ ቃንዛ እዩ ኣይኮነ ድዩ? ምስ ኣምላኽ ክኾን ከለኹ ግን በጥ ኢለ ሓድር። ክዳመን ኣሕዋተይ በጥ። UN ኣይፈርህ፣ ባይደን ኣይፈርህ፣ ገለ ኣይፈርህ፣ ኩሉ ኣብ ቅድሚኡ ፃንፃ እዩ። Nothing, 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 nothing። ንኣምላኽ ምስ ኮራዕኩ ወይለይ ክንዲ ዝዓብየ ድኻ ቅድሽና ደኣ ዋላ ይሳቐይ ምሳኻ። ኣሜን ዶ? ምስ ዶ ሰላም ሓፍተይ ኣይኮነ ድዩ? ምስ ዶ ኣሕዋተይ ንሳቐይ ምስኡ ይሕሸና ኣይኮነ ድዩ? ሓደ እንታይ ኢልዎስ፣ "ሰይጣን ከሚያቆላምጠኝ ኢየሱሴ በእግሩ ይርገጠኝ" ኢልካ። ተቐፅዓናም ንባዕልና እዩ። ልክዕ ድዩ ኣሕዋተይ? ሶ እንታይ እየ ድብል ዘለኹ ኣሕዋተይ? ብብዙሕ ንሓልፍ ዶ? እወ። ብዙሕ ሽግራት በበይኑ ዶ ኣለና? ግን መንፈስ ቅዱስ ምሳኻ ተልዩ ኣሕዋተይ፣ ኣነ እዞም ዓለማውያን ብጣዕሚ እዮም ደሕዝኑኒ። ዳርኣኹም ምስ ኮርኩስ ኣነስ ድኾነ ይኹን በቃ ይጥመይ ይሕመም የሱስ ኣለኒ፣ የሱስ ኣለኒ ኣይኮነን ድዩ? እቲኦም ግን እንታይ እዮም ክኾኑ? እንታይ ክኾን? ሎሚ ኸ እንታይ ዓይነት ኮቪድ ይመፀና? እንታይ ዓይነት ሕማም እዩ ክመፀና? ሎሚ እንታይ ድኾን? ከምዚ ክኾን? ራሻ ዶ ክስታይ ኮይና? The new world order መፀ። ኣይድቅሱን እዮም። ንሕና ግን ኣነ ክሳዕ ደንበርካ ንኽነብር እየ፣ ክሳዕ ደንበርካ ንኻ፣ ክሳዕ ድሃብካ ንፀጋኻ እንታይ እየ? ናብ ቅድሚ ምሳኻ ከይደ ኢለ ክሳዕ ይገብር። ሶ ኣሕዋተይ እንታይ ንብል ኣለኹ? እግዚኣብሔር ኣዝዩ ይባርኩም። እንታይ ኢና ክንገብር? ብመንፈስ ንመላእ። ካልእ ሚስጥር የብላን ኣሕዋተይ። ኣብ ኤፌሶን 5:17 18 ኣንብቧን ካልእ ኣይትሓዙ። ኩሉ ግዜ ክንወፅእ ኮና ብመንፈስ ንመላእ። ሎሚ ንመላእ፣ ፅባሕ ንመላእ፣ ፅባሕ ሓድሽ ፀጋ። ሎሚ ጥራይ ኣይኮነን፣ ፅባሕ ከምዛ ናይ ጋዝ ስቴሽን ኣይኮነን። ፅባሕ ሎሚ ንመላእ፣ ፅባሕ ካ ንመላእ፣ ፅባሕ ሓድሽ ፀጋ። ሎሚ ድሕሪ ፅባሕ ከ ሓድሽ ፀጋ፣ ፅባሕ ከ ሓድሽ ሓዊ፣ ድሕሪ ፅባሕ ከ ሓድሽ ቅባት። ኩሉ ግዜ ሓደ እንታይ ብሌሩስ እዚኣ ወዲአ ክስክን ውዲእና ነቲ ፀጋ ምልማሲ ፀጋ ሃበን ኢለዮ። ናይ ብሓቂ ኣነ ከምኡ እየ ድብሎ በቃ። ሆሊ ስፒሪት ከምኡ ይብሎ። They don't ask ይድኒ። We don't ask ኣይኮነን ድዩ? ዋላ ሓንቲ ሙሉእ መዓልቲ ሓቶስ ሓንቲ ግዜ ወይ ክልተ ግዜ ኢና ኩሉ ብኣና ንገብሮ። ሕጂ ሓደ እንታይ ብሌሩስ ፀጋ ሃበኒ ክብልሲ ፀጋ ሃበኒ ኢልዎ። ከመይ ሰለኻ ኮይና ማለት ነቲ ፀጋ ክልምስ ከማን ንኾርዓሉ። ብለቀ ንቁሱ ከመይ ድብላ ፀጋ ፀጋ ክብል ከለኹ ኣነ ዝሃብኩ በቃ ይሃበኒ ላይፍ። መብዛሕትኡ ግዜ እንታይ ኢና ንገብር? ስለ ደኽመና ድዩ ስለ ድስልችወና ፀጋ። ካብ ሕጂ ግን ፀጋ ለመንቲ ኢና ምሽ ተሲእና ክንፅሊ ኢና። ሃሌሉያ። ሼዴ ባባ ባባ ሰላላባ ሰላላባ ሕፅር ኣቢልና ክንፅሊ ኢና እሞ እግዚኣብሔር ክባርኸና። እዚ ኣሕዋተይ ንኩሉ ግዜ እግዚኣብሔር ድብለና ደሎ ንኩሉ ግዜ ኣብ ሓፍናን ኣብ ኮፍናን ኣብ ኩሉ ድሕግዘና መን እዩ? መንፈስ ቅዱስ። እግዚኣብሔር ኣምላኽ ከምኡ ድብለና ኣሎ። መንፈስ ቅዱስ ንተኣዘዝ ኣሕዋተይ፣ ንመንፈስ ቅዱስ ንተኣዘዝ። ኣይኮነን ዲ ኣሕዋተይ? ጸልዩ ክንበሃል ኮልና ዓይንና ዓሚትና ቤትኤል ገለገለ ጎይታ ድረማኸረኒ ዓይንና ዓሚትና ንጸሊ። ጸልዩ ክንበሃል ኮልና ኣብዚ ከጸለና ከሎ ነዚ ሰብኣይ ንጸበዩ። ዓሚትና ዓሚትና ሰማያዊ ኣምላኽና ኮኔክት ንኹን። ኣይኮነን ዲ? ወርሺፕ ግበሩ ክበሃል ከሎ ኸዓ ተስኡ ባ ከምዚ ባ ደይኮነስ ትስኢና ነዚ ዓብ ኣምላኽ ክንዝምረሉ እግዚኣብሔር የደሊ ኣሎ። ደም የሱስ ክንወስድ ኮልና ነዚ ዕርቃኑ ኣብ ዕርቃኑ ተሰቕለና ክርስቶስ ወዲ ኣምላኽ ኣብ ቀራንዮ እንታይ ክንገብረና ትስኢና ክነኽብሮ ኣለና ኣሕዋተይ። ቃል ኣምላኽ ክንበብ ክስበክ ከሎ ኸዓ ማንም ይስበክ ማንም ኣሜን ክንብል ኣለና ኣሕዋተይ። I receive it ክንቅበሎ ኣለና ኣሕዋተይ። ከምኡ እዩ ድብለና ደሎ በቃ መንፈስ ቅዱስ ድንቀሳቐሰሉ ቸርች እግዚኣብሔር ክገብሮ ይደሊ ደሎ። ንሕና ኣብዚ ብዙሕ በፂሕና ኣለና ኣሕዋተይ ኣይኮነን ድዩ? ካብዚ ዝበለፀ ግን እንታይ ክንገብርና ክንተግህ ደለና ኣሎ ኣሕዋት። በቃ ጸልዩ ከይተባህልና ክንጽሊ፣ ወርሺፕ ግበሩ ተስኡ ከይተባህልና ክንትስእ፣ ደም የሱስ ክበሃል ከሎ ደው ኢልና ንየሱስ ክነኽብሮ ኣሕዋተይ። ከምኡ እዩ ድብለና ደሎ። ኣኽብሩኒ። ንእግዚኣብሔር እስከ ከኽብረካ ይበልዎ እስከ ኣሕዋተይ። ክሳብ ሕጂ ኣየኽበርኩኻን እስከ ከኽብረካ ይበልዎ ኣሕዋተይ። ብለኩም ኣለኹ። ካብዚ ካልእ ኣይብለናን እዩ ቃል ኣምላኽ ወይ መንፈስ ቅዱስ ካልእ ስብከት የለን። ኩሉ በቃ ንቃል ኣምላኽ ተኸቢርካ ንመንፈስ ቅዱስ ተኸቢርካ ኣብ ኩሉ ኢና ንበፅሕ። እስከ ሎሚ እግዚኣብሔር ይቕረ በለለይ ይበሎ። በቃ ንጎይታ የሱስ ልኢካለይ፣ ንጎይታ መንፈስ ቅዱስ ልኢካለይ። ሕጂ ኸዓ ንጎይታ የሱስ ኣኽቢርዮ ኸይዱ ሕጂ ኸዓ መንፈስ ቅዱስ መፅዩ ንመንፈስ ቅዱስ ኣየኽበርክዎን ከም ድግባእ ኣይተኣዘዝክዎን። ሃሌሉያ ኣይሓተትክዎን። ኣማኽረኒ ኣበልክዎን። ሃሌሉያ። ሎሚ እግዚኣብሔር ክሕግዘና ክንጸሊ ኢና። 1 ሚኒት፣ 2 ሚኒትስ ክንገብር ኢና። ሃሌሉያ። ምኽንያቱ እዚ ናይ ህይወት ጉዳይ ኣሕዋተይ እብለኩም ኣለኹ። ኩሉ ነገር ድላይና ንስበኽ ካብ ቃል ኣምላኽን ካብ መንፈስ ቅዱስ እንዳሓልፍ የለን። ቃል ኣምላኽ ፈሊጥና መንፈስ ቅዱስ ተደይብልና እቲ ድመሃረ እቲ ድጸሓፎ እሱ እዩ። እቲ መምህር ባዕሉ ከረድኣና ተደይክእል ቃል ጥራይ ኢና ሒዝና ንተርፍ። ሎሚ እስከ እግዚኣብሔር ከም ድርከብ ክሳዕ ሕጂ ኣይተኣዘዝኩኻን። ብብዙሕ መዳያት ኣብ ሓዳረይ፣ ኣብ ስርሐይ፣ ኣብ ኣገልግሎተይ፣ ካብ ሎሚ ግን ምሳኻ ሓድሽ ህይወት። ቀደም ንገብሮ ነበርና ኣሕዋተይ፣ ከምኡ እዩ ድብለን ደሎ። ቀደም ሪኮን፣ ቀደም ድነበረና ህይወት ይመለስ። ገሌና ቀደም ሓዊ ሓዊ ንጨኑ ነበርና፣ ሕጂ ዝሓላና ሎሚ እቲ ሓዊ ቀጻጸል ብስም ኢየሱስ። የስ ኣሕዋተይ፣ ከምኡ እዩ ድብለና ደሎ። ራባ ሻዳባስ ያላራባስ። እቲ ሓዊ ወርቲ ግንደድ ኣይጥፋእ ከኣ። ከምኡ እዩ ድብለና ደሎ። እዚኦም ኮሚኒኬት ጌርና ደይንፈልጥ ከኣ ንኣምላኽ ቁሩብ እየ ድብለና ደሎ። Holy Spirit is very good God. He is gracious God. ምሳይ ዕልሉ፣ ክትወፁ በብመዓልቲ፣ ክትኣትዉ ምሳይ፣ ክትወፁ ምሳይ ድብለና ደሎ። እዚ ድመጽእ ደሎ ዘመን ምስ መንፈስ ቅዱስ ኮይና ተደይ ኮይና ምስ ማንም ንኽእሎ ነገር የለን። ጎይታ ናባኻ ንበካ ኣለና። ጎይታ ናባኻ ንበካ ኣለና። ኣነ ብኣኻ ብደይ ብኣኻ ዋላ ሓንቲ ክገብር ኣይክእልን እየ። እስኻ ጥራይ ኢኻ ትገብሮ። ብመንፈስካ ምልኣኒ። ዋው፣ ሃሌሉያ። ራባሻ ላላባሽ። ንመንፈሰይ ኣብ ውሽጥኹም ከሕድሮ፣ ብትእዛዘይ ከኣ ከመላልሰኩም፣ ፍርደይ ከሕልወኩም ክገብረኩም ኢልካ እሞ ጎይታ፣ እዚ መንፈስ ሕጂ እተው በኢየሱስ ስም። መንፈስ ቅዱስ፣ መንፈስ፣ መንፈስ ድብል፣ መንፈስ ከኣ ኣብ መንፈስና ኮይኑ እግዚኣብሔር ድለዩኒ ይበል በኢየሱስ ስም። መንፈስ ቅዱስ ንጽሊ ኣለና። ጎይታ ኢየሱስ ንጽሊ ኣለና። ከም ክሳዕ ሕጂ ከምቲ ድበልካና ኣይተመላለስናን። ሎሚ ግን ከምቲ ድበልካና ክንመላለስ ሓግዘና። መንፈስ ቅዱስ ክትምህረና፣ ክትሕት ክተብለና፣ ካብ ሓጢኣትና ክተንጽሓና፣ ኩሉ ህይወትና ንኣኻ ነረክበካ ኣለና። We are surrendering, Daddy. We are surrendering, Papa. Father God, we are surrendering to you. We are surrendering to you. ንኣኻ ሰሚት ንገብር ኣለና። ብባዕልና ንጓዓዞ ጉዕዞ ዜሮ እዩ። እስኻ ደይብሉ ቸርች ዜሮ እዩ። እዚ ቸርችና ብኣኻ ክመልእ፣ ልብና ብኣኻ ክመልእ፣ መንፈስ ቅዱስ ምልኣዮ ንብል ኣለና። ሕጂ ጥራይ ደይኮነስ ኩሉ ግዜ እዚ ክንሓስቦ መዋእልና ህይወትና ኣሕዋተይ ከምኡ እዩ ድብሎ ደሎ። ካብ ቃለይ ኣይትፈለዩ፣ ካብ መንፈሰይ ኣይትፈለዩ። እዚ ነፍሲ ወከፍ ሰንበት መዓልቲ ንጽልዮ ወይ ከዓ ንሰብኮ ካብዚ ኣይወፅን እዩ። ካብ መንፈስ ቅዱስን ካብ ቃሉን ኣይወፅን። በቃ ነቲ ቃለይ ኣንብብዎ፣ ጸልይዎ፣ ምስ ወደይ መራኸቢ ይብለካ ኣሎ። ኣሕዋተይ፣ እግዚኣብሔር ዓብዪ ኣምላኽ እዩ። ተጻዊርና ደሎ እግዚኣብሔር ዓብዪ እዩ። ዓብዪ፣ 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 ዓብዪ ካብዚ ንብሎ ንላዕሊ። ሎሚ ናይ ኤንካውንተር ደይ ይኹን ኣሕዋተይ። ምስቲ መንፈስ ቅዱስ፣ ምስቲ ምሳና ክነብር ንዘለኣለም ተዋህበና። ኣሕዋተይ፣ እግዚኣብሔር ኣምላኽን ወልድን ድሓብር መን እዩ? መን እዩ? መንፈስ ቅዱስ እዩ። ምሳና ክንሓብር ዝገብር መን እዩ? መንፈስ ቅዱስ እዩ። ነንሕድና ክንሓብር ዝገብረና መን እዩ? መንፈስ ቅዱስ እዩ። ሃሌሉያ። That's why እዚ መንፈስ እዚ ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳኻትኩም ይኹን ድበሎ ሕብረት ደግብረና እሱ እዩ። በቃ እስከ 1 more minute ሕብረት ምሳኻ ክንገብር፣ ምስ ኣቦ ምስ ወዲ ምስ ክንገብር፣ ነንሕድና ክንገብር መንፈስ ቅዱስ ምልኣና በሎ። መንፈስ ይሙላባችሁ፣ መንፈስ ይሙላባችሁ፣ መንፈስ ይሙላና። ጎይታ መንፈስ ይምላኣና። ብመንፈስ ክንመላለስ ሓግዘና። ጎይታ ከም ድመጻና ኣይንኺድ። ካብ ድሕሪ ሕጂ ንመዋእልና እዛ ስብከት እዚኣ ከም ስብከት ከይትሓልፍ ጸለና። ጎይታ ብሓፍን ብኾፍን ብድኾነ ብዛሕልን ብሙቐትን ኩሉ ግዜ ክንደልየካ። ሃሌሉያ። ጎይታ ከምኡ እዩ ድብለና ደሎ። ሃሌሉያ። ማንም ካብ ማንም በሊጹ ኣይኮነን። ኣብ ሓፍን ኣብ ኮፍን ግን ምሳና ክነብር ደልዩ ኣሎ። ኣብ ማንጎና ክነብር ደልዩ ኣሎ። እግዚኣብሔር ድለኣኾ መንፈስ ቅዱስ ሃሌሉያ ምሳና ኣሎ። የሱስ ድለኣኾ መንፈስ ቅዱስ ምሳና ኣሎ። እስኪ ጎይታ ነመስግነካ ኣለና። ህዝብኻ ስለ ትንክፍ ደለኻ ተመስገን። I wish more time ተትህልወና፣ ሎሚ ግን more time ስለ ዘይብልና ግን ክንውድእ ኢና። እስከ 1 more minute ኣመስግንዎ። Thank you Holy Spirit፣ ተቆጻጸረኒ በልዎ ኣሕዋተይ። መልክዕና ሃሌሉያ እሱ እዩ፣ ክብርና እሱ እዩ፣ መልክዕና እሱ እዩ፣ ህይወትና እሱ እዩ፣ ኩሉ ነገር እሱ እዩ። በቃ ሞተረና እሱ እዩ፣ ደልዕለና ደተንስኣና እሱ እዩ። ሓፍ ክንብል ኮፍ ክንብል ክንርኢ ኣሕዋተይ እሱ እዩ። በቃ ኩሉ ነገር ተሰበኽና እሱ፣ ኩሉ ነገር እሱ እዩ ኣሕዋተይ ድገብሮ። ሚኒስተር ድገብረና ዘሎ እሱ እዩ። ሚኒስተር ሃሌሉያ። Holy Spirit, we love you so much. We respect you ኣቦ፣ we respect you። ሃሌሉያ፣ ሃሌሉያ። We respect you። ክሳዕ ሕጂ ከም ድግባእ ኣይተመላለስናን። ሎሚ ግን እግዚኣብሔር ኣምላኽ እቲ መንፈስ ስለ ድሃብካና ቃልካ ንገብረሉ፣ ቃልካ እግዚኣብሔር ኣብ ተግባር ነውዕለሉ፣ ንኣኻ ነኽብረሉ። እግዚኣብሔር ኣምላኽ እስኻ ሚኒስተር ክትገብረና ከለኻ እግዚኣብሔር ኣምላኽ ሕጂ እውን ክነመስግነካ ነፍሲ ወከፍ መዓልቲ ብመንፈስ ደኺደና መንፈስ ቅዱስ ኣባና በዝሐ። ብስም የሱስ ጸጋ በዝሐ። ብስም የሱስ ቅብኣት በዝሐ። ብስም የሱስ መንፈስ በዝሐ። ብስም የሱስ ሓው መንፈስ ቅዱስ በዝሐ። ብስም የሱስ ክብሪ በዝሐ። ክብሪ ይኹን በኢየሱስ ስም። ክብሪ ይኹን እግዚኣብሔር። ክብሪ ኣብ ስለ ደብሰስካ ተመስገን። ነፍሲ ወከፍ ሓወይን ሓፍተይን ኣብዚ እግዚኣብሔር ካብዚ ሕጂ ጀሚሩ ምሳኻ ዝነበሮ ሪሌሽንሽፕ ደቋረጸ ሎሚ ክራኸብ፣ ሎሚ ደይነበሮ ከዓ ሎሚ ሓድሽ ክዝምር፣ ናብቲ ሓድሽ ናብቲ ድሓሰብካሉ ናብ ፍቓድካ እግዚኣብሔር ኣምላኽ ክጽጋዕ ስለ ዝኾነ ተመስገን። ጎይታ ባርኸካ ኣለኹ። ጎይታ ባርኸካ ኣለኹ፣ ልዕል የብለካ ኣለኹ። ጎይታ እስኻ ክብር፣ እስካ ኣኽብርዎ፣ ኣኽብርዎ። እግዚኣብሔር ነኽብረካ ኣለና፣ ነኽብረካ ኣለና። ሃሌሉያ፣ ሃሌሉያ። ጎይታ ሃሌሉያ። ክባርኸኩም እየ። እግዚኣብሔር ይባርክኩም፣ እግዚኣብሔር ይሓልኩም፣ እግዚኣብሔር ገጹ የብርሃልኩም፣ እግዚኣብሔር ኣብ ምሳኻትኩም ይኹን። እግዚኣብሔር ኣምላኽ ቃሉ ይግለጸልኩም። ጸጋ ጎይታና የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን። ብሰላም ውጹ፣ ብሰላም ተሰነዩ። ፍቕሪ ኣምላኽ ይብዝሓልኩም።